በጽባህ እቀውም ቅድሜከ ሃሌሉያ ሃሌሉያ በጽባህ እቀውም ቅድሜከ ወአስተሪ ለከ እስመ ኢኮንከ አምላከ ዘአመፃ ያፈቅር ወኢሃድሩ ኩያን ምስሌከ ሃሌሉያ ሃሌሉያ ወይነብሩ አማጽያን ቅድመ አዕይንቲከ ሃሌሉያ ሃሌሉያ ጸላኢከ ኩሎሙ ገበርተ አመፃ ወትገድፎሙ ለኩሎሙ እለ የነብቡ ሐሰተ ወሴደም ወጉህላዊ አስቆረር እግዚአብሔር ወጉህላዊ እግዚአብሔር ሃሌሉያ ሃሌሉያ ወአንሰ በብዛ ምህረትከ በውእቤተከ ሃሌሉያ ሃሌሉያ ወሰግዱ ዘጠራ መቅደስከ በመሪወትከ እግዚኦ መርሃኒ በጽድቅከ ወበእንተ ጸላእትየ ፍኖትየም ቅድሜከ ሃሌሉያ ሃሌሉያ እስመ አልቦ ጽድቅ ውስተ አፍሆሙ ሃሌሉያ ሃሌሉያ ልቦሙኒ ከንቱ ከመ ከመ መቃብር ክሱት ወራእይቶሙ ወጸልሃው በልሳናቲሆሙ ሃሌሉያ ሃሌሉያ ወነኖሙ እግዚኦ ወይደቁ በውዴቶሙ ሃሌሉያ ሃሌሉያ ወበከመ ብዝሃ ብሎሙ ስድዶሙ እስመ አምረሩከ እግዚኦ ወይትፌስሑ ከኩሎሙ እለ ይቤከሉከ ሃሌሉያ ሃሌሉያ ለዓለም ይትበሱ ወይትሐሰብ ላዕሌሆሙ ሃሌሉያ ሃሌሉያ ወይትሜኩ ኩሎሙ ለይፈቅሩ ስመከ እስመ አንተ ትባርኮ ለጻድቅ እግዚኦ ከመ ወልታ ስሙር ሃሌሉያ ሃሌሉያ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ሃሌሉያ ሃሌሉያ ለሰማይ አቅዲሙ ፈጠሮ ለሰማይ አቅድሞ ወለምድርኒ በእደዊሁ ሳረራ ወለምድርኒ በእደዊሁ ሳረራ ለሰንበት አክበራ ለሰንበት አክበራ ገሰጻ ለባህር ገሰጻ ለባህር በአቅማ ከመትቁም በአቅማ ከመትቁም ወኢትትከ
ወይትጣደው ወሰና ወይትታደው ሃሌሉያ ለሰማይ ለሰማይ አቅዲሞ አቅድሞ ፈጠር ፈጠር ወለምድርኒ ወለምድርኒ በእደዊሁ በእደዊሁ ሳረራ ለሰንበት ለሰንበት አክበራ አክበራ ገሰጻ ወሰጣ ለባሕር ለባሕር በአቅማ በአቅማ ከመትቦ ከመወት ወይትታደው ወይትታደው ወሰን ሶበ ይትነስኡ ነፋሳት በይትነሱ ነፋሳት በውስተ ሐመር ውስተ ሐመር ይቤልዎ በልዕዎ አርዳኢሁ አርዳኢሁ አድኅነነ ሊቅ አድኅነነ ሊቅ ከመ ይንሙት ከመ ይንሙት ወገሰጾሙ ወገሰጾሙ ለነፋሳት ነፋሳት ማዕበለ ባሕር ማዕበለ ባሕር ወተፈስሑ ኖትያት ወተፈስሑ ኖትያት ወሶበ ርእዩ ወሶበ ርእዩ ከመ ይትብትከ አሂማ ለራገናት ከመ ይትብትከ አሂማ ለራገናት ኢኮትዎ ኢኮትዎ ለንጉሠ ስብሐት ለንጉሠ ስብሐት ሃሌሉያ ሶበ ይትነስኡ ነፋሳት ሶበ ይትነስኡ ነፋሳት ውስተ ሐመር ውስተ ሐመር ሃሌሉያ ሶበ ይትነስኡ ነፋሳት ውስተ ሐመር በዕለተ ሰንበት ይቤልዎ አርዳኢሁ ንቃሕ ሊቅ አድኅነነ ከመ ይንሙት ወገሰጾሙ ለነፋሳት አርመመ ማዕበለ ባሕር ወተፈስሑ ኖትያት ወሶበ ርእዩ ከመ ይትብትከ ለራገናት ኢኮትዎ ለንጉሠ ተሳሃልከ እግዚኦ ምድረከ ሃሌሉያ
ሰንበተ አክብሩ ሰናየ ግበሩ ቢጸክሙ አፍቅሩ ነዳያነ ወምስኪናነ መሃሩ ከመ ትመኑ አንትሙ ቦአ ኢየሱስ ምኵራበ አይሁድ ወመሃረ ቃለ ሃይማኖት ወይቤሎሙ ሰንበተ አክብሩ ሰላመ ተናገሮሙ ዋይኮቱ ፈጣሪሆሙ ተሳሃልከ እግዚኦ ምድረከ ሃሌሉያ ሰንበተ አክብሩ ሰናየ ግበሩ ቢጸክሙ አፍቅሩ ነዳያነ ወምስኪናነ መሃሩ ከመ ትመኑ አንትሙ ቦአ ኢየሱስ ምኵራበ አይሁድ ወመሃረ ቃለ ሃይማኖት ወይቤሎሙ ሰንበተ አክብሩ ሰላመ ተናገሮሙ ዋይኮቱ ተሳሃልከ እግዚኦ ምድረከ ሃሌሉያ ሰንበተ አክብሩ ሰናየ ግበሩ ቢጸክሙ አፍቅሩ ነዳያነ ወምስኪናነ መሃሩ ከመ ትመኑ አንትሙ ቦአ ኢየሱስ ምኵራበ አይሁድ ወመሃረ ቃለ ሃይማኖት ወይቤሎሙ ሰንበተ አክብሩ ሰላመ ተናገሮሙ ዋይኮቱ ወሚጥማተከ እምኔነ ሃሌሉያ መላከ ሰላምነ ሊቀ መላእክት ሚካኤል ሰአል ወጸልይ በእንቲአነ አይርግ ጸሎተነ ቅድመ መንበሩ አርየነ እግዚኦ ሳይለከ ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከልክሙ
تتقبلك تقبللنا صومنا بارخلنا قدسلنا صمد حنات صم محرات قبرلنا نقول له واساتنا كابحما أنا قرات إمكا سخات تقبلوا سخات ريوت صوم كنت صوم السخارد عنا قدس إجابير أملاخنا مع تقرلنا محرتها وردلنا بتوساينا خابر هانت نساء خادمة بسلام أبصحنا كابدينا قدس رنجل مريم بركات رديت كفلنا ملاك قدس ميكائيل إكادما تراد عنا كم تنهاري أزمارك نبساتا أقبرتك أيماتك ولدت روس ولدت روس قرماتيان ولدت جبريل ولدت ميكائيل نفس كلهم سماتات إرترانا نفس عرفتها بلنا بحزن زلوت أنا نعلنا أب سمايات تنبر ربنا سمكاي قدس من خاتم سا فاركاهم تاب سمايكم مدم أمدري كنا ألا تنجرانا لما هبنا إحنا نزبدلنا بدلهم كم زحدقنا لهم بدلنا أمسنا عندنا وفادنا النمبر أفتنا يتأتونا من قسن حيلين كبر نزل عالمنا كأيما أمين أو زت يا مريم بناي قدوس جبريل ملاك سلام تا سلام لك الله لنا خدن قليخي بسقاخون دن قليخي أدى إجابة صوات قيتا سراوي سلام لك الله نسرقا أنس برختي خيف ركرسهم برخيب أو ملئت أتسقى إجابة مساخي وفست الدسولكي حتياتنا عصر يلنا نفت ودخي يسكر سسم انتانا محرت لمن لنا أمين በስመ አብ ወወልድ ወመንፈስ ቅዱስ አሐዱ አምላክ እግዚአብሔር ይባርክሙ ወያብራን ታልበብኩም ለሰሚያ ታምር ያለግት ነገረ ማርያም ወላዲተ አምላክ ዘይክሉ ሰማያውያን ወምድራውያን ፈጽሞ ውዳሴ ጸሎታ በረከታ ያሉም ዜና ዓለም ዓለም አሜን። ቅድመ ተአምር ይትነበብ ወይስ ሙዝ በዝነ ልቦና ስሙ ባይዛነብኩም ወአንብር በልብኩም ያው ክብራ ወዳሴ ያለግትነ ማርያም ዘበዕብራይስጥ ማርያም ማርያም ብሂል መርህ ለመንግስተ ሰማያት ግዝነ ማርያም ነበረትም ቅድመ ዓለም በህልና አምላክ በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥሮ አዳም ወሔዋን ሕይወት ይቤል አዳም ለብእሲቱ አእምሮ ከመ ትወፅእ እግዝእትነ ማርያም ሀቁም ከርሰ ብእሲቱ ሚክርታ ዘይጠውረ ለእግዝእትነ ማርያም ተጽሕፈ ኩሎ አይ እዝን ዘይክል ሰሚዕቶ ወአይ ልብ ዘይክል አግምረቶ ወአይ ህልና ዘይክል ሀልየቶ ወአብጽሖቶ ወባቱ ንሲተ ንነገረኩም መጠነ ተክለ እግዝእትነ ማርያም ተነግረት እምአዳም ወእስከ አብርሃም ወእምአብርሃም እስከ ሙሴ ወሙሴ እስከ ዳዊት ወልደ እሴይ ወብዙኃ አምሳል አስተርአያት ወስሩ ውልደታ ለእግዝእትነ ማርያም ቤተ ዳዊት ንጉሥ መንገለ አቡሃ ወእምቤተ አሮን ካህን መንገለ እማ ስመ አቡሃ ያጨም ወስመ ወላዲታ እና ለመኑ ተውህቦተ ደንገለ ህልና ወወልደ ሰብእ ለመላእክት ኢተክሎም ድንጋሌ ህልና እስመ አቦሱ በፍትወት ወረዱ ምድረ መዋዕል ዘቀዳሚ መኑ ከመ እግዝእትነ ማርያም ዘኮነ ምዕራፈ አብ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ መንፈስ ቅዱስ ይትከሀል ኖ ነቢር ለሰብእ እንበለ ኃጢአት አልቦ ዘጾረ እሳት ወአልቦ ዘይገብረ ኃጢአተ እግዝእትነ ማርያም ባሕቲታ እግዝእትነ ማርያም ዝነጽእ መላእክት እግዝእትነ ማርያም ተአቢም ኩለነ አንስት ለና ለእግዝእትነ ማርያም ለና አምላክ ወኩሎ መልክዓ ለእግዝእትነ ማርያም መልክዓ አምላክ እግዝእትነ ማርያም ቀጸቦተ ለአምላክ በንጽሕና እግዝእትነ ማርያም ኮነተ ለአምላክ ማኅደረ ፍስሐ እግዝእትነ ማርያም በወለደቶ ለአምላክ በድንግልና እግዝእትነ ማርያም ንግሥት በነቢያት እግዝእትነ ማርያም ስብክት በሐዋርያት እግዝእትነ ማርያም ውድስት በልሳነ ኩሉ ፍጥረት አክብሩ ዋልደ ቤተ ክርስቲያን እስመ ይእቲ ቤዛኩሙ ለኃጥኣን ወወሃቢተ ጸጋ ይእቲ ለዘይትለአካ ሰናየ መልእክት ታመኑ ወበኩሉ ልብክሙ ወንዘ ይትናፍቁም እስመ ይእቲ መድኃኒትክሙ ቅድመ ሰላስ ስግዱ ሰግድ ለጀ ወድሰች እግዝእትየ ማርያም በከመ ወደሰች ዮሐንስ አፈወርቅ በድርሳኑ እንዘ ይብል ተፈሥሒ እግዝእትየ ማርያም ቅድስት ድንግል ዘተሰገወ እምኔኪ እግዚአብሔር ቃል ወወፅአ እምኔኪ ተፈሥሒ እግዝእትየ ማርያም ዘወፅአ እምኔኪ ኖላዊ ኄር ዘበአማን ዘሐሰሰ ለበግዕ ግድቦ ተወረከበ ጸሎት በመትከው ተፈሥሒ እግዝእትየ ማርያም ድንግል እንተ ብእሲ ተበትከት ማእሰረ ሔዋን መሐመሜን ተገደፋ እግዚአብሔር ውስተ ደይን ተፈሥሒ እግዝእትየ ማርያም ድንግል ምድር ቅርስን ተበጻች እግዚአብሔርን ዘይጻኒ መደመና ብሮ አውስቴት እጅ ተፈሥሒ እግዝእትየ ማርያም ድንግል ዘአስተርአያ እምኔኪ እግዚአብሔር ቃል ዘያረበ ቅዱሳኒሁ ተፈሥሒ እግዝእትየ ማርያም ድንግል ዘሰምረ ብኪ እግዚአብሔር ቃል ወይትወለድ እምኔኪ ቃል ዘንሰግድ ምስለ አቡሁ ወመንፈስ ቅዱስ ተፈሥሒ እግዝእትየ ማርያም እማንቲ ለዘሐዋርያሁ አነ ተፈሥሒ እግዝእትየ ማርያም ድንግል ወዘወለድኪ ለአማኑኤል ዘአቀበ ማኅተመ ድንግልና ዘእንበለ ሙስና እምድኅረ ልደቱ ሰላም ለኪ እግዝእትየ ማርያም ድንግል እንተ ወለድኪ አምላከ ዘይትነሰት መሰረተ ማኅፀንኪ ስመ ሰላም ለኪ እግዝእትየ ማርያም ድንግል እንተ ወለድኪ ንጉሠ እንዘይትረኃወ እንዘይትወለድ አንቀጸ ማኅተመ ድንግልናኪ ወተሰመይኪ እምአመተ በልደተ መድኃኒነ ቅዱስ ሰላም ለኪ እግዝእትየ ማርያም ድንግል እስመ ረከብኪ ሞገሰ እግዚአብሔር ምስለኪ ጸልዪ ወሰአሊ ለነ ምህረተ በፍቅር ወልድኪ ከመ ይስረይ ለነ ኃጣውኢነ
ታምሪሃ ለቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ያህሉን የዓለም ዓለም አሜን። ወይቤሎ እግዚአብሔር ለገብርኤል ሊቀ መላእክት በላ ለወለተ ጽዮን ወልደ እግዚአብሔር ይመጽእ ኃይሌኪ በኃይለ ጸለይኪ ወበዘኒት ወለደ እምኔኪ ቅዱስ ውእቱ ወናሁ በጽሐ ጊዜሁ ጽሙማን ይሰምዑ ወበሃማን የተናገሩ ዕውራን ይርእዩ ወሙታን ይትነሱ ወለለ ለምጽ ይነጹ ወአንካሳን ይሐውሩ ወእለ ውስተ ጽልመት ይርእዩ ብርሃነ ወዘንተ ሰምዖ ገብርኤል ሰገደ በገጹ ወይቤ እፎይ ከውን ዝንቱ ዘትቤለነ እግዚእ ወበሎ እግዚእ አሐዝኮ ወፈጸምኮ አጸደ ወይን ይትገዘም ወአውለወ በለስ ይተከል ወጠቆናት ይጸወና ለሎሜ ወኤሎፌ ይነግስ እግዚኦ ገብርኤል ሁር ወበላ ለወለተ ዳዊት ፍሥሕት እግዚአብሔር ምስለኪ ወናሁ ጸንስ ዘይነግስ ለዓለም ወዘንተ ሰምዖ ገብርኤል መልአክ ሰገደ ወነስአ ልብሶ ዲቤሁ ውስተ የማነ መስቀል ወፈቀደ ይረድ ወይቤሎ እግዚእ ሰላም በሰላም ይኩን በአተከ ወጻተከ ኢትትቆጣ ላዕሌሃ በከመ ባረከ ላዕለ ዘካርያስ ወአሰርከ ልሳኖ አስተፈስሐ ወዘንተ ሰምዖ ወረደ ዘይትፈስሐ ወይትሐሰይ ወያንዘፈዝፍ ከነፊሁ እስከ ሰማይ አድባረ ሊባኖስ እስከ ይሰማዕ አድባረ ሊባኖስ ወይቤሎ ውስተ አድያም እንተ ንጽንቱ ዘንሰምዕ ወያእመሩ መካኑሃ ወኮነ ወገብርኤል አብሰራ ለማርያም በዕለተ እሑድ ጊዜ 3 ሰዓት ዘትፈትል ወርቀ ወሜላተ ወሰገደ ወአምሃ ወይቤላ ሰላም ለኪ ኦ እመ ንጉሥ ዘበአማን ብሩክት አንቲ እማንስት ወሰሚዐ ግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ቃሎ ለገብርኤል መልአክ ትቤሎም ፈኑ ከመዝኑ አንጋ እምሃ ይታምኑ ወይቤላ መልአክ ይትፍሬ ማርያም መንፈስ ቅዱስ ይመጽእ ላዕሌኪ ወኃይለ ልዑል ጸልለኪ በዝን ይትመለድ እምኔኪ ቅዱስ ውእቱ ወይሰመይ ስሙ ኢየሱስ ዘያድኅኖሙ ለሕዝቦ እምኃጢአቶሙ ወይቤዝዎሙ ወትቤሎ እግዝእትነ ማርያም ነይ አመተ ጊዜየ ኩሎ ይኩነኒ በከመ ትቤለኒ ወኅረ ውእቱ መልአከ ኀቤሃ ወኀደረ ውስተ ማኅፀና ቃል ወበይእቲ ሰዓት ተወለጠ ርእየተ ገጻ አንጸብረቀ ከመ ፀሐይ ጸሎታ በረከታ ይሃሉ ምስለ ኩሉ ሕዝበ ክርስቲያን ለዓለመ ዓለም አሜን። በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒነ ሃሌሉያ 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 የሃሎ ላዕለ ኩልነ ሃሌሉያ በዛይርትቺ ማርያም አድኅነነ በታምርኪ ናዛዚትነ ማዘን በኃይለ ውእትነ እምንምርሳ በመዋዕልኪ ተጸውረ የመዋዕለ ሕፃን ኦ ማርያም ተስፋ ለቅቡፃን በጊዜ ጸሎት ወዕጣን ወበጊዜ ወበጊዜ ንጹሕ ቁርባን ደናዝዘትነኒ ውስተ ዝነካ ወላዲተ አምላክ ማርያም በረሰብሳ ወርካቤ ዘይነዛ አቅረብ ኩለቺ በረከታቦች ማዛ ከርቤ ተትትሙ በረከታቦች ለነዳይ እንዳይ ብእሲ ወለዘረከቦ መናቤ ህብስተ ከበድድ ኢሳያስ ስብሐት ለኪ ማርያም በልቆ መላእክት ዛርያ ስብሐት ለኪ ማርያም በልቆ ጻድቃን ዘገዳ ስብሐት ለኪ ማርያም በልቆ ርደቱ ለዝናም ስብሐት ይደሉ ለታምርክዮ ወታምርኪ ተፈሳ ተፈሳ ኩሉ ዓለም ዓለም በመልአይ አለና በጸሎታም ልማናነ ዲናር ስንግል ማርያም ነፍሳት አግብርትዩ ወአይማትዩ ወልደ ኪሮስ ገርማ ጽዮን ወለተ ገብርኤል ወለተ ሚካኤል ነፍስ ኩሎም ሰማዕታት ገነት መንግስተ ሰማይ አልፈልና ነዝሓዙን መጽናዕ መንፈስካ ስደደልና ሰላም ከም ዝሕዘርካ ሰላም አውለና ጸሎትናን ወስዋዕትና እንተቀበለልና ኣብ ሰማያት ትነብር ኣቦና ስምካ ስምካ ይቀደስ መንግስትካ ትምጻእ ፈቃድካ ከም ኣብ ሰማይ ከም ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓረግና ሎም በደልና ኣበሳና ሕድገልና ካብ ኣድህነና ፈተና መንግስትን ሓይልን ክብርን ዘለዓለም ናትካ እሞ ኣሜን። ኣድና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ድሕልና ክድንግል
በስጋ ሆነ እንግዲህ ለእግዚአብሔር ጌታ ሰራዊት ሰላም ለክለ ሆነ ሰኻ ወነስብረት ተረፈረ ማህፀንኩም በረኺ ወምን ለተጸጋ እግዚአብሔር መሳኻው ስደት ወቃተና ሀገና ነፈት ወደ ኢየሱስ ክርስቶስ መንታና ማህፀን ምንልና አሜን አንስ ወናድነን ሚካኤል በጸሎትከ ተማይጸነ አርየትኩ ወይም ስጠን መነገነቱ ዘሄዱ ለአዳም አቡነ ስብሐት ወክብር ለስሉስ ቅዱስ ይደሉ ሎላ ወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። አሜን ስብሐት ወክብር ለስሉስ ቅዱስ ይደሉ ደሎ ወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። አሜን ስብሐት
وكبر لسلوس قدوس يدلو يدلو ملاب وولد ومنفس قدوس آب وولد ومنفس قدوس ورسلوس كل جزية يأذيني وزلفني والعالم أعلم آمين آمين سبحان وكبر لسلوس قدوس يدلو يدلو ملاب وولد ومنفس آب قدوس وولد ومنفس قدوس ورسلوس كل جزية يأذيني وزلفني والعالم أعلم آمين آمين ቅዱስ ቅዱስ እግዚአብሔር ጸባዖት ፍጹም ሙሉ ሰማያቶም ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ يدلو ملاب وولد ومنفس አብ قدوس ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን آمين ስብሐት ወክብር ለስሉስ ቅዱስ ይደሉ يدلو ملاب وولد ومنفس አብ قدوس ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን آمين ስብሐት ወክብር ለስሉስ ቅዱስ ይደሉ يدلو ملاب وولد ومنفس አብ ወወልድ قدوس ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን آمين ስብሐት ወክብር ለስሉስ ቅዱስ ይደሉ يدلو ملاب وولد ومنفس አብ ወወልድ قدوس ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን آمين እግዚአብሔር ይቀበል ከነት ገበያቱን ማዛጠነከ ከመጣና አሮን ዘካርያስ ከነተ በቅዱሳን ዘውር ይፍቴ ዘከረና ቤት ወጥተት ከቅድስ እግዚአብሔር ዘከራ ለክነቶ ኮይቶ ማጽወቅን ወዘን ማዛጠን ኩማ ሰዓታር በዘካርያስ ካህናተ ቤተክርስቲያን ለበኩር ይፍቴ ቅዱስ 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 እግዚአብሔር ጸባዖት ፍጹም ሙሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ يدلو ملاب وولد ومنفس አብ ወወልድ قدوس ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን آمين ስብሐት ወክብር ለስሉስ ቅዱስ ይደሉ يدلو ملاب وولد ومنفس አብ قدوس ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን آمين ስብሐት ወክብር ለስሉስ ቅዱስ ይደሉ يدلو ملاب وولد ومنفس አብ قدوس ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን آمين ስብሐት ወክብር ለስሉስ ቅዱስ ይደሉ يدلو አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን آمين እግዚአብሔር ልዑል ይባርክሽ። እግዚአብሔር ታማስራት
ቅዱስ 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 እግዚአብሔር ጸባዖት ፍጹም ምሉእ ሰማያቶ ምድረ ቅድስታተ ስብሐቲከ በከመ አንሃልካ ቅድመ ጥቅመ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባዖት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባዖት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር
እብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅዱሳተ ስብሐቲከ በከመ አንሃርካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ ስብሐት ወክብር ለስሉስ ቅዱስ ይደሉ ይደሉ ወልድ ወመንፈስ ቅዱስ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት
ፍጹም ምሉእ ሰማያቶ ምድረ ቅዱሳተ ስብሃቲከ ስብሃት ወክብር ለስሉስ ቅዱስ ይደሉ يدلو ملاب وولد አብ ومنفس ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን آمين ስብሃት ወክብር ለስሉስ ቅዱስ ይደሉ يدلو ملاب وولد አብ ومنفس ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን آمين ስብሃት ወክብር ለስሉስ ቅዱስ ይደሉ يدلو ملاب وولد አብ ومنفس ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን آمين ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን آمين ቅዱስ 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 እግዚአብሔር ጸባዖት ፍጹም ምሉእ ሰማያቶ ምድረ ቅዱሳተ ስብሃቲከ በከመ አንሃልካ ቅድመ ጥቅመ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ ቀስተ ኪዳን ከጽኖ ዘይባል መከራ መክበቦ እጥዋነ ሰማያራ ቅዱስ ሚካኤል ድምፀ ስብሐት ሰደኒ በአክናፊከ ውስተ ወደማዊ ደብተራ አበሃለው ኤልያስ ወዝራ ሰአለነ ቅዱስ ሚካኤል ቅድመ መንበሩ ለልዑል ካብ ቅዱስ ሚካኤል በረኸት ረድኤት ክፈለና ጾምና ባርኸልና ቀድሰልና ጾመ ድሕነት ጾመ ምሕረት ግበረልና ነፍሳት አግብርቲከ አይማቲከ ወልደ ኪሮስ ግርማ ጽዮን ወለተ ገብርኤል ወለተ ሚካኤል ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ኣጻናንዓልና ንበል አቡነ ዘበሰማያት ሰማያት ነብር አቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ስኺ ካብ ኣንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስይቲ ደስ ይበልኪ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለመ ዓለም ኣሜን ኢየሱስ ክርስቶስ ጡመ ስም ለዘይጼውዖ ኢየሱስ ክርስቶስ ስልስተ መድኃኒት ለዘይበሎ
ኢየሱስ ክርስቶስ ጽዋ መድኃኒት ለዘይጸሞ ከመ ይባርኩነ ይፈኖ አርዳኦ ለጸባይነ ይዝቦ ወልታሁነ ሲኦል ኢየሱስ ክርስቶስ አሐጸቴሁ መስሌሁ መስቀለ መብቱ ገበው አዘግዘው ይነቅባሁ ያባነ ቤተ መዳሁ ውስተ ደብተራሁ አመይት ጋቡ ለምሳ ሰርጓ በርጓናራሁ ጥብሐ ሥጋ ከንስ የሰዮ ወለነቃ ደም ከነረውዮ ኢየሱስ ክርስቶስ ለላይከ ንትመነይ ከመ ንራዮ ውስተ ሲያለ ሱራፊ ለዝለተ ነደይ በሕማሙ ሞትከ አምላክነ ለቁስለነ አድዮ ስጋከነ ዘርበውን ጸገቦ ወለነቃ ደም ከንዘርበ ኢየሱስ ክርስቶስ በጉረግ ዘገቦ አይሁዳዊ ከሃዲ አሚነ ሥላሴ ዛልዎ ይተወልደ ማርያም ዘይቤለገ አይጉራት ዓለም ዘዮም ከመከል ብሪቦ አመት መስለ ኮንኖ ምስለ ተመገቦ አይታን ተንኩ ነፍሴ ውስተ ደገ ክቡር ኢየሱስ ክርስቶስ ያሰማት ይትዋቀስ በእንቲአየ ተቆሮት ከበበት ወተሰይጦትከ ከመ ሃሌሉያ በሳይለ ምሕረትከ ኢየሱስ አድኅነነ ታኩሎ ሥጋ ወነፍስ በአፈ ኩሉ ውዱ ቅዳሴ ሥጋ ወነፍስ ዘይትሰ አርንጎ ስብሐት ለከ ኢየሱስ ቃላብ ቅዱስ ወይታናን አምላኽናን መድኃኒናን ኢየሱስ ክርስቶስ ቅዱስ ኢኻ እሞ ቀድሰና ንጽሕ ኢኻ እሞ እንጽሐና ከምቶም ተዓረቅካዮም ተዓረቐና ጾምና ባርከልና ቀድሰልና ጾመ ድሕነት ጾመ ምሕረት ግበረልና ስኻ ትሪኦ ስኻ ትቕበሎ ክንፀውም ድማ መንፈስ ቅዱስ ካልኢካ ሓግዘና እጾም እዚ መዓዝ ዘቑርር ምሕረት ዘውርድ ኩሉ ዝንሪኦ ንሰምዖ ዘለና ሕማቕ ነገር ናብ ጽቡቕ ዝቕይር ንውግእን ወረውግእን ኣህዲኡ ድማ ሰላም ኣብ ምድርና ሰላም ኣብ ጎራብትና ሰላም ኣብ ዓለምና ዘምፅእ ጾምን ጸሎትን ሱባኤን ግበረልና ወዶ ተወሳኢናኻ ብርሃነ ትንሣኤኻ ድማ ብሰላም ኣብፅሓና መልኣካ ቅዱስ ሚካኤል ሊኢካ ድማ ተራድኣና ነብሳታ ኣግብርቲኳ ኣይማቲከ ወልደ ኪሮስ ግርማ ጽዮን ወለተ ገብርኤል ወለተ ሚካኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለው ድማ ኣጻናንዓልና ኣብ ጭንቂ መከራ ዘለው እግዚኣብሔር ኣምላኽና ናብ ረህዋስ ኣጋግረልና ሓሚሞም ዘለው ኩሎም ድማ ብዓይኒ ምሕረትካ ጠምተና ጸሚኦም ዘለው ንስዓልና ብስጋር ነብሲ ተኣስሩ ፍትሓልና
ኣብ ሰማያት ትነብር ኣቦና ስምካ ስምካ ይቀደስ ይቀደስ መንግስትኻ መንግስትኻ ትምጻእ ትምጻእ ፍቃድካ ፈቃድካ ከምቲ ኣብ ኣብ ሰማይ ሰማይ ከምኡ ከምኡ ድማ ድማ ኣብ ምድሪ ይኹን ንዕለት ንዕለት እንጀራና እንጀራና ለመሃበና ንሕና ንዝበደሉና በደሎም በደሎም ከም ከም ዝሓደግናሎም በደልና በደልና ኣበሳና እንደገልና ካብ ካብ ክፉ ኩሉ ኣድሕነና ክፋት እምበር ኣብ ፈተና ኣይተእትወና መንግስትን ሓይልን ክብርን ክብርን ንዘለኣለም ንዘለኣለም ናትካ ናትካ እሞ እሞ ኣሜን። ኣሜን። ኦ ኦ እግዝእትየ እግዝእትየ ማርያም ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ሕሊናኺ ብሕሊናኺ ድንግል ኢኺ ብስጋኹ ድንግል ድንግል ኢኺ ኣደ ኣዳይ እግዚኣብሔር እግዚኣብሔር ጎይታ ፀባኦት ሰራዊት ጎይታ ሰላም ሰራዊት ሰላም ለክልኹም ስኺ ካብ ስኺ ኣንስቲ ካብ ኣንስቲ ብርክቲ ኢኺ ፍረ ፍረ ከርስኹን ብሩኽ እዩ። ኦ ኦ ምልዕተ ምልእተ ጸጋ ጸጋ እግዚኣብሔር እግዚኣብሔር ምሳኺ ምሳኺ እዩ። ኦ ኦ ፍስሕቲ ፍስሕቲ ደስ ደስ ዝበልኪ ሓጢኣትና ሓጢኣትና ሰሪየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። አሜን። ጸሎታ ለማርያም ወስለታ ጸሎታ ለማርያም ወስለታ ጸሎታ ለማርያም ወስለታ እግዚኦ መሐረነ እግዚኦ መሐረነ እግዚኦ እግዚኦ መሐረነ ባረከነ እግዚኦ አምላክነ ውስተ ኖሃ ሰማይ ተወከፍ ጸሎተነ መሐረነ እግዚኦ ወተሰሃለ መሐረ አምላክ መሐረና ይቅረ በሃላ አምላክ ቅረ በለልና ሰዓት ለይቲ ዝባረካ ቅዱስ እግዚአብሔር አምላክና ሰዓት ዛ መዓልቲ እያ ድማ ባረኸልና ቤትካ ተረኺብና ተጋቢእና ኣለና እሞ ኣብታ ሰማያዊትን ዘለኣለማዊትን ቤትካ ድማ ኩልና ቁጥርና ከይጎደለ ክንጋባእ እስኻ ሓግዘና ጾምና ባርኸልና ቀዲሰልና ስኻ ትሪኦ ስኻ ትቕበሎ ጾም ክንጾሙ ድማ ርድኣና ወደ ተወሳኢናኻ ብርሃነ ትንሣኤኻ ብሰላም ኣብፅሓና መልኣካ ቅዱስ ሚካኤል ሊእካ ድማ ተራዳኣና ነብሳታ ኣግብርቲ ከዋናቲካ ወልደ ኪሮስ ግርማ ጽዮን ወለተ ገብርኤል ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ድማ ጻናንዓልና ኣብ ሰማያት ትነብር ኣቦና ሰማያት ትነብር ኣቦና ስምካ ይቅደስ መንግስትኻ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለመሃበና ናኒ ዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ወካድህን እምበለ ፈተና ይትፈትወና መንግስትህን ሓይልን ክብርን ንዘለኣለም ናትካ እሞ ወዲናት ማርያም ንጉስ ገብርኤል ሰላም ለክ ባልና ድንግል ስጋሁን ድንግል ወደ እግዚአብሔር ቤተ ሰራዊት ሰላም ለክለው የሆነ ስብከት ለማፀንኩም በረዩ ዘጸጋ እግዚአብሔር ኃጢአትና ስርየልና ነፍቶ ወድቅ ኢየሱስ ክርስቶስ ምንታና ምሕረት ለምነልና ሃሌሉያ ተሳሃለኒ እግዚኦ ተሳሃለኒ ስመቺያከ ተወከለኒ ሃሌሉያ ተሳሃለኒ እግዚኦ ተሳሃለኒ ስመቺያከ ተወከለኒ ሃሌሉያ
ተሳሃለኒ እግዚኦ ተሳሃለኒ ስመችያከ ተወከለት ነፍሴ ስብሐት ወውዳሴ ስብሐት ወውዳሴ እግዚኦ ስብሐት ወውዳሴ እግዚኦ አይረፍ ነፍሳት አግብርቲከ ዋይማቲከ ወልደ ኪሮስ ግርማ ጽዮን ወለተ ገብርኤል ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ጻናና ዓልና ከምትና ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ስምካ ይቀደስ መንግሥትከ ትምጻእ ፈቃድከ ከመ በሰማይ ከመ ምድሪ ይኹን የዕለት እንጀራና ዝበድለና በደልና ወሰና ሀደገልና ካብ ኩሉ ንሕና ንበረኸትን ኣብ ፈተነ ይተእትወና ናይ ቅዱስ ገብርኤል ሰላም ለክልሆ ባልና ኸይድ እንግዲህ ብዝጋሁን እንግዲህ ኣደ እግዚአብሔር ጌታ ሰራዊት ሰላም ለክልሆ ንስኻ ነስብረኽቲ ክብሪ ማሕፀንኩም ርኽዮም ለተጸጋ እግዚአብሔር ምሳኺ ወፈዝት ደስ ይበልካ ኃጢአትና ንኻርገና ነፍትኮ ለኢየሱስ ክርስቶስ ምንታና ምሕረት ለመንልና አሜን ሃሌሉያ ወስረይ ላቲ ለነፍስየ እስመ አበስኩ ለከ ሃሌሉያ ወስረይ ላቲ ለነፍስየ እስመ አበስኩ ለከ ሃሌሉያ ወስረይ ላቲ ለነፍስየ እስመ አበስኩ ለከ ስብሐት ወውዳሴ ስብሐት ስብሐት ወውዳሴ እግዚኦ አይረፍ ነፍሳት እግዚኦ ነፍሳት አግብርቲከ ወአይማቲከ ኪሮስ ግርማ ጽዮን ወለተ ገብርኤል ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙና ናጻናና ዓልና ዝሓመሙ ድማ ፈውሰልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድከ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበደልና በደለን ከም ዝሓደግናሉ በደልና ወሰና ሓደገልና ፈቃድህን ኣንበረ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትዮም ኣሜን ኣዴና ኣብ ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክልሆ በህልና ኸይድ እንግዲህ ብስጋሁን እንግዲህ ኣደ እግዚአብሔር ጌታ ሰራዊት ሰላም ለክልሆ ንስኻ ነስብረኽቲ ኸይፈለ ማሕፀንኩም ርኽዩ ወመነ ዘጸጋ እግዚአብሔር መሳኺ ወበዘት ደስ ይበልኪ ሓጃትና ንኻድገና ነፍትኮ ኢየሱስ ክርስቶስ እንታና ምሕረት ለመንላ አሜን ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሐሰሰት ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ሐሰሰት ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሐሰሰት
نفسي حسست ياك هاليلويا هاليلويا أرأيني قصك أرأيني قصك وأسمعني قالك نفسي قالك نفسي حسست سبحات وود سبحات ووداسي እግዚኦ አይሬ ነፍሳት እግዚኦ አይሬ ነፍሳት አግብርቲከ ወአእማቲከ ኩሎም ርሰሳውያን ወለተ ገብርኤል ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ጸናናዓልና ከምትን ሃዋርያት ዝምሃርካዮም ኣብ ሰማያት ትነብር ኣቦና እንዳበልና ንፅውዓካ ኣለና ስምካ ይቀደስ መንግስትኻ ስኻ ትምጻእ ባርካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለትን ጌራና መሃበና ዝበደልና በደሎም ከም ዝሓደግናሎም ዝሓደግናሎም በደልናና በሳና ሕደገልና ሕደገና እምበር ፈተና ይደስና መንግስትን ኃይልን ክብርን ለዘላለም አሜን። ወአዴና ቅድስት ድንግል ማርያም እና ቅዱስ ገብርኤል ሰላም ለክለሁ ብሕሊና በልና ከድንግል ስጋ ከድንግል ካደ እግዚአብሔር ቤዛ ሰራዊት ሰላም ለክለሁ ንስኻ ወነፍስ ብረክትህ ረማፀንኩም ርኺቦም ለተጸጋ እግዚአብሔር መሳኺ ወበስለቲ ደስ ይበልኪ ሓጢአትና ንኻድገና ነፍሲ ወድኺ ኢየሱስ ክርስቶስ ምንታና ምሕረት ለመነልና አሜን። ናሰበክ ዘኽሎ እግዚአብሔር ሳበለ እግዚኦ መድኃኒነ ኢየሱስ ክርስቶስ በእንተለናሙ አክብርትከ ወአእማትከ ከመ ነፍሶ መገዝ ወሰበካን ስዑር ወሀበ ማየ ዕረፍት ወያዕብር አንሥኦ ሥጋሆሙ በዘባቲ ሰራ ዕለተ በዘይተ ዘውተ ዕዝራሁ ዘበሰማያት መንግሥተ ግብርላ በእንተ ነፍሳት አክብርቲከ ወአእማቲከ በእንተ ነፍሳት አክብርቲከ ወአእማቲከ በእንተ ነፍሳት አክብርቲከ ወአእማቲከ ዘዕረፍት ስልጣን በቶ እግዚአብሔር አምላክነ ልዩ በእንተ እለኖሙ መሃራ ነፍሳት አክብርቲከ ወአእማቲከ መሃራ እግዚኦ ለነፍሳት አክብርቲከ ወአእማቲከ መሃራ ወተሰሃላ ነፍሳት አክብርቲከ ወአእማቲከ እግዚአብሔር
أخنا من تزمتو بوتاتنا نجتاتنا نحواتنا نحطنا لمن كان مال كان لنا نبزنم لما بوتان نم نجزل على موتن نفسهم عرفت كتب بتان تنسى أزمة دبكا يعلتك سقوم بحبرتك تتس بس زي حسة تسفها ممقصة سماك تورسم لمن كان لنا بنت نفس قبرك ولدك روس بنت نفس قبرك قرماس يعني بنت نفسات عايماتك ولدت قبري مهارا Mahara wadasala nafsata gurtika waimatika نفسهم حراقر كاب زي مكل خالم زي كفاتنا هبهم سقوم كاب بتزدل قزي عبير كاتن ناي سمات منقص غاد ما ورسهم بنت نفس قبرك ولدك روس بنت نفس قبرك قرمات يعني بنت نفسات عايماتك ولدت قبريل لنفساتك برتك وعمادك مهارا لنفساتك برتك وعمادك مهارا لنفساتك برتك وعمادك وزني سما وسلب سب زيت حلي وإيارج متن أستدالك أنت እግዚአብሔር ለእለ ያፈቅሩከ መናየ ወመናዝዘ ወመናዝዘ ለሰብኦሙ ፈኑ ክፍል በክርስቶስ ዘመቱ ለከ ምስሌሁ ወምስለ ቅዱስ መንፈስ ስብሐት እግዝእትነ ማርያም ገጸ መስቀሉ ወሀብተ ረድኤቱ ወትረ ይራቅ እምኔ ወእምነ ኩልክሙ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ
شريا لايسون شريا لايسون شريا لايسون شريا لايسون ደስ ይበልኪ ደስ ይበልኪ እግዚአብሔር ምሳኺዩ ኃጢአትና ከሓድገልና እግዚኦ ተሳለነ ለመንፈስከ
በእንተ ወንጌል ቅዱስ ነድ ለዋነ ለሰሚዐ ወንጌል ቅዱስ አዕይንት የሰ ሀበ መሃይመናነ ምድር ከመ አንብሮም መስሌ ዘይሐውር በፍኖት ንጹሕ ውእቱ ይትለአከኒ አዕይንት የሰ ሀበ መሃይመናነ ምድር ከመ አንብሮም ምስሌ ዘሐውር በፍኖት ንጹሕ ውእቱ ይትለአከኒ አዕይንት የሰ ሀበ መሃይምናነ ምድር ከመ አንብሮም ከመ አንብሮሙ ምስሌየ ዘያሐውር በፍኖት ንጹሕ ውእቱ ይትለአከኒ አዕይንት የሰ ሀበ መሃይመናነ ምድር ከመ አንብሮሙ ምስሌየ ዘሐውር በፍኖት ንጹሕ ውእቱ ይትለአከኒ አዕይንት የሰ ሀበ መሃይምናነ ምድር ከመ አንብሮሙ ምስሌየ ዘያሐውር በፍኖት ንጹሕ ውእቱ ይትለአከኒ አዕይንት የሰ ሀበ ሀበ መሃይምናነ መሃይመናነ ምድር ከመ ከመ አንብሮሙ ዘያሐውር በፍኖት ንጹሕ ውእቱ ይትለአከኒ ሎሙ ያቆሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ
ومدهاننا ኢየሱስ ክርስቶስ ስብሐት ለከ ክርስቶስ እግዚእ ወአምላክየ ኩሉ ጊዜ ይምሓረና ኩሉ ጊዜ ቅረብሃላ አምላኽ ይቅረ ይበለና ብሕገ ወንጌል ይቁመና ሰሚዕና ቃል ወንጌል ብጥባት ክንሰምዕ የእምሮና ክፈተልና ሰሚዕና ንምግባር ድማ ብቅዓና ነፍሳት አግብርቲ ዋማቲ ወለተ ኪሮስ ግርማ ጽዮን ወለተ ገብርኤል ወለተ ሚካኤል ነፍስ ኩሎም ሰማዕታት ገነት መንግሥተ ሰማያት ፈልና ዝሓዘን መጸናዕ መንፈስካ ስደደልና ንበል አቡነ ዘበሰማያት በሰማያት የነበረ አቦና ስምካ ይቀደስ መንግሥትካ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና በሰና ሓደገና ካብ ክፉ አድሕነና እምበራ ፈተና ይተትወና መንግሥትን ሓይልን ክብርን ንዘለዓለም ናትካ እዩ አሜን። አዴና ቅድስት ድንግል ማርያም እና ቅዱስ ገብርኤል መልአክ ሰላምታ ሰላም ለክሎ በልና ድንግል ምስጋናን ድንግል ይኽያድ እግዚአብሔር ቤተ ሰራዊት ሰላም ለክሎ ዝኸ በለስ ግብረ ማህፀንኩም ብሩኽ እዮም ተጸጋ ዚያር መሳፍ ስለስ በልካ ኃጢአትና ሓድገና ፍቅር ኢየሱስ ክርስቶስ መንታና መሐት ዘመንልና አሜን። ወንጌለ መንግሥቱን ጽድቅን ተበስር ወፌን ወፌካ ኣለኹ ተነስሑን እመኑን መንግሥተ ሰማያት ቀሪባላ ለጀቹር የሰው ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንክብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 5 ካብ ቁጥሪ 1 ክሳብ 16 ብዙሕ ህዝቢ ምስ ረኣየ ናብ ከረን ደየበ ምስ ተቐመጠ ከዓ ደቀ መዛሙርቱ ናብኡ ቀረቡ ኣፉ ኸፈተ ከምዚ እናበለ ድማ መሃሮም ብመንፈስ ድኻታት መንግሥተ ሰማይ ናቶም እያሞ ብፃን እዮም ዝጉህዩ ምጽናዕ ክረኽቡ እዮም እሞ ብፃን እዮም ዓቃላት ምድሪ ክወርስዎ እዮም እሞ ብፃን እዮም ጽድቂ ዝጠምዩን ዝጸምዑን ክጸግቡ እዮም እሞ ብፃን እዮም መሓርቲ ምሕረት ክረኽቡ እዮም እሞ ብፃን እዮም ጽሩያት ልቢ ንኣምላክ ክርእይዎ እዮም እሞ ብፃን እዮም ገበርቲ ሰላም ውሉድ ኣምላክ ክበሃሉ እዮም እሞ ብፃን እዮም ምእንቲ ጽድቂ ዝስደዱ መንግሥተ ሰማይ ናቶም እያሞ ብፃን እዮም እንተጸረፍኹምን እንተሰገጉኹምን ምእንታይ ድማ ክፉእ ዘበለ ብሓሶት እንተተዛረብልኩምን ብፃን ኢኹም ከምኡ ከዓ ቅድሜኹም ንዝነበሩ ነቢያት ሰጒጎሞም እዮም እሞ ኣብ ሰማያት ዓስብኹም ብዙሕ ስለ ዝኾነ ተሓጐሱ ባህውን ይበልኩም ንስኻትኩም ጨው ምድሪ ኢኹም ጨው መቐረቱ እንተኸደኸ ብምንታይ ይምቅር ብሰብ ክርገጽ ንግዳ ምድሪ ባዩ እንተዘይኮይኑ እምበር ዝጠቅም የብሉን ንስኻትኩም ብርሃን ዓለም ኢኹም ኣብ ከረን ዘላ ከተማ ክትክወል ኣይከኣላን እዩ መብራህቲ ኣብ ቤቱ ንዘሎ ኩሉ ከብርህ ኣብ ቀዋሚ ቀንዲል ክሰቕልዎ እምበር ኣብ ትሕቲ ኸፈር ከንብርዎ ኣየብርሁን እዮም ከምኡ ከዓ ነቲ ጽቡቕ ግብርኹም ርእዮም ኣብ ሰማያት ንዘሎ ኣቦኹም ምእንቲ ኸመስግንዎ ብርሃንኩም ኣብ ቅድሚ ሰብ ይብራህ ሰማይን ምድርን ክሓልፍ እዩ ቃለይ ግና ክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል
በስመ አብ ወወልድ ወመንፈስ ቅዱስ አሐዱ አምላክ። አማእስሩ ወሰኒው ለመጋቢት በዛቲ ዕለት ፈኖ እግዚአብሔር ለቅዱስ ሚካኤል ሀበ በለዓም መሰግል አመፀውኦ ባላቅ ይርጉሞሙ ለእስራኤል ወቆመ ቅድሚሁ ወአደንገጾ እስከ ነበበት እድግቱ በልሳነ ሰብእ ወሜጣዎ ለመርገም መንገለ በረከት ወይቀበነ በትንብልናሁ ለኩልነ ህዝበ ክርስቲያን ወያዕርፍ ነፍሳተ አግብርቲሁ ወአእማቲሁ ወልደ ኪሮስ ግርማ ጽዮን ወለተ ገብርኤል ወለተ ሚካኤል ለዓለመ ዓለም አሜን። ሰላም እብል ለዘይቀውም ጸታሁ እምለቁማን ነፍሳት ለቡሌ መዋዕል ታሕተ ክነፊሁ ሚካኤል ካህን ለመልእክተ ዲያቆን በአምሳሊሁ ይቅትል እድዋነ ነፍስየ እህዝዮ በእዴሁ ከመ ርእዮሙ ካልአን ይፍርሁ ወበዛቲ ዕለት ኮነ አስተርእዮተ ድንግልናሁ ለቅዱስ ወብፁዕ ድሜጥሮስ ሊቀ ጳጳሳት ዘእስክንድርያ ዘእምሕልቆሙ ለአበዊነ ሊቃነ ጳጳሳት አሰርቱ ወክልኤቱ ወምክንያተ አስተርእዮትሰ እስመ ለቅዱስ ዮልያኖስ ሊቀ ጳጳሳት ዘእምቅድሚሁ ሰበኮነ ሌሊተ አስተርአዮ መልአከ እግዚአብሔር ወይቤሎ ተሐውር አንተ ሀበ ክርስቶስ ዘሎቱ ስብሐት ወዘይበውእ ሀቤከ በሳኔታ ወምስሌሁ አስካለ ወይን ውእቱ ዘይደሉ ከመ ይኩን ሊቀ ጳጳሳት እምድኅሬከ ወሰበኮነ ሳኔታ ቦአ ሀቤሁ ቅዱስ ወክቡር ድሜጥሮስ ሀበ ክቡር ዮልያኖስ ዘምስሌሁ አስካለ ወይን ወአሃዞ ቅዱስ ዮልያኖስ ወአውፈዮ ለሕዝብ እንዘይብል ናሁ ሊቀ ጳጳሳቲክሙ እምድኅሬየ ወነገሮሙ ዘከመ ከሰተ ሎቱ መልአከ እግዚአብሔር በእንቲአሁ ወሰብአ አይረፈ አባ ዮልያኖስ የሙዎ ሊቀ ጳጳሳት ላዕለ መንበረ ማርቆስ ወንጌላዊ ወአልቦ ዘተሰይመ ዲበ መንበረ ማርቆስ ዘቦ ብእሲት ዘምስሌሁ ወቦአ ሰይጣን ውስተ ልበ ሰብእ ወኮኑ ይትናገሩ ላዕሌሁ ወይህምይዎ ወበእንተ ዝንቱ ነገር አስተርአዮ መልአከ እግዚአብሔር ቅዱስ ሚካኤል ወይቤሎ እመቦ እምነ ሕዝብ ከመ ይህምዩከ ወይደልወከ ከመ ታሕተ ትኑፋቄ እምላእም አልባቢሆሙ ወትክስት ሎሙ ምስጢረ ገድልከ ዘምስለ ብእሲትከ ወይደልወከ ከመ ታድኅን ነፍሰከ ወይጠፉ ካልአን በእንቲአከ እመሰ ኮንከ ነላውየ ኄረ ተጋደል ከመ ታድኅን ህዝበከ ወሰበኮነ ሳኔታ ዝውእቱ አማእስሩ ወሰኒው ለመጋቢት ቀደሰ ቅዳሴ ቁርባን ወአዘዞሙ ለሕዝብ ኢይጻኡ እምቤተ ክርስቲያን አላ ይጽንሑ ወካዕበ አዘዞሙ ያንድድዎ ለእሳት ወለአከ ሀበ ምቋማ አንስት ወአብጽሐ ለብእሲቱ ወያነክሩ ሕዝብ እምግብሩ እስመ ኢያእመሩ ሕዝብ ከመ ምንተ ይገብር ዘፈቀደ ወእምዝ ተንሥአ ቅዱስ ጴጥሮስ ወአንሰሶ ወቦአ ማእከለ እሳት ወቆመ ወጸለየ እንዘይብል ይነድድ እሳት ወነሣ እሳተ በእዴሁ ወአንበረ ውስተ ኩፋሩ ወካዕበ ጸለየ ነዋሃ ሰዓተ እንዘይቀውም ውስተ እሳት ወሃሎ ውስተ ኩፋሩ ወኢይውኢ ወእምዝ
صوى بئسيتو وودي إسهاتا واستعطفا وصلي نوها صلتا وإياوعي منتني الباسيهم وأنكروا حزب وسبهوا لإግዚአብሔር وسألوا حزب لقدوس بيتروس كما يطيقم كما بين منت قبر زنت قبره وأتني كسات لوم قدلو زمسل بئسيتو وزن بلا فقادو كما استواسوا أبوه ويتني يكونت زتفكر تتوسب ونهو ويبيه نهو نهنني نبرنا هبرة 38 أمتا امجزية تراكبنا بسرعة كبكب ونسكب بأهدو أرات ونتكدن أهدا كدانا وبهتو إيا إمركوا كما يتبسيت وكما يأمرون دولة أنست استقل حتى إلتا قمرا زمن تنزم وألقنا ملاك إግዚአብሔር يورد مسماي للا كله ليالي ويسيورن بكنا فيه ويكاساتكو زنت لمنه مسب بمتأنا زنتم وائل اسم إفاقادكو كستو قمرا الله بهتو إتو إግዚአብሔር أززني كما تدهانوا أنتم جاي وأنكروا حزب فتفادى امزري وسموا وسبهوا لإግዚአብሔር ولقدوس بيتروس سألوا إن زيبكيو كما يسرى لوم أبسهم بين هاميتهم شيهو اتني سرية لوم سهتاتهم ويبيا لوم يتهزنوا اسما يكون من يكم الله شيطان أنا سلا سنيات وأمزي بارك لعليهم وفنوهم يتو أبياتهم بسلام وآتوا زي سيبهوا لإግዚአብሔር امزري بتأمراته لزنتو قدوس بيتروس تقابسات بركة ጸሎቱ يحلو مثل كلنا ህዝበ ክርስቲያን ሰማያን ወአንባቢ ለዓለመ ዓለም ወያዕርፍ ነፍሳተ አግብርቲሁ ወአእማቲሁ ወልደ ኪሮስ ግርማ ጽዮን ወለተ ገብርኤል ወለተ ሚካኤል ለዓለመ ዓለም አሜን። ሰላም ለድጴጥሮስ እንተ በእዴሁ ተአጽፋ ሐሳበ አዝማን ዘድህር ወእለ ሀለፈ አርአየ ዮም ኃይለ ድንጋሌሁ በስምረተ አምላክ አልፋ አውቂሮ እሳተ በኩፋሩ ወብእሲቱ ወለብእሲቱ በአጽፋ ለእለ ናፈቁ ህዝብ ከመ ይኩን ተስፋ ወበዛቲ ዕለት ካዕበ ኮነ ሰማዕተ መላዚ ዘእምሀገረ ፍልስጥኤም በረከቱ ትኩን ምስሌነ ለዓለመ ዓለም። ሰላም ለከ ሰማዕት መላዚ ዘምድረ ፍልስጥኤም ወልደ አቃዚ ምህረተ ነዳያን እለቡ እንዘ ኢይሴዚ ከመ ታምክረኒ ነአ ናዛዚ ቀድመ ይዳደቀኒ ሌሊተ እደሞት አሃዚ። በስመ አብ ወልድ ወመንፈስ ቅዱስ አሐዱ አምላክ አማእስሩ ወሰልሱ ለመጋቢት በዛቲ ዕለት ኮነ ሰማዕተ ቅዱሳን አርባዓ ሐራ ዘእምሰ በሀገረ ልብድጥያ ወበዛቲ ዕለት ካዕበ ይብሉ ሰብአ ኦርቶዶክሳውያን ተስካረ ስደቶም ለአብ መቃርስ ዘአቢ ወመቃርስ ዘእስክንድርያ ዘአቅረብኩ ማህሌተ አዘኪሬ አይላፈ ምለተ ጸምዱከ ዘልፈ ለላ አነብብ ትወከብ ዘንዴቴ መጽሐፈ እንተረሰይከ እግዚኦ ጸሪቀ መበለት ውኩፈ መላቡ ወላን ዘተርፈ ነቢያት ቅዱሳን ሐዋርያት ሰባኪያን ሰማዕታት አዲ ወጻድቃን ሄራን ወመላእክት ጉሃን ባርኮ ጉባኤ ዛቲ መካን እስከ አረጋዊ ልሂቅ ምኑዕ ሕፃን ለዘ ጸሐፎ በክርታስ ወለዘ አጽሐፎን ዘይደርስ ለዘ አንበቦ ዘተርጎሞ በልሳን ሐዲስ ወለሰማ ቃላቲሁ በእዝነ መንፈስ በጸሎተ እሙ ማርያም አራጅተ ኩሉ ባይስ ወቡረ ይምሃረነ ኢየሱስ ክርስቶስ። ሰላም ለኩም ጻድቃን ወሰማዕት ላዕረፍኩም በዛቲ ዕለት ሞያነ ዓለም አንቱም በብዙሕ ትዕግስት ሰአሉ ቅንፈታሪ በኩሉ ሰዓት እንበለ ንስሐ ኪያነ ይንሣአነ ሞት። ሰላም ለኩም ጻድቃነ ዛቲ ዕለት ኩልኩም ቅዱሳነ ሰማይ ወምድር ማህበረ ሥላሴ አንቱም ትዝኩሩነ በጸሎትክሙ በእንተ ሥጋሁ ወደሙ ትዝኩሩነ በጸሎትክሙ በእንተ ማርያም ዘአቅረብኩ ማህሌተ አዘኪሬ አእላፈ ምለተ ዘምድከ ዘልፈ ለላ አነብብ ትወከብ ዘንዴቴ መጽሐፈ እንተረሰይከ እግዚኦ ጸሪቀ መለት ውኩፈ መላቡ መላን ዝተርፈ ናይ ቅዱስ ሚካኤልን ናይ ኩሎም ቅዱሳን በረኸት ረድኤት ክፈለና ጾምና ባሪካ ቀዲስካ
ودو توسعينا خبرهانة تنسى أخذ ما بسلام أبصحنا ودسب موداتو أنت تسبق أي ما موداتا كلنا دما قص كادري أنا نفسات هبنا نفسات أقبرتي قائماتك ولدت شروس قرماتيون ولدت جبريل ولدت ميكائيل نفس كلهم سماعات إرترانا نفس عرفتها بلنا أب حزن زلو كلهم دما أتصانا علنا حمومان فوصلنا أب سمايات تنبر ربنا سمكاي قدس مستغرات مساء أركان تعشين مرت أنت أنا من يسألني በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣተሓወይ ኣብ ዝልቦና ዝኹን ምእንታኻን ምእንቲ ገዛእ ርእሶምን ምእንታኻን ንጹህ መስዋእቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህንፅን በሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከ ካልእ ምእንታኻ ደኒኖ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ሕቱም ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለዘይርከብ ንስኻ ንዘለኣለም ናብ ኣመንቲ ከይትኣቱ ኣብ ደጊኣ ክትዓፅወልካ እያ። መርዓዊኣ ኣብ ዝመፆ ግዜ ሕፂቱ ንመርዓዊኣ ማዕፃ ትኸፍተሉ ትምግበውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስግኡ ክብላዕ ፍፁም መግቢ ገይሩ ዝስውእ መርዓዊ ዝረኣየመን ኣሎ። ወዲ እግዚኣብሔር ኣብዛ ዓለም እዚ ሓድሽ ግብሪ ገበረ ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑ ካብኡ ክበልዑን ብኡ ዝኣምን ከዓ ኩሉ ሳዕ ዘለኣለማዊ ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ። ኣብ ግዜ መርዑ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ንዘለኣለማ ምስጋና ይኹን ኣሜን። ናይ ንስሓ ጸሎት ወጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን ትፉስ ንስኻ ኢኻ ብኣብ ሓደ ወድኻ ወጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ክውሑ ኢኻ ብርሳ ክውሑ እዚኣን ቤተ ክርስቲያነይ ካንፃየ ናይ ሲኦል ኣፍ ደጌታት ኣጋንንቲ ከጥፍዋን ከናውፅዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክበካ እያ። ምድሪ ዝኣሰርካዮ ኣብ ሰማይ ተኣስረኸውን እያ። ምድሪ ዝተፈታሕካዮ ድማ ኣብ ሰማይ ተፈታሒ ኮይኑ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም ዘብስሞም ብቓል መንፈስ ቅዱስ ዝተፈትሑን ናብፃ ዝወፅን ኩኑ ሓጥን በደለኛም ዝኾንኩ ብኣይ ብቓል ባርያኸም ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣፅኒኻ ሃልዎምን ተማሕፀኖምን ከምኡ ከዓ ሓጢአተኛን በደለኛን ዝኾንኩን ኣይን ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑን ናብፃ ዝወፅን ኩኑ ሓጥን በደለኛም ዝኾንኩ ብኣይ ብቓል ባርያኸም ተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት
مفكر سبت غنقا እግዚአብሔር አምላክና ናይ ዓለም ሓጢአት ተረቕና ይሰውትና ንስባረትካ ንስሖም ተቀበልና ናይ ዘለዓለም ህይወት ብርሃንካ እውን አብርሃሎም ኣብ ጎይታ ኩሉ ሓጢአቶም እውን ሕደገሎም ንስኻ ለዋ መፍቀር ሰቢኻሙ እግዚአብሔር አምላክና ባዕሉ ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕና ዓይኒ ባሪኻ ሓጢአት ይስረየለይ ንኩሎም ሰብኡትና ንስባረትካ እውን ካብ በደልን ካብ መርገምን አድሕኖም ጎይታ ብንዛረቦም ብንሰርሖም ብንሓስቦን ኩሉ ንዓኻ እንተበደልናካ ሕደገልና ሰረየልና ኣናሕስየልና ይቅርበለልና እግዚአብሔር አምላክና ንስኻ ለዋ መፍቀር ሰቢኻሙ ወጎይታ ዝተፈታሕና ነፃ ዝወጣና ግበረና ንኩሉ ዝኻን ፍትሓዮም ሓጢአተኛን ዝኾንኩን ዓይና ኣገልጋሊ ኻን ፍትሓኒ ወጎይታ ንርእሰ ሊቃና ጳጳሳትና ብፁዕ ኣባ አንጦኒዮስ ዘክሮ ኣምላኽና ንብፁዕ ጳጳስና ኣባ መቃርዮስ ዘክሮ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቂ ብሰላምን ሓልወልና ወጎይታ ንመራሕቲ ሃገርን መመሓደርትን ፍርሓት ስምካን ምስተውዓልካን ጥበብካን ምልኣዮም ወጎይታ ንሊቃና ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጎስን መዘምራንን ደናግልን መነኮሳትን ርዳእን ጠዋርን ዘይብለን ዘኽተማትን ሰብኡትን ኣንስትን ኣርገውትን ህፃናትን ኣብዛ ቅድስቲ ቤተ ክርስቲያን ቅመኑ ዘለውን ዝኻን ኩሎም ዘክር ብእምነት ክርስቶስ ኣጽንዓዮም ነብሳተ ኣግብርትከ ዋይማቲከ ወልደ ቺሮስ ግርማ ጽዮን ወለተ ሚካኤል ወለተ ገብርኤል ነብሲ ኩሎም ሰማዕታት ነብሶም ምስ አብርሃምን ይስሐቅን ያዕቆብን አንብርና አናውን ካብ ኩሉ በደል መርገምን ካብ ክሕደትን ካብ ሓሲኻ መዓል ሙጋዝን አድሕነና ብክሕደትን ርክሰትን ምስክዓትን ለወጥ ሃይማኖትን ምስ አረማውያንን ካብ ምፅንባር አድሕነና ኦ ጎይታ ጥበብን ሓይልን ልብን ምስተዋዕልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም እንርሓቅ ግበረና ጎይታ ፍቃድካን ድሌትካን ኩሉ ጣዕን ፍፅም ሃበና ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ህይወት ፀሓፈልና ብጎይታና ኢየሱስ ክርስቶስ ምስኡ ንስ መንፈስ ቅዱስን ምስጋናን ስልጣን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም አሜን። እግዚአብሔር አምላክና ኣብ ልዕሊ መላእኽትን ዓለቕ መላእኽትን ኣጋእዝትን ስልጣናትን ኪሩቤልን ሱራፌልን ትነብር ንስኻ ቅድሚ ኩሉ ፍጥረት ዝነበርካ ልዕሊ ኩሉ ምስጋና ልዕሊ ዝኾንካ ኢኻ ንትሑታት ካብ ምድሪ ዘነሳኸዮም ናብ ሰማያት ድማ ዘለዓልካዮም ንስኻ ኢኻ ማለያ ብዘይብሉ በዝሕ ምሕረትካ ንምድሓንና ሓድሽ መንገዲ መላሕኻና ወመሓርን መፍቀር ሰብን ምስጢር ቅድስናኻ ክንፈልጥና ኣናነት ያነትካ ንፍቃድካ ለበብካና ቃልካ ግሩም እዩ እቲ ዝሰርዓኻልና ክብሪ ድማ መስሉ እግዚአብሔር ኣምላኽና ማንና ተቐበል ካብ ኣዳራሽ ቅድስናኻ ክንኣቱ ማለት ሃይማኖት ምስጢር ቃላትካ ክንንበብ ምቕዓት ግበረና ግብሪ ሓጢኣትን ርኩስ ሕልና ካባና እተርሓቕ ብርሃን ጎይትነት ካብርሃልና እሳታውያን ክቐርብዎ ዘይኽእል ዝበዓል ዓዋብት መንፈስ ቅዱስ ይሕድረልና ከመይ እኩ ይሕልና ዘነድድን ዘጠፍእ ንሱ እዩ ንዕንቲ ልባትና ፍልጠት ሃብ ክናፍርና እውን ካብ እኩይ ነገር ሓሉ ሰላም ሃበና ፅድቂ መሃረና ልብስና ፈውሲ ሕማምና ናይ ፍጥረትና ሓኪም ንስኻ ኢኻ እሞ ነዚ ቅዱስ ዝኾነ ምስጢር ምቕዓት ግበረና ኣብ ሰማያት ዘለዎ መስዋዕት ብዘይነውርን ብስሓትን ምእንቲ ክነቕርበልካ ኩሉ እኩይ ይሕልና ካባና ኣርሓቁ በዚ ዝሓለኻን ምሕረትከን ነዚ ልዕሊ ኩሉ ምስጢራት ዝኾነ ሰማያዊ ምስጢር ምእንቲ ክንፈፅም ከዓ ክሳብ ነፍስን ስጋን ተወግሕ ትበላዕልና ንዓኻ ምስ ለዋህ ሰማያዊ ቦኻ ምስ ማሕወ ክርስቶስ ምስጋናን ዕብየትን ክብርን ማዕርገልካ ኣለና ንዘለዓለም ዓለም ኣሜን። ولعل እግዚአብሔር ኣምላኽና ንመድሓና ነዚ ዓብይ ምስጢር እዚ ዝምሃርካ ንሕና ተባረትካ ኣብ ቅዱስ መሰዊዕኻ ኣገልገልትን ክንከውን ዘይብቕዓት ክነስና ዝፀዋዕኻና ንስኻ ወማምርና ነዚ ኣገልግሎትን ስርዓት ቅዳሴት ናፍርካ የውድቐና ቤትነትካ ነቕርበልካ መባእ ምስጋና ውዳሴን ዕብየትን ተድላም ዘለዎ ኣብ መቕደስካ ክፍፅም ብሓይሊ መንፈስ ቅዱስ ብቕዓት ግበረና ዋሃብ መድሓኒት ጸጋ ትልኽ እግዚአብሔር ነፍሲ ወከፈ ኩሉ ምኩሉ ነትገብር ወጎይታ ኣምሃና ኣብ ቅድሚኻ ትኸውን በረና ጌታና ኣምላኽና ንልምነካ ንማልዳካ ዘለና ንህዝብኻ ብምክንያት ሓጢኣቶም ብፍላይ ድማ ብዓይብ ሓጢ ባሪኻ ብምክንያት ኣበሳይ ኣይትሕደጉም ቅድስናኻ ከምታ ብመንፈስ ቅዱስ ቅድስት እያ
ويتنا يسوع كريستوس كبرنا مسلنا بنعم سخان نعلم تحوي محمد رسول دل العالم عالم آمين خليلي أنا سبب عملت كبيت يا أخوتي أنا عم برهق الدرس ما أسكت فيديو بيت لا في شيء سمع خاني ومن اللي بيك جزء الكايب أو كل ما لا تهاجم من الكايب درس ما أسكت المقصد فيديو كانت كاتب إلى بس ساعات كان لها على حق بس يبرم لما ذات ناس من ما نتحات بين كبرت كاتب كواسين صحني كحاجاتي دم حسبنا صحني كتصورنا صحني نباريها بعد عمل غاد إحنا سماع وحبس تاب كايب تكسر حبس من العاقبة عدوي بالنصحات سبع الله فوق ويثام سوء خادم معود على عبد مكان كازركم مسؤول سواه أولي البلد كل مثل كلا أسبوع ما عاد سرع خلينا رسيد ما زي ثقة أخذ وأخذ سمعير وأخذ وهو تقبل سمع تعبير كا زوع بيت تعبير كان نوع زمن من تنبر بكل زمن هو تيم حالات كايس عبن أو بيتا أدهن أو بيتا كان أو بيتا أدهن أو بيتا كان أو بيتا أدهن أو بيتا كان نعبن ولدن منفس قدسن مثل علم علم آمين أبر كل واحد الذين يذكر سوس مدهانينه Okay, good.
بسم አብን ወልድን መንፈስ ቅዱስን ሓደ አምላኽ መንፈስ ቅዱስ በአ ካብ ሰማያት ወሪዱ ነዚ መስዋዕት ዘጽልለላን ዝቅድሰላን ዝዓለት እዚኣ ክንደይ ተፍርያ እዛ ሰዓት እዚኣ ክንደይ ተስደመምያ ሰላም እግዚአብሔር ምሳይን ምስ ኩልኹምን ምን ትኽእሉ ብጽሞናን በፍርሃትን ቆመን ጸልዮ ኩሉ ዘገብራ ለጽድቅ ጻድቅ ውእቱ ያከብር ሰንበተ ይበል ፈላሲ ዘገባ በእግዚአብሔር ይፈልጠኒ ኩሉ ዘገብራ ለጽድቅ ጻድቅ ውእቱ ያከብር ሰንበተ نزعل الزيانة بقى زمزال كباري تقبل القربان أبي صادق نسوات أبونا أبراهيم كابتن فلك خلت سنتيم كم تقبل كاخم وبزحون وعدن غير زغنا ناي وارد كام تقبل أبايتم كل سنة كامل قدسم كام تخم ذكروا واب سمع زل من قصة ذكرهم بزو نزل العالم هاي تحدقوا موقيتا قص كاد اللغنات قص اللهم قص كخبايت من صوت آخر ما خباري خايت فله فدا خلنا يعمل خينا يتقدفن يعمل خين مدحين خمش الله يتبلنا ولوجيوس يوس كروس وديا وجابير اجيوس أنتوس بالما من تنال دينا نعم كروس أملاخنا زحبت سنسرة حاجات وخا من تقوم بحقي بمن كعتب بيدكم بارخ بحيلها قدس من فسقاس نعز حبت سنسرة حاجات وخا يخو ኢየሱስ ክርስቶስ ሊቀ ካህናት ዮሴፍ ኒቆዲሞስን ብልብሲ በፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና አሜን። ካብ እግዚአብሔር ኣብ ስርየት ሓጢአት ንምርካብ ምስጋና ዝዕብየት ቅበል ይኹን ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን እግዚአብሔር አምላክና በረኻ ቁርባን አቤት ተቀበልካን ናብ ውሽጢ መርከብ ንኤልያስ አምባ ቅድሚ ኤልያስን ዛዊት ኣብ ዓውደ ሪና እያው ዛዊት ኣብ ቤተ መቅደስ 2 ሳንቲም ካብ መበለት ዝተቀበልካ ከምኡ ንሓቲ ባሪኻ ምብኣን ቁርባንን ተቀበል በጃ ሓጢአቶ ይኹን በዚ ዓለምን ብዝመፅን ሰናባጋ ፍደየሎምን ኩሉ ሰዕ ንዘለዓለም ዓለም ኣሜን እግዚአብሔር ጓሳዬ እዩ ዝጎድለኒ የብለይን ኣብ ሉምዕ ሻኻ የውዕለኒ ናብ ዝዓርፈሉ ማይ ይምርሓኒ
نسو نفسي هدأ من تسمو إلو بمنجد صدقي مرحني بترخان مركز كان يتسانا نعانيو نسخا مسايخا موبر بارباد نموتو كان تخدكو كفو أي فرحني نسخا بقد مقص ألعتي ما أدت سر علي رأسي بزيت تلخيوس وأي مليو يجرب بالو بحكي سهل محرة بكل عدميك شعبانيين عبيتك جابير نزل عالم كنبرين مسكانا نآب مسكانا نود مسكانا منفس قدوس لو من كل ساعة نزل عالم آمين وكرزوز أملاخنا ناي بحق قويتانا أبقانا ناي قلنا مصوعها نام مرعى زخد كام مزبارك علمنا تماي ونا وين زلوت كايون هذا بكلمة خاز غرب وين هم قبرهم حجوا مبارك وعن يوم كل ساعة هو نفسنا سكانا منفسنا نخون وأول منفس كل مسانا خونمو وين دستان حقوس الملان سنا ينقرني هو الحاني تنسريت حاديات نلبنا نفوس إن مخر منفس كل نخون لبن كل ساعة نزل عالم عالم بحق سبز خون كامل أخاب كبر دم كانوا سديو نطهن طعمن بركة يخون آمين كله زحز እግዚአብሔር አምላኽና ብሩኽ እዩ آمين ወልዶ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ آمين ንኹልና መፀናንዕን መንፅህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ آمين ኩሉ ዝሓዘ እግዚአብሔር አምላኽና ብሩኽ እዩ آمين ወልዶ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ آمين ንኹልና መፅንዕን መንፅህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ آمين ዘለዓለም ማዕረን ዝኾኑ ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንግባኣሎምን ኩሉ ሰዓት ንዘለዓለም ዓለም ኣቦታተይን ኣሕዋተይን ምንታይን ምንዝስ መስዋዕት ዝንጸልዮ እግዚአብሔር ስለመንካየ ኩሉ ይስማዕኻ ናይ ትበክሮ ክርስቶስ ካህናት ዝኾኑ ናይ መልከ ጼዴቅን ኣሮንን ዘካርያስን መስዋዕት ከም ተቐበለ መስዋዕትካን ቁርባንካን ይቀበለልካ ንበል አቡነ ዘበሰማያት ኣብ ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎማ ሃበና ንሕና ንዝበደሉና በደሎ ከም ዝሓደግናሎም በደልና ናበሳና ንሓደገልና ካብ ክፉ አድነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦ ዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ብለክ ኣለኹ ብሕሊናኺ ድንግል ኢኺ ስጋኹን ኣደ እግዚኣብሔር ጎይታ ሰራዊት ሰላም ብለክ ኣለኹ ንስኺ ካብ እንስቲ ብርኽቲ ኢኺ ፍረኸርስኹም ብሩኽ እዩ ኦ ምልእቲ ጸጋ እግዚኣብሔር ምሳኺ እዩ ኦ ፍሰይቲ ደስ ይበልኪ ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣቦይ ቀስብ ጸሎትካ ትዘክረኒ እግዚአብሔር ንኽነትካ ሃልዋ መስዋዕትካን ቁርባንካን ብርገጹ ይቀበለልካ ጎይታ ከተድሕነን ንስመር ንበል ሰለስተ ግዜ ኦ ጎይታ ከተድሕነን ንስመር ኦ ጎይታ ከተድሕነን ንስመር ኦ ጎይታ ከተድሕነን ንስመር ሓንሳብ ኣብዚ ዘለናዮ ብፍርሃት እግዚኣብሔር ደው ንበል
በክሙ አሕዛብ ወመንፈስ ቅዱስ ለወልድ ወመንፈስ እዚአኔ ዘልፈኒ ለዓለመ ዓለም አሜን ሃሌሉያ ዓለም ዓለም አሜን ሃሌሉያ ደስ ለጸሎት እግዚኦ ተሳሃለነ ሰላም ለኩልክሙ አኩቶ ለገባር የሰናያ አትላልየነ እግዚአብሔር ማሪ ሰናይ ነገር ንዝገበረልና ይቅረ ባህል እግዚአብሔር አቦ ጎይታና መድኃኒናን ኢየሱስ ክርስቶስ ነመስግኖለና ሰዊርና ረዲእና ንሓልዩና ነቕሪቡና ተቐቢልና ተማዕቂምና ክሳብ ሳሳዕ እዚያውና ብፅሒና ንሕጁ መዛ ቅድስ ዕለት እዚያን ብኩሉ ዘመን ህይወትና ብፍፁም ሰላም ክሕልወና ኩሉ ንዝሕዝ ሃዝየ ኩሉ እግዚአብሔር አምላክነ ጎይታና እግዚአብሔር ኩሉ ትሕዛበኑ ጎይታና አምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርና ውሽጢ ኩሉ ግብርን ነመስግነካሎና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ዘተቐበልካናን ዘዕቆብካናን ዘጽናዕካናን ክሳብ ሳዕ እዚኣ እውን ስለ ዘብፅሕካና ነመስግነካ ኣለና እሱ
ሰብቁ كما يمهرن እግዚአብሔር ወይስሐቅ ላዕሌነ እግዚአብሔር ምእንቲ ክምሕረና ይቅረ ክብለልና ኩሉ ግዜ ብሰናይ ግብሪ ምእንታና ጸሎትን ልማኖን እውን ካብ ቅዱሳን ንኽቕበል ካብዚ ብሩኽ ምስጢር ስግኡን ደሙን ብሓድነት ንምቕባል ብቕዓት ትገብረና ሓጢኣትና ካሕድገልና ድለዩን ለምኑን በእንተ ዝንቱ ነስእለከ ወነሐስሰ نهروتك مفكر يسب ومفكر سب سلازن لمنا كالنا كم محرت كون دللنا نزقد سعل زيان كل زمن هوتنا ناخا بمفراوه وفصم سلام كنفصم هبنا كل قناعة كل مكران حبون قدن زغنا كل قبر سيطان مخرخ فاسبات من لعل سلان او قويتام كابا يارح كاب كل حزب خاونا رح كاب زوريا قدوس تابوت ونارح زتع من زحيشين كل نجر ازلنا تمن عنكر بيت كل حيد صرا هنرجز سلطان ذهب كان نسخا خام خاب كل خفاد احنا نبلهنا برفيتنا يدو ونحد ودخا قويتانا نملخنا المدحنا يذكر سوس من تسفر سبيل تقبروا محرتني قرتان مسخا معرم زغنا محوي من فت قدسن مسكانا كبرن صنعت مذلك لمن كل ساعه نزل عالم عالم امين لصلوت تسالنا لكلكم مثل እግዚአብሔር አብ ጎይታናን መድኃናን ኢየሱስ ክርስቶስ እንደምናለና ልዕሉ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንቲ ተመባእን መስዋዕትን ቀዳሚያትን ኣስራትና መዘከርታ ምስጋናን ብዙሕን ውሕድን ሕቡእን ጎርን ዘቕርቡ ከቡእ እናደለየ ዝህብዎም ንዘብሎም ድሌቶም ግሰ ሰማይ ይቀበለሎም ንኩሉ ብበረኸት ስልጣን ዘለዎ እግዚአብሔር ኣምላኽና እዩ ሰላም ለኩልክሙ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስ ንስኻ ምእንቲ ድሕነት ዓለም ነውር ዘይብሉ መስዋዕቲ ከም እትኸውን ቀዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ንልምን ንምሕፀንና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዚ ናብዚ ፅዋ ዝንገፅካ ርኢ ነዚ ሕብስቲ እዚ ባርኮ ነዚ ፅዋ እዚ እውን ቀድሶ ንክልቲኦም እውን አንጽሃዮም ነዚ ሕብስቲ እዚ ንጹህ ስጋኻ ኸውን ለውጦ ኣብዚ ፅዋ ዝተቐድሐ ኮይኖም ክቡር ደምካ ይኹን ንኩላትና ንምድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ርህርም ዝኾነ ሰማያዊ ኣቦኻ ምሳኻ ማዕረ ማሕወይም ዝኾነ መንፈስ ቅዱስን ሎምን ኩሉ ሰዓን ዘለኣለም ዓለም ኣሜን በምሳሌ ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብ ዘብሩኽ ፃሕሊ ዛንቢርና ኣለና መን ዕዳ ወይ ምስጋኻ ከም ዝገነዙ ከመይ ዕዳ ዮሴፍን ኒቆዲሞስን ግበረን ብቕሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም ሎምን ኩሉ ሰዓን ንዘለኣለም ዓለም ኣሜን ትእዛዝ ኣቦታትና ሃዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንኣትን ፅልእና ይሕድር ስግዱ
እግዚአብሔር በፍርሃት ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር አብ ቃል መሕወይትን መድኃኒትን ዝኾነ መከራ መስቀልካ ካዋናኒ ኃጢአት ማእሰር ዝበዘካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑ ኣገልገልትኻን ሃዋርያት ወፊልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉን ዝሓደኩምሎም ሓጢአቶም ክሕደገሎም እዩ ዝሓደኩምሎም ግና ሓጢአተማይ ክሕደገሎም ዝበልካዮም ሕጂ ናብዛ ቅዱስ ቤተ ክርስቲያን ኩሉ ግዜ ናይ ክህነት ስራሕ ንሰርሑ ንጹሃን ኣገልገልትኻ ኣብዛ ዓለም እዚ ሓጢአት ከሰስሩን ኩሉ ማእሰርቲ ዓመፃን ክፈትውን ክኣስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ ሕጂ ኸ መፍቀር ሰብካ ምሕረትካ ንልምን እንደልና ኣለና ምእንቲ ዘንባረትካ ሰብኡትና ንስና ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ዝኾንኩ ኣገልጋሊ ኢኻ እውን ኣብ ቅድመ ሰብኡኻ ርሰማድኖም ዘለው ኩሎም ምእመናንን መኣምንትን ልምነካ ኣለና መገዲ ምሕረትካ ፅረገልና ኩሉ መእሰሪ ሓጢአትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍጠት ምስኣን ተበደልናካ ናይ ሰብ ድኻም ትፈልጥ ኢኻ መቆለዋ መፍቀር ሰብ ጎይታ ኩሉ ፍጥረት ናይ ሓጢአትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝኻን ፍትሓዮም ኦ ጎይታ ነፍሳተ ኣግብርቲ ኳይማቲከ ወልደ ኪሮስ ግርማ ጽዮን ወለተ ገብርኤል ወለተ ሚካኤል ነፍሲ ኩሎም ሰማዕታተ ኤርትራ ዓርፍ ንዓና ድማ ፍርሃት ስምካ ምልኣና ቅዱስ ፍቃድካ ብምፍፃም ኣጽንዓና ኦ ለዋህ ጎይታናን ኣምላኽናን መድሓናን ኢየሱስ ክርስቶስ ንስኻ ኢኻ መልዑል ምስጋናን ክብርን ስግደትን ንዓኻ ነቕርብ ኣለና ሰማያዊ ዝኾነ ሄራቦኻን ንሳኻ ማዕረ መሕወም ዝኾነ መንፈስ ቅዱስን ሎምን ኩሉ ሰዕን ንዘለዓለም ዓለም አሜን አሜን። እግዚአብሔር ብምሕረቱ ሓደ ክገብረና ምእንቲ ሓድነት ዝህብ ስጋውን ደሙን ሰላም ንልምን ኣሎና ናቱ እምነት ብንጹህ ክንሕሉ ክህበና ምእንቲ ሃይማኖትና ንልምን ኣሎና ሳዕ መፈፀምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንልምን ኣሎና ኣብ ኩሉ መከራና ፍጹም ትዕግስትን ጽንዓትን ክበና ምእንቲ ትዕግስቲ ነብሳትና ንልምን ኣሎና ምስኦም ክቆፅረና ምእንቲ ቅዱሳን ነቢያት ንልምን ኣሎና ንሳቶም ከም ዘስመርዎ ንሕና እውን ከነስምሮ ምእንቲ ክህበና ዕድሎም ክኸፍለና ምእንቲ ላይካና ሃዋርያት ንልምን ኣሎና ትናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንልምን ኣሎና ብንጹህ ልቦና ናይ ሃይማኖት ቃል ብዘይጉድለት ቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚአብሔር ንነዊሕ ዘመን ንዓቶም ክህበና ምእንቲ ርእሰ ሊቃነ ጳጳስና ኣባ አንጦንዮስን ምእንቲ ብፁዕ ጳጳስና ኣባ መቃርዮስን ንልምን ኣሎና ናይ ክህነት ስልጣን ካብኣቶም ከይረሓቐ ትጋቱን ፍርሃቱን ክሳብ ፍጻመ ክቦም ጻሞም ክቕበል ምእንቲ ቀሳውስት ንልምን ኣሎና ፍጹም ቅልጥፍና ክቦም ብንጽህና ቀርቡ ጻሞምን ፍቅሮምን ክዝክር ምእንቲ ዲያቆናት ንልምን ኣሎና ድሌት እምነቶም ክፍጽሙ ትጋት ክቦም ተረራት ዲያቆናት ኣንብብቲ መጻሕፍትን መዘምራን ንልምን ኣሎና ልማኖን ክሰምዕን ዛዕዚ ጸጋ መንፈስ ቅዱስ ኣብ ልበን ክሕድር ጻመን ክቕበል ምእንቲ መበለታት ርድአ ዘይብለን ንልምን ኣሎና ኣክሊል ድንግልና ክቦም ንእግዚአብሔር ውሉድን ኣዋልድን ክኾኑ ጻሞም ክቕበል ምእንቲ ደናግል ንልምን ኣሎና ዓስቢ ትዕጉስቶም ክቦም ምእንቲ ዕጉሳት ሰባት ንልምን ኣሎና ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክቦም ምእንቲ ህዝባውያንን ምእመናንን ንልምን ኣሎና ሰናይ ዕድልን ሓጢአት ንምስራይ ናይ ካልኣይ ልደት ጥምቀት ክቦም ብማሕተም ቅድስት ሥላሴ ሓትሞም ምእንቲ ሓደስቲ ኣመንቲ ንልምን ኣሎና ኣብ መዋእሉ ብዙሕ ሰላም ክቦም ምእንቲ መፍቀሪ ኣምላኽ መራሒ ሃገርና ንልምን ኣሎና ፍርሃቱን ጥበቡን ክቦም ምእንቲ መኳንንትን ሰበ ስልጣንን ንልምን ኣሎና ነብዚ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምን ኣሎና ብመንገዲ የማን ክመርሖም ናብ ማሕደርዮም ብሰላም ክመልሶም ምእንቲ ባሕርን ብየብስን ባኤር ዝነጉዱ ሰባት ንልምን ኣሎና ምእንቲ ነናይ ዕለት ሲሳዮም ክቦም ምእንቲ ጥሙያትን ጽማኣትን ንልምን ኣሎና
ፈጺም ኸረጋጎም እንቲ ሕዙናትን ጉያትን ንልምን ኣሎና ከማ ሰርቶም ክፈትሖም እንቲ እሱራት ንልምን ኣሎና ንናብ ሃገሮም ክመልሶም ምእንቲ ምሩኻት ንልምን ኣሎና ትዕግስትን ቁኑዕ ትምህርትን ክቦም ፍጹም ኣጋጻምኦም ክኸፍሎም ምእንቲ ዝተሰዱ ሰባት ንልምን ኣሎና ብቕልጡፍ ክፍውሶም ምሕረቱን ጸጋኡን ክልእ ከሎም ምእንቲ ሕማትን ድውያትን ንልምን ኣሎና ንዕረፍቲ ቦታ ክቦም ምእንቲ እቶም ኣብ ቅድስቲ ቤተ ክርስቲያን ዝሙቱ ሰባት ንልምን ኣሎና በደሎም ከይሓሰበ ካብ ቁጣዕኡ ናብ ምሕረት ተመሊሱ ፍጹም ዕረፍቲ ክቦም ምእንቲ ዝበደሉ ኣቦታትናን ኣሕዋትናን ኣሓትናን ንልምን ኣሎና ዝናም ኣብ ዘድልየ ስፍራ ኸዝንም ንኣፍላክ ሳውስን ዓቕሞም ክመልን ምድሪ ዝራን ዝዕጸድን ፍረ ኽባን ምንቲ ፍረ ምድሪ ንኹልና ብጸሎት ንልምን መንፈስ ሰላም ክኸድነና ንልምን ኣሎና ባር መንፈስ ቅዱስ ተንስእ ለብናም ፀጉዑን ዓቢ ብስሙም ክንምካሕ ኣብ መሰረት ነቢያትን ሐዋርያትን ክንነት ጸሎትና ሰሚዑ ክቕበል ንእግዚኣብሔር ኣምላኽና ቀሪብና ንለምኖ
መግለጽ ለይስር ኃጢአት ወይደ መስጅ ጋር መላእክና ባቲ ኣብ ቅድሚያ ደው ኢሎም ለተጸጋ ተሓጐስ በሃይበል ክበላ እግዚአብሔር ምሳኺ ንስኺ ኸ በነፍሲ ብርኽቲ ኢኺ ናብ ክርስቶስ ወድኽ ለምንልና ኃጢአትና ሓድገልና ተንስኡ ለጸሎት እግዚኦ ተሳለነ ምስለ መንፈስከ ስብሃት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩለ ጊዜ እዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሃት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩለ ጊዜ እዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሃት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሃት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን። ኦ አበይ ቀሲስ ጸሎትካ ቅዱስ ዘክረኒ መስዋዕትካ የምዕዝ መዓዛጣን ክነትካ ካብ ጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘሎ መስዋዕት መልከ ጸደቅን ዕጣርአኑን ዘካርያስ ከም ተቐበለ ይቀበለልካ ይፍቲ አበይ ቀሲስ ብቅዱስ ጸሎትካ እግዚአብሔር መስዋዕትካ የምዕዝ መዓዛጣን ክነትካ ድማ ብጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለው መስዋዕት መልከ ጸደቅን ዕጣን አሮን ዘካርያስን ከም ተቀበለ ይቀበለልካ ይፍቲ ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያት ወምድረ ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ አብ ወወልድ ቅዱስ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን እግዚአብሔር ከማእሰር ሐሰት ይፍታሐከ ሁሉን ጎይታናን አምላኽናን መድሓኒናን ኢየሱስ ክርስቶስ የፍሮን ብክልተ ወገን ድንግል ምሕደር መንፈስ ቅዱስ ካብ ዝኾነት ካብ ቅድስት ድንግል ማርያም ውላዱ ዝኣምን ዘበለ ከምቲ ጳውሎስ ዝበሎ
ክሳብ ተሓዳሽ ምጽኣት ዝተፈለየ ይኹን። መልእኽቲ ሐዋርያ ጳውሎስ ናብ ሰብ ቆሎሴ ምዕራፍ 2 ፍቅሪ 16 ክሳብ ፍጻሜ ደጊም ብብልዕን መስተን ወይ ብምብዓል በዓላት ወይ ብሰርቂ ወርሒ ወይ ብሰናብቲ ዝመፀ ሓደ እኳ ኣይፍረደልኩም። እዚ ኩሉ ዝመጽእ ነቲ ዝመጽእ ጽላሎቱ እዩ። እቲ ስጋ ግና ክርስቶስ እዩ። ሓደ እኳ ትሕትና ብዝመስልን ብስግደት ንመላእኽቲ ገይሩ ንሱ ኣብ ዘይረኣዮ ነገር እናተሓወሰ በእምሮ ስጉኡ ብኸምኡ ዝንፋሕ ነቲ ዓስቢ ዓወት ኣይዘርፍኩም። እቲ ብዘሎ እቲ ስጋ ብጅማት መፈላለይን ተጋጣጢሙ ተደጋጊፉን ብሓደ ብምዕባይ ኣምላኽ ዝዓብየሉ ኣብቲ ርእሲ ከይጸንዐ ሓደ እኳ ነቲ ዓስቢ ዓወት ኣይዘርፍኩም። እምበኣርከ ካብ ምሁሮ ቁልዕነትን እዛ ዓለም እዚኣን ምስ ክርስቶስ ካብ ሞትኩም ስለምንታይ ደኣ ኣብዚ ዓለም ከም ዘለኹምሲ ከምቲ ናይ ሰብ ትእዛዝ ምህሮን ገይሮም ኣይትሓዝ፣ ኣይትጣዓም፣ ኣይትተንኪ ኢሎም ሕጋጋት ዝሕግግልኩም። እዚ ኩሉ ምስ ተገብረ ዝሓልፍ እዩ። እዚ ብትሕትና ሓሳብን ብምሕሳም ስጋን ዝግበር ናይ ፍቓድ ርእስኻ ኣምልኾ ሕብሪ ጥበብሲ ኣለዎ። ግናኸ ንምጽጋብ ስጋ እዩ እምበር ንገለ እኳ ኣይጠቅምን እዩ። በረኸትና ኣብ ጸጋ ናይ ወልድ ሃብቲ መንፈስ ቅዱስ ኣብ ርእሲ ሐዋርያት ኣብ ጽርሐ ጽዮን ቅድስት ከም ዝወረደ ኣብ ርእሰይ ናብ ርእሲ ኩልኻትኩምን ዕፅፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናየ መልእክት ፈዋሴ ድውያን ዘነሳይከ አክሊለ ሰአን ወጸሊ በእንቲአነ ያዕርፍ ነፍሳቲነ በዛሂሩ ወምህረቱ በእንተ ስሙ ቅዱስ ተንሥኡ ለጸሎት ተሳለነ ሰላም ለኩልክሙ መንፈስከ ንጽሕት ወውክብት ክብርት ወስም ወልድ መልከ መንፈስ ቅዱስ ዘተፈነወት ማዕፈ ያዕቆብ ሐዋርያ ጸሎቱ ወበረከቱ ይሃሉ ምስለ ኩልነ ህዝበ ክርስቲያን ወያዕርፍ ነፍሳተ አግብርቲሁ ወአእማቲሁ ወልደ ኪሮስ መልእኽቲ ሐዋርያ ያዕቆብ ምዕራፍ 4 ካብ 1 ክሳብ 12 እቲ ኣብ ማእከልኩም ዘሎ ውግእን ባእስን ካበይ እዩ ዝመጽእ? ካብቲ ኣብ ኣካላትኩም ኮይኑ ዝዋጋእ ዘሎ ፍትወት ስጋኹም ዶ ኣይኮነን? ትምነዩ እሞ የብልኩምን፣ ተቐትሉ ተቐንኡን እሞ ሓንቲ እኳ ክትረኽቡ ኣይትኽእሉን። ትበኣሱን ትዋግኡን ኢኹም ስለዘይለመንኩምን የብልኩምን፣ ትልምኑ ኢኹም እሞ ብፍትወት ስጋኹም ምእንቲ ክትዘርብዎ ብኽፉእ ስለዝለመንኩም ኣይትቕበሉን ኢኹም።
التنزموتي فقري نعلمسي نعملخ صلي مخاندو أيتفلتانيغن باركة فتاو علم مخان زدلي نسو صلاة أملاخ يزغون ويس صحف دو بخونتو زبل زلو يمسلكم إتا أبانا زحدرو منفس كسع قنقدو هارري بليو نسوغنا أفزيحو صقايهب سلازي دما أملاخ نعبيات يصارروم نتحتات قنا صقايهبوم يويبل بارسي نأملاخ تجزؤوه نديابلوس قنا تصارروه مو نسخة بخاتكم كهدمي نأملاخ قربوه نسون قربكم يو أتم حتان آداوكم أصريو أتم سبكل التلبون لبكم أنسوه تشجرون بخايون بخايون سحاقكم ناب بخيات حقسكم ناب حزن اللوت أبكر ميكزابير تحت بالو نسون العل قبلكم أتم حواتي نحد حدكم أي تتحماميو تنحوز حمي ويساب حوز فرد نتحقي يحميو أب حقون يفرد أب حقي خاب تفرد قنا فرادنبر قبار حقي أيكون كان اتخاد حنين كتفئنن زخيل حقاق حقن فرادن حدا نسيو أبساي كتفردا نسخا انتواي إخا أحواتي علمن فتوتان حلفتي أمو نتبع علمن نتبع علمن زلو أي تفتو ቅዱስ ላዊከ ማይበረነ በእንተ ቅዱሳን ሁርያነ ለይከ ቅዱስ ምግብ ተንሥኡ ለጸሎት እግዚኦ ተሳሃለነ ሰላም ለክልክሙ ምስለ መንፈስከ መሰረት ሕጊ ካብ ዝኾኑ ንጽሓን ሃዋርያት ተረኽበት ዜና ግብረ ሃዋርያት እዩ በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነብሳት ኣግብርቲ ኳይማቲከ ወልደ ኪሮስ ግርማ ጽዮን ወለተ ገብርኤል ወለተ ሚካኤል ምስለ ኩሎም ሰማዕታት ኤርትራ ለዓለመ ዓለም ግብረ ሃዋርያት ምዕራፍ 5 ካብ ቁፅሪ 17 ክሳብ 30 ሽዑ እቲ ሊቀ ካህናት ምሶም ምስኡ ዝነበሩ ኩላቶም ኮይኑ ንሳቶም ከዓ ሻራ ሰዲቃውያን እዮም ቅንዓት መሊእዎም ተንስኡ ኣእዳዎም ዘርጊሖም ንሃዋርያት ሓዝዎም ናብ ቤት ማእሰርቲ ህዝቢ እውን ኣእተውዎም መልኣኽ እግዚኣብሔር ግና ብለይቲ ማዕፆ ቤት ማእሰርቲ ከፊቱ ንወፃኢ ኣውፅኢ ኪዱ ኣብ ቤተ መቅደስ ደው ኢልኩም እዚ ኩሉ ቃል ህይወት ንህዝቢ ንገሩ በሎም እዚ ምስ ሰምዑ ኣብ ምውጋሑ ምድሪ ናብ ቤተ መቅደስ ኣትዮም መሃሩ እቲ ሊቀ ካህናትን እቶም ምስኡ ዘለውን ግና መፁ እቶም ዋዕላን ኩሎም ዓበይቲ ደቂ እስራኤልን ድማ ክእከቡ ፀውዑ ከምፅዎም ከዓ ናብ ቤት ማእሰርቲ ለኣኹ እቶም ገላዊ ግና ምስ መፁ ኣብ ቤት ማእሰርቲ ኣይረኸብዎምን ተመሊሶም እቲ ቤት ማእሰርቲ ተዓፅዩ ብኩሉ ድማ ገጢሙ እቶም ሓለውቲ እውን ኣብ ኣፍ ደገ ደው ኢሎም ፀኒሖምና ምስ ከፈትናዮ ግና ኣብ ውሽጢ ሓደ እኳ ኣይረኸብናን ኢሎም ነገርዎም እቲ ሓለቃ ሓለውቲ ቤተ መቅደስን ሊቃውንቲ ካህናትን እዚ ነገር እዚ ምስ ሰምዑ እቶም ሓለውቲ ቤተ መቅደስን ሊቃውንቲ ካህናትን እዚ ነገር እዚ ምስ ሰምዑ እንታይ ኮን ይኸውን እዚ ኢሎም ብዛዕባኦም ዝብልዎ ሰኣኑ ሓደ መፅኡ ግና እቶም ኣብ ቤት ማእሰርቲ ዘእተኹሞም ሰባት እነው ኣብ ቤተ መቅደስ ደው ኢሎም ንህዝቢ ይምህሩ ኣለው ኢሉ ነገሮም ሽዑ እቲ ሓለቃ ሓለውቲ ቤተ መቅደስ ምስቶም ገላዊ ከይዱ ኣምፅኦም እቲ ህዝቢ ብዳርባ ኣምኒ ከይቀትሎም ስለ ዝፈርሑ ግና ኣየጋፍዕዎምን ምስ ኣምፅዎም ኣብቲ ዋዕላ ደው ኣበልዎም እቲ ሊቀ ካህናት ድማ በዚ ስም እዚ ከይትምህሩ ዶ ኣምሪርና ኣይከልከልናኩምን እንሆ ከዓ ንኢየሩሳሌም ብትምህርትኩም መሊእኹማ ደም እቲ ሰብኣይቲ ናብ ልዕሌና ከተምፁ ትደልዩ ኣለኹም ኢሉ መርመሮም ጴጥሮስን ሃዋርያትን ግና ካብ ንሰብሲ
نأملاخ مئزاز يزقبا نتنسخاتكم عب عنصيتي سقلكم زقتلكم إيسوس أملاخ أبوتاتنا أتنسؤو نايزي أبيهر أملاخ قال ملأ تلعلى عبيون عب قديس بيت كريستيان بزيحو توسخه ويتانا إيس كورسوس كأزا أمن بوزحو እግዚአብሔር አምላኽና መስዋዕት አቦና አብርሃም ዝተቀበል ካብ ክንዲ ይስሐቅ ወዲ በጃኸውን በጊ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትናን ዝመኣዛዕጣን ዝተቀበል ኣብ ክንዱ ድማ ብዘይሳሕልኻ ንምሕረትካን ካብ ላዕሊ ላኸልና ካብ ኩሉ ፅዩ ጨና ሓጢኣትና ንፅሃን ክንከውን ግበረና መፍቀር ሰብ ኣብ ቅድሚ ናይ ንፅህናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ሂወትና بحق بنصحنا خوينا بدستان بحقوسن كنገልግል አብቃዓና እንስኡ ለጸሎት ዚዮ ተሳለን ሰላም ለኩልክሙ ኦ ጌታ ቅድስት ዝኾነት ሓንቲ ቅድስት ቤተ ክርስቲያን ናይ ሐዋርያት ጉባኤ በእግዚአብሔር መቅንዕቲ ዝኾነት ጸልዩ ድሕነትን ለምለልክ ክብር ዝተመላእኺ ቅድስት ኩሉ ጊዜ ድንግል ዝኾንክ ወላዲተ አምላክ አደ ክርስቶስ ደስ ይበልክ ኃጢአትና ካድገልና ጸሎትና ናብ ላዕልና ፍቅር ወድኻ ዓርግልና አሜን በሐቂ ናይ ጽድቅ ብርሃን ዝኾነ ክርስቶስ አምላኽና ዝወለድክልና ደስ ይበልክ ኦ ንጽሕቲ ድንግል ነፍሳትና ምሕረት ትገብረልና ኃጢአትና ካድገልና ናብ ጌታና ለምንልና አሜን ኦ ድንግል ማርያም ቅድስት ንጽሕት ወላዲተ አምላክ ደስ ይበልክ በሐቂ ብንት ደቅ ሰበት ልመኒ ኃጢአትና ካድገልና ናብ ክርስቶስ ወድኽ ለምንልና አሜን በሐቂ ነገሥት ዝኾንክ ንጽሕት ድንግል ደስ ይበልክ ወናይ ባሪያት ምሕረት ዝኾንክ ደስ ይበልክ ወና አማኑኤል አምላኽና ዝወለድክልና ደስ ይበልክ ኣብ ቅድሚ ጌታና ኢየሱስ ክርስቶስ ናይ በሐቂ መታረቂ ዝኾንክ ምሕረት ገይሩ ኃጢአትና ምንት ካድገልና ክትዝክርና ንምነክለና ክርስቶስ ወንስግለቱ ወንቀብ ትእዛዛቲሁ ከመ ይስረይ ለነ ኃጣውኢነ ወምህረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል መራሁት ላቡነ ልቦና ለዳዊት ወጥበብ ለሰላምን ወቀርነቅ በለሳሙኤል እስመ ውእቱ ዘይቀብነከ ወመራሁት ላቡነ ጴጥሮስ ድንግልና ለዮሐንስ ወመልእክት ላቡነ ጴጥሮስ እስመ ውእቱ ብርሃነ ለዳዊት ወጥበብ
إيتي ማርያም እስመዛ ወሰከርሳ ዘይልአልም ከሎታነ መጻት ዘጎምኒሃ ማርያም ድንግል ንጽሕት ዘምራ ዋሰርገዋ ደብተራ በማይ ደረብቆ ገላሞስያ ወክህነት ለአሮን ተውሂቦ ዕጣነ ኡሪኤል ለዘካርያስ ካህን ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣነ حسب نصرافيل قدوس Bye. ቅዱስ ድንግል ማርያም ተወልደው ጌታ ይቀርበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀም ልዕሊ ዕንፀይቲ መስቀል ተሰቕለ ጌታ ይቀርበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ሳልሳይ መዓልቲ ከሙታን ተመሊተንሰ ምስጋና ናብ ሰማያት ዝዓረገ ብየማን አቡኡ ዝተቐመጠ ንሕያዋንን ሙታንን ወረቀ መሓሪ ዝመጽኡ ጌታ ይቅረ በለልና ምስጋና ንወድ ምስጋና ንመንፈስ ቅዱስ ይሁን ለሙን ኩሉ ሰዓት ንዘላለም ዓለም አሜን አሜን ይኹን ይኹነልና ቅዱስ ስሉስ እግዚአብሔር እግዚአብሔር ያሉ ምስለ ኩልክሙ ምስለ መንፈስከ ሰብሖ ለአምላክነ لبك مهبل
እግዚአብሔር አብ ወሃብ ብርሃን እዩ ንኹሉ ዝኸውን ሓይሊ ዘለዎ ንኹሉ ነብሱ ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ዘይሓልፍ ናብ ሂወት ዝመርህ ዘይሓልፍ ሓጎስ ዝህብ ካብ ማዕንቀፍ ፀልማት ዘውፃእኸና ዘይርከብ ብርሃንካ ፀግኻና ነቶም ባኻ ናብ መካን ማእሰርቲ ፈቲኻ ብእምነት ከለልካና ኩሉ ሰዓት ካብ ባሮት ዘይረቕ ምስኣቶም ዝነብር ነታ ብምፍርሃን ብምልዓድነት ትልሙና ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሪጡ ፍቓድ ይበና ብዘይ ምጥርጣር ክንፅዋዕ ከለና ዝሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ጎይታ ንልመነካ ኣለና ስማዓና ንዓኻ ነመስግን ንዓኻ ንውድስ ንዓኻ ንባርኽና ኣለና ብኣኻ ድማ ክንፀንዕ بأمنة زي قارس قالها بنا وقيتان احنا ولد كان مسجنا كلنا جاء نسورات مركوز نعورات برهان نعنكاسات اقري لم صامات منسي بحمام تتحزم حوين صمامات وزخون كيوم زلفون سلمات كاسقيو برهان زفتره زي عرب صحي زي طف مبراتي كل سعب للي قدسانو زبر صحي بمدفتان كل سلمات عالم زفتره يسام نمرحان تولد كان كل تقلتك لنفس زملس كان ساخان كل دما ببزل اقدمك حلقان ملعب زفترك ابو كل قيس علم لمدرس فتر كان سخاها كاب انت من عمران كاب اب نابز علم تلاغ زلاوي زي برسن زي مرمرني زي منفسي نزز بسر كان نسخا مسكني قاسم كان مسنكري اوغويتا ما انت زن احنا بارات كانوا ودشك قدس مسكانا نسال زاك زينا بقى نقرب علينا زي لوتنا تكامنا تابكانا بوخا ما ستور سموت كنسعر قبركانا كاب سمرا حتى خونو نظام بقى زامن نقول حلينا زاب كان سخان كل حيز لنا فرس نرق زاب كان زي فتح نفتح دم مساب بقى فقر قبركالنا اما خلناهم كان معركانا او قيتانا تمزل من خاسم عيم وقيتا زمن لمن كاونا عين كساب كزي اختصاب العلي صلاينا دعوتها بنا كم تلال تلاقن على زي قارو صلوتها بنا او زلالم او نقص معنا مبلتا صنعنا عن زغتا ما تقبلنا حتى نزرق سمعت كان صنع يا شالبم نطفات ملسا بيت ما سر زلونا نحن وقيتنا نملغنا نبرغ من قصنا كايمو نخلنا ما تقعنا واسم لكل اسم لا ولا كل كون سوى اسم لك اكزيو املاكنا من قزبرو آمين بل وملائكة سماء بيتنا لقالوا بسلسا قالوا بأمان يلسم مريم ولادي محر أملاخي محرنا قربها الأملاخ قريب لنا سلام كم زحدر سلام يعلنا قلوتنا وصواتنا يقبل لنا نصدق الله يمرو يعدلنا معاتونا محرت قطعنا بتعقسي ملسلنا እግዚአብሔር أملاخنا سلام كاب زحلنا أفدق بتغرستيان كاب بمحرتهم بأمنة كفتلنا نحن لما بمنفس نسجد እግዚአብሔር أملاخنا مستوعلك عدلنا نهاجرنا نهزبنا محرت كابر እግዚአብሔር أملاخي كابز وريد زل معاتا رهنا قفنا وقويتا لب منفساويان سكاوان مرحتي تنكفمو ناب سلام ناب هداء ناب صدقين ناب منفساونتكم ورحنا እግዚአብሔር أملاخنا لبهم كتقنع لمنك لنا نقرابتنا سلام كان هداء كان أبومنتهم كلهم وكل عينات مكرات ساقي زلو دما بزيك خرد زخيل يلا نمرد يسكاف سلم እግዚአብሔር أملاخنا تمزق سلو فوزهم زحمهم وفوز نتأثروا كل عينات مأسرت الممقى وحسن سلوتهم بتخ نفسات أكبر تقوى ماتك ولد شروس قرماسيان ولا تقبريل ولا تميكا نفس غلم سماعتات قنت من سماع عرفلنا نزحزون مثلا عن فسكا سددلنا وقويتا تمتين هواري أزمار قايم صلوة بسميات نبرا بنا نبلنا سواعك لنا يكدس خاتمتا وخلنا بسماعكم ودنا مدريقون الذي جاءنا لما عبنا نانا بدلنا بدلهم تحدقنا لهم بدلنا حدقلنا وقواتنا النمر فتنيتنا من قسطين حيدين كبرين زلالة
ወዲና ቅድስት ودينا ድንግል يا ማርያም مريم መናይ من ቅዱስ ገብርኤል ገብርኤል ሰላም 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 ለክ له እናት ድንግል ምስጋናውን ድንግል አደ እግዚአብሔር እግዚአብሔር ቤዛ ቤዛ ሰራዊት ሰራዊት ሰላም ሰላም ለክ ለቃለሁ ንጽሕት ወመንስት ወንስት ረኺ በረማፀን ብረክሙ ረኺ ምልዕተ ጸጋ እግዚአብሔር ምሳኺ ወፍስሕት ኃጢአትና ሀገርና ኃጢአትና ነፍስ ናፍቆር ወልድኽ ወልድኺ ኢየሱስ ስንታና ማለት ክርስቶስ ለምንልና ምንተና አሜን ምሕረት ለምንልና መሐረነ ቅዱስ ማርገነ ጸጋ ዘተመላኺ ኦ ድንግል ማርያም ደስ ይበልኬ ደስ ይበልኪ። ደስ ይበልኪ እግዚአብሔር ምሳኺዩ ናብ ፍቅር ወድኺ ጸሊልና ለምንልና ያትና ሓድገልና ናብን ወልድን መንፈስ ቅዱስን ክብርን ምስጋና ንግባለሙን ኩሉ ዛዕኒ ዘለዓለም ዓለም አሜን ተንስ ተሳለን ሰላም ለኩልክሙ እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ዘለዩ ግናኻ ይረኣዩ ነዚ ንስኻትኩም እትሰምዕዎ ዘለኹም ክሰምዑ እንደለዩ ግናኻ ይሰምዑ እናታትኩም ግና ዝርእያ ዘለዋ ዕንትኹም ዝሰምዓ ዘለዋ እዛንኩም ብፅዓት እየን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ብጥባዓት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ የራሰ ጎይታ ካባኻ ንደልዮ ክንረክባ ምንጽልየሉ ንምለሉን ግዜ ክንዝክሮም ዘክሩና ነዝበሉና ዘከሮም እግዚአብሔር አምላክነ ለለቀለሙነ ለነዊም አይርፎሙ ወለድውያን ፍጡነ ፈውሶሙ አስማንተ ውእቶም ሕይወተ ኩልነ ወተስፋ ኩልነ ወባላየ ኩልነ ወማንዝየ ኩልነ ወለከ ንፍየኑ አኮንትየተ መስከረም ለዓለመ ዓለም እስመ ቅንዓተ ቤትከ በልዓኒ ትእይርቶሙ ለእለ ይትእየሩከ ወድቀ ላዕሌየ ወቀጻእክዋ በጾም ለነፍስየ ቅንዓት ቤትካ በልዓኒ ጸርፊ እቶም ዝጸርፉኻ እውን
ኣባይ ወዲቑ እዩ እሞ ናሕዋተይ ጓና ንውሉድ ኣደይ እውን ጋሻ ኮንኩ። መዝሙር 69 ፍቅዲ 9 10 እስመ ናዘቤትከ በልዓኒ ደየርቶሙ ለለይ ደየሩከ ወድቀ ላዕሌየ ወቀጻዕክዋ በጾም በልዓኒ ትእይርቶሙ ለለይ ደየሩከ ወድቀ ላዕሌየ ወቀጻዕክዋ በጾም ለነፍስየ እስመክ በልዓኒ ትእይርቶሙ ለለይ ደየሩከ ወድቀ ላዕሌየ ወቀጻዕክዋ በጾም እግዚአብሔር አምላክ በሁሉ መንፈሳዊ በረከት ንኩልና ይባርከና ንቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በመፍራህን በመንቀጥቃጥን መዘገልግልዎ በብሰዓትን በብግዚእን መዘመስግንዎ መላእክቲ ሕብረት ዘለዎ ይግበረልና ለምን ኩሉ ሰዓት ንዘለዓለመ ዓለም አሜን። እግዚአብሔር አምላክና መፍቀር ሰብ ንቅዱሳን ደቀ መዛሙርትኻ ናገልገልትኻ ንጹሓን ሃዋርያትካ ክሳዕ ወሰን ዓለም ሰደድካዮም ንሳኢኻ ናይ መንግስትኻ ወንጌል ክመሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን كل حمام كحوين كاب على ما قدبين وبرزنا برحبوا مستير كامرون زلاك يا مصايخا حج خاب قويتانا نملخنا برهان كان صدق كان لاهلنا نايلبنا نحلنا نعين تابرهالنا قال قرص وانجيل كاب تبعت كنسمع زبقعنا قبرنا كم سمعنا يخن صرح برك نسمع ترى يخن اب كنت حاده
30 60 100 ሰናይ ፍራፍ ህይወትና ክፈርኽ ባረኸና ንህዝብኻ በሳኻ ተሓዲግን መንግስተ ሰማያት እውን ሰረርና ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ አብ አመስግኑ ወልዱ ዋሕዲ ኢየሱስ ክርስቶስ እውን ብሩኽ እዩ ጰራቅሊጦስ መንፈስ ቅዱስ እውን ብሩኽ እዩ ቅዱስ አመስግንዎ ሃሌሉያ ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ መንፈስከ አማን ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር ለከ ክርስቶስ ሁሉ ወንጌል ካምርሐና وحيلኻ ደግፈና ግብርና ሓዲካ ተዓርቀና ከም ምሕረት ካምበር ከም በደልና ይትኺደና ጾምና ጸሎትና ስባኤና ዕጣንና መስዋዕትና ኩሉ ድማ ተቀበለልና ተቀቢልካ ድማ ወዳእታና ዘጸብቅ ገጽካ ዘርኢ ግበረልና ወደ ተወሳኢና ካብ ብርሃነ ትንሣኤኻ ድማ ብሰላም ኣብጽሐና እፀሙ እግዚአብሔር ኣምላኽና ከምቲ ናይ ቀዳሞት ተቀቢልካ መዓዝ ቁርር ምሕረት ዘውርድ ሕማም ኣርሒቑ ጥዕና ዘምጽእ ነዚ ውግእን ወረ ውግእን ስብሰትን ከርተትን ሕማቅ ነገር ንሪኦ ንሰምዖ ዘለና ብሃገርናን ጎራብትናን ድማ እግዚአብሔር ኣምላኽና ሰላምን ህድኣትን ርግኣትን ዘምጽእ ግበረልና ንዝጨከኑ እግዚአብሔር ኣምላኽና ኣራህራሃልና ሕማቅ ንዝገብሩ እግዚአብሔር ኣምላኽና ሰናይ ንክገብሩ ሓሳብ ልቦም ለውጠልና ቅድ መልአካ ቅዱስ ሚካኤል ሊእካ ድማ ተራዳኣና ነብሳት ኣጉርቲ ኳኢማቲከ ወልደ ኪሮስ ግርማ ጽዮን ወለተ ገብርኤል ወለተ ሚካኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለው ኩሎም ድማ ጻናናዓልና ከምትና ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ይቀደስ መንግሥትኻ ወድምታብ ሰማይ ከምኡ ድማ ምድሪ ይኹን ክፉ ኣድሕነና እምበር ኣብ ፈተና ይጀትወና መንግስቲ ሓይልን ክብርን ዘላለምና ኦዴና ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከድንግል ኢኺ استجاهون نجيله يا دجزابير قويتا سراوي سلام لك لكم نتخاف نسبرخ تيخي رما حسنكم برخي وعملة تكا زابير مساخي وبسط الداسي بالكي أجاتنا نحر قلنا نفتور خير كرسوس من تانا محتى من لنا آمين نهو وانجيل منقصة سمايا
أوفيكوك انت سمايات قريبا لامو امنون تنسحون إذا قالنا قويتنا مدحنينا نيس كريستوس نقبر من قصة قبر مسكانا نقبع على من كل سعن نزل على آمين وانجيل يوحنس معرف كلته كافقد عسرته كلته كسع فصامي دحرزين السون أديون أحواتون دك مزامرتون ناب كفرنهم وردو أبوون حيدة معلتات تنحو خاسقا يهود كا قريب نبرا يسوس ون نبي يرساليم ديبه أبيت المقدس كا أبو عرونا باقعن أراقبن زشوتون شرفتي تغميتهم رخبه كاب جمد مقرفي غيرو خا مستنا باقعن أبو عرن نغلهم كاب بيت المقدس أوتهم نورقتهم شرفتون فحبلو نصدقهم كا دنكلو نتوم شيتي أراقب دما زي خابزي العلو نبيت أبوي بيت عداقا أي تقبروا بلهم دك مزامرت خا قنات بيت كابل عني صحف كم زلهم ذكروا شعو أيهود إذا تقبر كاب كونكاس انتاي تمرتخي كتري أنها إلهم ملسلو يوسوس دما نزابيت مقدس زي أفرسوا أنا خا بسلسة معالتي كالعلا إلو ملسلهم بتوم أيهود كا زابيت مقدس زي بأربعان شدشتن عمديا تهانست نسخادو بسلسة معالت قتل علايا خابلوهم نسقنا بزعبا مقدس سقوي وتزاربه سلازيخا كاموتات مستنسي دك مزامرتو ازيخا مزبالهم ذكروا بتتحفن بت يسوس زبالو قال اندما أمنو نت يسوس بعال فاسقا أبي يرساليم كله زقبرو تأمرات مسرائيو بزحات سبات بسمو أمنو يسوس قنا كاب سب زلو أب سب زلو بعلو يفلت سلازي نبري حادوكا بناي سب كمسكرلو أيدلن نخلهم يفلطم نبرمو أي أمانو من بود زأمن نايزل عالم هوات اللاتو نامن قال قدس وانجيل قدام يهوك قال እግዚአብሔር ውእቱ ቃል ሥጋ ኮነ ወሪነ ስብሐቲሁ ከመ ስብሐት አሐዱ ወሕላው ቃላብ ሕያው ወቃል ማሕየዊ ቃለ እግዚአብሔር አምላኽና ዘይትምርመር ሰብ ምፍቃርካ ብሓን ሓደ ወድኻ ዝጠፈ በጊዕና ባኻ ክመልስ ኣብ ዓለም ዝላካዮ ኦ መምህርና ናብዚ መፍረ ቁርባና ብንቐርበሉ ግዜ ብሓትያት ንድሕሪት ከይንምለስ ናባኻ ንልምን ኣለና ኦ ጎይታ ብምሕረትካ እምበር ብፅድቅና ምስራሕና ንምካሕ ኣይኮናን ኦ ነዛ ባህርና ዝፈተኻዮ መፍቀር ሰብ ደጊምና ካብ ርህራይኻ ንልምን እንደልና ኣለና ንኣና ንብድሓን ዝገበርካዮ እዚ ምስጢር ዝንስጉ እንደሙን ንኣና ንኣገልገልትኻ ንብድሕር ንኩሉ ህዝብኻን ንመፈራረዲ ከይኮነና ንምድሓንና ንመደምሰስ በደልናን بنزهلالنا سرحنا يمستسرين تدالو يكون هو أب ولد منفس قدوس نقدس تم كخبر مسكانا كل من كل ساعة نزل على عالم آمين لكلكم እግዚአብሔር አቦ ጎይታና መድኃኒና ኢየሱስ ክርስቶስ ካብ ርህራይኻን ልምንድልና ኣለና ኦ ጎይታ ካብ ወሰን ክሳብ ወሰን ዓለም ዘላና ሃዋርያት ጉባኤ ዝኾነት ሰላም ሓንቲ ቅዱስ ቤተ ክርስቲያን ዘክልኡ በእንተ ሰላም ቤተ ክርስቲያን
ቅድስት ጉባኤ እንተ ሐዋርያት ርትዕት በእግዚአብሔር ቸርያ ተንሥኡ ለጸሎት እግዚኦ ተሳሃለነ ሰላም ለኩልክሙ ምስለ መንፈስከ ጅግና ኩልን ዝሓዘ እግዚአብሔር አቦ ጎይታናን መድሓናን ኢየሱስ ክርስቶስ ምንትር ስልጣነ ጳጳሳትና አባ አንጦንዮስ ልምና ኣለና ሲመተ ክነት ካብኡ ተኣመኖ ክሳዕ ዝፍፅም ንብዙሕ ዓመታት ናይ ሰላም መዋዕለ ሓለዋ ክሕልወና ብዙሕ ፀጋ ዝህብ እግዚአብሔር ኣምላኽና እዩ። ጸልዩ በእንተ ሊቅነ ርእሰ ሊቃነ ጳጳሳት አባ አንጦንዮስ ዘሀገር አባይ ኤርትራ ወዲህ በረስ ሀገር አበዊነ ብፁዕ ጳጳስ አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ወኩሎሙ ርቱዓነ ሃይማኖት ተንሥኡ ለጸሎት እግዚኦ ተሳሃለነ ሰላም ለኩልክሙ ጅኻ ኩልን ዝሓዘ እግዚአብሔር አቦ ጎይታና መድሓኒናን ኢየሱስ ክርስቶስ ንልምኖ ኣለና ኦ ቀርሰብ ካብ ረዳይኻ ልምን ደለና ኣለና ኦ ጎይታ ንማሕበርና ዘክር ሞ ባርኮ ምንቲ እዛ ቅድስት ቤተ ክርስቲያን ምእንቲ ኣብ ውሽጣ ዘሎ ማሕበርን ጸልዩ ማህበረ ባርክ በሰላም በዘይ ምቁራትን በዘይ ምክልኻልን ቅድስት ንእቲ እናትካ ክኾኑ ዓድሎም ቤት በረኸትን ቤት ንጽህናን ቤት ድማ ግበሮም ንኣና ንባረትካ ካባና ነድሓር ንዝመፅእ ሰናይ መዋዕለ ሃብ ኦ ጎይታ ኣምላኸይ ተንስእ መፀላእትኻ ይበተኑ ብሩኽን ቅዱስን ስምካ ዝፀልኡ ካብ ቅድምገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣላፋትን ትእልፈትን ብሩኻት ይኹኑ ብሓደ ወድኻ ምስኡ ምስ መንፈስ ቅዱስ እምኡ ዘለካ ክብርን ስልጣንን ዘለዓለም ዓለም ኣሜን ንበል ኩልና በጥበበ እግዚአብሔር ጸሎተ ሃይማኖት አሜን ባዶ አምላክ ገባሬ ኩሉ ፍጥረት አበለህትነ ወአምላክነ ወመድኃኒነ ኢየሱስ ክርስቶስ እስራኤላዊው አመክንዮ ኩሉ ፍጥረት ብዝፈጠረ ብሓደ ኣምላኽ ንኣምን ኣቦ ጎይታናን ኣምላኽናን መድሓናን ኢየሱስ ክርስቶስ ኣቐዲምና ከም ተናገርና ንህላዊ ምክንያት ስለ ዘይብሉ ብኩሉ ዘመናት ህልው እዩ እምበር መጀመርታን መፈፀምታን የብሉን ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልቦን ክልተ ኣይኮነን ሰለስተ እውን ኣይኮነን ኣይውሰኸን እውን ንዘለኣለም ዝነብር ሓደ በይኑ እዩ እምበር ዘይፍለጥ ስውር ኣይኮነን እንታይ ደኣ ብኦሪትን ብነቢያትን ብርግፅ ፈሊጥናዮ ኢና ንሱ ገዛእ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎን እዩ ኣቦኡ ንጎይታናን መድሓኒናን ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጥረ ዝተወልደ ወልዱ ዋህድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕራይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስን ማርያም ስጋ ዝለበሰ ብዘይ ሓጢኣትን ዓበሳን ከም ሰብ ዓበየ ኣብ ኣፍ ሓሰታይ ተረኽበን ብድሕሪ እዚ ብስጋ መከራ መስቀል ተቐቢሉ ሞተ ብሳልሰይቲ መዓልቲ ካብ ሙታን ተፈሊዩ ተንስአ ናብ ዝለኣኸ ኣቦኡ ናብ ሰማያት ዓረገ ብየማን ሓይሊ ተቐመጠ ካብ ኣብ ዝተረፀ ንዓለም ዘድሓነ ምስ ኣብን ምስ ወልድን ህልው ዝኾነ ጰራቅሊጦስ መንፈስ ፅድቂ ሰደደልና
እግዚአብሔር ዝፈጠረ ኩሉ ፍጥረት ንጹህ ከም ዝኾነ ዝድርበውን የብሉ ንብል ናይ ስጋ ህይወት ነፍሲ ግና ብኩሉ ቅድስቲ ንጽሕትን እያ ንሕናስ መብስቦ ንጹህ ከም ዝኾነ ምውላዱን ርክሰት ዘይብሉ ከም ዝኾነ ንምህር እግዚአብሔር ንኣዳምን ንሔዋንን ህዝቢ ክበዝሑ ኢሉ ፈጢርዎም እዩ እምበኣር ኣብዛ ስጋና ምስ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል ንሕናስ በኣና ርኩሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍላዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጣንን ዝትንስእዎ ትንሣኤ ሙታን ንኣምን ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለዉ ንኣምን ደጊምና ከዓ ክርስቶስ ሰብ ብምዃኑ ከቶ ህፀፅ ከም ዘይብሉ ንኣምን ብሓቂ ሰብ ዝኾነ እግዚአብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚአብሔር ዘተዓረቀ እዩ እምበኣር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ዝፍፅም ከም ዝመፅእ ንፈልጥ ኢና ኩሎም ህዝቢ ንዑ ተስፋ ዝፅበይዎ ካብ ይሁዳ ካብ ስር እሴይ ተወልደ ኢየሱስ ክርስቶስ ስልጣኑ ናይ ባህሪ እዩ ንዕኡ ክብርን ምስጋናን ዕብየትን ባርኾትን ውዳሴን ማህልየትን ይኹን ለምን ኩሉ ሰዓን ዘለዓለም ዓለም ዘስልጣኑ ስብሃት ወማህልየት ካብ ቁርባን ይቀበል ንጹህ ዘይኮነ ገና ይቀረብ ንሰይጣን ንሰራዊትን ብዝተዳለወ መለከታዊ ሓው ከይነድድ ኣብ ልቡ ቂምን በቀልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቅረብ ኢደይ ካብ ስጋ ርሳሓት ከም ዘጣኹም ድማ ካብ ናይ ኩልኩም ሓጢኣት ደፊርኩም ኣብ ናይ ክርስቶስ ስጋ እንተቀረብኩም ካብ ምቕባልኩም ሓላፍነት የብለይ ንሓጢኣትኩም ኣብ ገዛ ርእስኩም ዝምለስ እምበር ብንጽህናኹም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ ነዚ ናይ ካህን ቃል ዝተሓቐረ ዝሰሓቐ ዝተዛረበ እንተሎ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ከም ዝቕጥዖን ኣብ ልዕሊ ከም ዘሽካዕለለን ይረዳብ ክንዲ በረኸት መርገም ኣብ ክንሪ ዕድገት ሓጢኣት ካብ እግዚአብሔር ጋር እናመሳት ተቐበል እዩ ኦ ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቅርን ክፉእ ሕልናን ቅንኣትን ስጋዊ ፍትወትን ኣርሐቀለይ ፍቅርን ሰላምን ብዘለዎ ዘመን ብሰናይ ናብሮሞ ዘስመረኻ ቅዱሳን ኣገልገልትኻ ከፅንበሩ እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ምስጋናኻ ንዘለኣለም ናትካ እሞ ንዓኻ ከመስግኑ ንኩሉ ህዝብካ ሓደ ዝገበርካዮም ተንስኡ ለጸሎት እግዚኦ ተሳለነ ሰላም ለኩልክሙ እግዚአብሔር አብየ ዘላለም ዘላኮ ለሰብን በለሙስና ዘላለም ዓብይ እግዚአብሔር ንሰብ ዘይጥፋት በጠርካዮ ቀደም ብቅና ሰይጣን ናብ ዓለም ዝኣተዎ ሞት ምምፃእ ህያው ወድኻ ኣብ ጎይታና መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኽበ ሰላምካ ንኩላ ምድሪ መልኣኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሩ ንሰብ ፍቅርን ሰላምን ይኹን ናብ ልባ ዘመስግኑኻ ስብሃት ለእግዚአብሔር በሰማያት ወሰላም በምድር ስምረቱ ጎይታ ኣብ ልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጻሃና ካብ ኩሉ ቅምን ቅንኣትን ካብ ኩሉ ሕሱም ምግባርን ሞት ካብ እተምፅእ ምዝካረከ ይሁን አንጻሃና ንኩልና እውን ብመንፈሳዊ ምሳዕምኒ ንሕደድና ክንሰዓም ድልዋት ግበረና ጸልዩ በእንተ ሰላም ፍጽምቲ ወፍቅር
ተአምሁ በበይናቲክሙ በአምሃ ቅድሳን ክርስቶስ አምላክነ ረድኤነ ድሉዋነ ከመነዛና በበይናቲነ በአምሃ ቅድሳት ይቅር በሉልና ይቅር በለና ተባልኩም ምስጎር ባብትኩም ሰላምታ ተለዋወጡ። ወነትመጦ እንበለ ኩነኔ እምሃብትከ ቅድስት እንተ ይእቲ እንበለ ሰማያዊ ብዘይ ፍርዲ ካብ ስጋኻን ደምካን ውበትካ ክንቅበል ሃበና ንሳውን ሞት ዘይብላ ሰማያዊት ያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘለካ ለምን ኩሉ ሰዓን ንዘላለመ ዓለም አሜን። ጎይታናን መድኃኒናን ኢየሱስ ክርስቶስ ካብ ምውታት ምስ ተንሥአ ናብ ሰማያት ቅድሚ ምዕራጉ ካብ መጽሓፈ ኪዳን ሐዋርያት ዝነገሮም እዚ እዩ ፍቅሩን ምሕረቱን ምስ ርእሰ ሊቃነ ጳጳሳት አባ አንጦንዮስ ምስ ኩልና ህዝበ ክርስቲያን ኩን ምስለ ነፍሳት አግብርቲ ወአይማትዩ ወልደ ኪሮስ ግርማጽዮን ወለተ ገብርኤል ወለተ ሚካኤል ምስለ ኩሎም ሰማዕታት ለዓለመ ዓለም አሜን። በሰማይ ያሉ ልብክሙ ያሉ በሰማይ ልብነ በስምከ አጽናነ ወረስየነ ድልዋነ ኢየሱስ ክርስቶስ እግዚእነ ወአምላክነ ልብኹም ኣብ ሰማይ ሃሉ ወልብና ኣብ ሰማይ ይኹን። ኦ ጎይታናን ኣምላኽናን ኢየሱስ ክርስቶስ ምእንቲ ስምካ ኢልካ ጽናዓና ድልዋት ግበረና። ምስ ብጻዩ ዝተጻልአ እንተሎ ይሕደገሉ ወአምላኽና ከም ምሕረትካ እምበር ከም በደልና ይኹን። ምስ ብጻዩ ዝተጻልአ እንተሎ ይሕደገሉ አምላኽና ከም ምሕረትካ እምበር ከም በደልና ይኹን። ምስ ብጻዩ ዝተጻልአ እንተሎ ይሕደገሉ ከም ምሕረትካ እምበር ከም በደልና ይኹን። ብልቡ ጥርጥር ዝሓሰበ እንተሎ ይእመን። ጎይታና ከም ምሕረትካ እምበር ከም በደልና ይኹን። ናይ ሕልና ነውሪ ዘለዎ እንተሎ ኣይቕረብ። አምላኽና ከም ምሕረትካ እምበር ከም በደልና ይኹን። ኣብ ሓጢኣት ዝወደቐ እንተሎ ዘይርሳዕ እዩ እሞ ኣይረስዕ። አምላኽና ከም ምሕረትካ እምበር ከም በደልና ይኹን። ድውይ ሕልና ዝኾነ ሰብ እንተሎ ኣይቕረብ። አምላኽና ከም ምሕረትካ እምበር ከም በደልና ይኹን። ዝተማራስሐ ንጹህ ዘይኮነ እንተሎ ይወግእ። አምላኽና ከም ምሕረትካ እምበር ከም በደልና ይኹን። ካብ ትእዛዝ ኢየሱስ ዝተፈለየ እንተሎ ይከልከል። አምላኽና ከም ምሕረትካ እምበር ከም በደልና ይኹን። ንነቢያት ዘቃልል እንተሎ ካብ መዓት ወልዲ ዋሕድ ርእሱ የርሕቕ ነፍሱ የድሕን መስቀል ኣይግባዓ። ካብ መዓት እግዚኣብሔር ይህደም ምስ ወዱን ቤተ ክርስቲያንን ዝሕልው ቅዱሳን መላእኽትን ዝርኤና ብርሃን ኣብ ስለ ዘሎ ነፍስኹም ተመልከቱ፣ ሰብነትኩም አንጽሁ፣ በደል ብፅዕትኩም ኣይትዘክሩ። ሓደ እኳ ምስ ብጻዩ ብቂም ክሄሉ ኣስተውዕሉ። እግዚኣብሔር የርእዩ፣ ልቦናኹም ኣልዕሉ። ናብ መድኃኒት ህይወት ንቕረብ። ንዓና ዝተዋሃበ ጸጋ ከዓ ብጥበብ እግዚአብሔር ንቀበል። እግዚአብሔር
ምስለ ኮለክሙ አኮተዎ ለአምላክ አልሎ አልባበክሙ ቅዱስ በቅዱሳን በሰማይ ወበምድር ቅዱስ በቅዱሳን በሰማይ ወበምድር ቅዱስ በቅዱሳን በሰማይ ወበምድር ቅዱስ ቅዱስ እግዚአብሔር እግዚአብሔር አምላክ አማልክት ዛሎ ወይሄሉ ወትረ በሰማይ ወበምድር ሰማይን ኣብ ምድርን ዘሎን ዝርአ ዘሎን ዝነብር ናይ ኣማልኽቲ ኣምላኽ እግዚኣብሔር ቅዱስ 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 እዮም። ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ናይ ምስጋና ቁርባን ሳህሉን ምሕረቱን ምስ ርእሰ ሊቃነ ጳጳሳትና ኣባ አንጦንዮስ ኩልና ህዝበ ክርስቲያን ይኹን ዘላለም ዓለም ኣሜን። ናኩተክም አምላክ በቅዱስ ፈጻሜ ነፍስነ ወሀቤ ሕይወትነ ዘየማዝን መዝገብ አቡሁ ለዋህድ ወልከ መድኃኒነ ዘእዜኑ ዘዚአከ ፈቃደ እስመ ፈቀድከ ከመ ንድኃን ብከ። ኦ ቅዱስ አምላክ ነመስግነካ ኣለና። ነፍስና ፍጹም እትገብር ወሃቢ ሕይወት ዘይጠፍእ መዝገብ ኣቦ ንሓደ ወድኻ ኣባእኻ ክንድሕን ስለ ዝፈቐድካ ናትካ ፍቃድ ዘዘንቱ መድሓኒና እዩ። ኦ ጎይታ ልብና የመስግነካ። ንኣብ ሓይሉ ንስኻ ኢኻ ንኣሕዛብ ጸጋ ሓቀኛ ኣእምሮ ንስሑታት እተለብም ንነፍሲ እተድሕን ዕብየ ትሑታት እነንብረሉ ሃገርና ምርኩስ ጻድቃን ንስኻ ኢኻ። ንዝተሰዱ ተስፍኦም ንዝህወኹ መህዲኦም ብርሃን ፍጹማን ወዲ ህያው ኣምላኽ ካብቲ ምስተዋህበ ዘይሕደግ ጸጋኻ ብርሃልና ትኽለትን ጽንዓትን እምነትን ጥበብን ዘይዕቀን ሃይለ ሃይማኖትን ዘይልወጥ ተስፋ ንሃበና ንትሑት ሰብነትና ናይ መንፈስ ኣእምሮ ሃብ። ኦ ጎይታ ንሕና ባሮትካ ኩሉ ግዜ ብቕንዕና ንጹሃን ክንከውን ኩሉ ህዝቢ ንዓኻ የመስግኑ ኣለዎ። እግዚኦ ናኩት በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ወብፁዕ ጳጳስ
ያኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ በረኸ ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረኸቦ ግብረልና እምነት ቅዱስ ስላሴ ይኸውን ክሳዕ መወዳእ ሰዓት ስንፋስ ፈጽመልና ኣብ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈውሶም መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቆነ መገዲ ምርሓዮሞ ብሰላም ብጥዕናን እናቦቶኦም ለሶም ንፋሳት ሰማይን ዝናማትን ባርኽ ከም መጠን ፀጋኻ ናይዚ ዓመት እዚኣ ፍረ ምድሩን ባርኽ ኣብ ገጽ ምድርኻ ዘወትር ሓጎስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ብፅንዓት ሃያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ንነፍሲ ወከብ ብስማብ ቁና ሓያላት ዝኾኑ ሰላም ኣብዝሓሎም ብቁና ሃይማኖት ኮይኖም ዝመቱን ዝዓረፉን ነፍሳት ኣቦታትና ኣዴታትናን ኣሕዋትናን ኣሓትናን ዓርፍ ነፍሳት ኣጉርቲ ቋይማት ከወልደ ኪሮስ ግርማ ጽዮን ወለተ ገብርኤል ወለተ ሚካኤል ነፍሲ ኩሎም ሰማዕታት ኤርትራ ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግዖም ከፍሎም ብዕጣን ብቁርባን ብወይኒ ብመረም ብመብራት መጋረጃ ብመጽሓፍትን ባባት ብኣቑሑ ቤተ መቅደስ ንዝሓልዩ ባርኽ ወክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለው ኩሎም ራሕራሓሎም ኣብ ቅድመ ፍሬን መደንገፅን መንበርካ ምፅዋት ንዘቕረብልካ ኩሎም ተቐበለሎም ንተጨነቐ ሰብነት ኩሉ ዓጉስ ብፅኑዕ ማእሰት ተኣስሩን ኣብ ስደትን ኣብ ምርኮን ዘለውን ብምድሪ መግዛእትን ተተሓዙን ወኣምላኽና ወኣምላኽና ብምሕረትካ ድሕኖም ኣመመርና ኢየሱስ ክርስቶስ ናባኻ ኣብ እንጽልየሉ ግዜ ክንዝክሮም ንዝዓዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢአተኛ ባርያኻ እውን ዘክረኒ ኦ ጎይታ ህዝብኻ ኣድሕን ርስኻ ባርኽ ኦ ጎይታ ህዝብኻ ኣድሕን ርስኻ ባርኽ ኦ ጎይታ ህዝብኻ ኣድሕን ርስኻ ባርኽ ንዘለዓለም ሓልዎምን ዓብዮምን ሃሮም እግዚኦ ተዛሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ኦ ጎይታ ወናኻ ነመስግን ናኻ ወንባርኽ ኩሉ ሰዓነ ንልምነካ ኦ ጎይታ ኣቦ ልዑላን ንመዛግብቲ ብርሃን እትነግስ ካብ ሰማያት ንኢየሩሳሌም ጠመታ ንስልጣናት ጎይቶም ርእሲ መላእኽቲ ሓይሊ ኣጋዝቲ ክብሪ መናብርቲ ብርሃናት እተልብስ ሓጎስን ደስታን ዝኾንካ ንጉስ ነገስታት ንኩሉ ብኢዱ ዝሕዝን ዝመልኽን ኣቦይኻ ሓደ ወድኻ ኢየሱስ ምእንቲ ድሕነትና ዝተሰቕለ ድማ ብፍቓድካ እዩ መጥኩም ተንስኡ ብቓል ኪዳንካ ብዎ ሰሚርካ ኩሉ ብኡ ገበርካ ምብራቕ ተመልከቱ ናብ ማህፀን ድንግል ሰደድካዮ ኣብ ከርሲ ተፀንሰ ሰብ ኮነ ብመንፈስ ቅዱስ ምውላዱ ተፈልጠ ብቓድካ ክፍፅም ህዝቡን ቅዱስ ገይሩ ክሰርዓልካ ካብ ድንግል ተወልደ ተቐበሉ ቅዱስ ቅዱስ እግዚአብሔር ጸባኦት ዝጦምሎ ሰማያት ወምድር ቅድሳት አዳውን መከራ መስቀል ዘርግሐ زامن حمومات من تغدحن مكرا مسكل تقبل تذكر تذكر تذكرنا
بفقادون حمام زتوهبين حمومات كدحن سنكل قلزول خدحن يون زتقر فخركب نموتات كتنس نموت كسعر نماسر سيطان كبته مكرا مسكل تقبل فقاد ابو خبص من سيول كرقص ناي افسيو ناي هو دقتات كفتيوم نصادقان كبر سرعات كتكل نصلمات كرق نصانات كعبي تنسايون كقديو بتانعو زحزلا بتاليتيان دويك موه كساوي بدوي قدسات وبطاعات لنبالنا ورقدسات مطاعات زخنا نور بزي بلنا داو حبس حزينا أمسكن بارخ ورسون دك مزامرتو زحبس زي نحرقت حاتيات من تخاتكم زغر السقايون كبل عيلها بو آمين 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 ونزامن نسيبك وأملاكنا نزخت قبرو خلقهم من مذكرتا يقبروا كمون صوا ويني حوسكا مسجنكا قدسكاون هبكايو آمين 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 بهاك وإينا وأملاكنا كما وقيتا حجون موت كانت نسايا خاننا ذكرنا نأمنك كالنا نزينو مدك قدستنا من رقتك وداقنا مسعاتك نزيباك ونزامنك نسلك ونعزبك عالم زنبركا مدحاني أملاخنا خان بين خاننا مسكنا كاز حبس نقر نزطواز نقر بالكالنا بكر ميخاخ نقوم نعخا خنا قلقل نسخ عزيز كان يا خام مسلز نحنا باروتكا او قويتا مسكنا كالنا او قويتا
نبذ حبست زن نبذ طوازن منفس قدسن حيلن كسدلنا نلمنك لنا نقويتنا المدحنين يسوع كريستوس كون دمون كقبرون زل العالم عليه آمين እግዚኦ መሐረነ እግዚኦ መሐከነ እግዚኦ كم بحدشن زل العالم سلاس يزغنك او قويتا ابو يسوع كريستوس نعخاز مسكانا نقرب لك لنا كل فترة نفس زرع دلك قويتا اذا مهازن عخا يقبا نقدسنا خا مبلع مستنا يكون نزغربنا امو نمفرارد نصلاي مسالق نطفاتن كيكوننا قبرلنا انتايدا نسقانا فوسي نمنفسنا ونمصنعي يغنلنا وقويتنا ناملخنا من تعب اسم كايلكا كابز يسمرك حلنا كله خنرحق حيل هابنا وقويتا أباريا ما بزلا مقدسكا أويت مقارجا بسم كان استصحابنا أنا كل مخرموت كوانا آخر حق هابنا موت يسمع موي دنقس كلات ونسان تغسلا ونيرقص ناي طفات منفس يرعاد كيسي ديابلوس يلقز زي مئمان يرعاق علاوي مندب معاتي دا قناة يربح دفاري قصص فتوت ورق يطفو دخامسا يطفى حبال صاحبنا هنز بحريات حديات زلو كله يبتن وقويتان عند لباتنا ناخا خريان مسكانا خا قدسان كززخان عدلن السخا بين خا خمو كذكرا خا منفسا وبرهانا كل زقزال كان እግዚአብሔር አወዶን ቃሉነቶም ጸጋ ዝገለጽ ካሎም ፈጽሞሎም አጽናዓሎም አብናይ መድኃን ጸጋን ዘለውኻ ሓሉ بحيل لسان زمزغن خان زتمهر وهيمانوت قنع كل ጊዜ فقاد ዝገብሩ አድሕን መበለት ርዳን ዘختማት ተቀበል በሃይማኖት ንዝሞት ዓርፈ ጎይታና ናናውን مسكلهم قدسان كخفل هابنا نساتهم كم زوس مرخا كنس مركا حيل هابنا بكل لب استبقاه እግዚአብሔር አምላክነ ህብረተ መንፈስ ቅዱስ ናየ ከመ ይጸግወነ ወየሉ ለትውልደትህ ولد العالم ህዝብኻ ብቕንዕና ብንጽህና ንሓሉ ኦ ጐይታ ካብ ስጋኻ እንደምካ ንቅበል ንኹልና ሓድነት ሃበና መንፈስ ቅዱስን ሓይልን ብሓቂ ናይ ሃይማኖት ጽንዓትን ክንመላእ ሃበና ኩሉ ሳዕ ንዓኻ ኸነመስግን نودخان فرغان يسوع كريستوس مس منفس قدس نزل عالم عالم امين هاونا يبر بزياك منفس قدس آمين يبر بزياك منفس وفوسنا بزنتو برسفورا كما بكان كل عالم كل عالم والعالم والعالم بروك اسمه لእግዚአብሔር بروك سمو لእግዚአብሔር
በስመ እግዚአብሔር በስመ እግዚአብሔር ወይትባረክ ወይትባረክ ስመ ስብሐቲሁ ስመ ስብሐቲሁ ለይኩን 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 ብሩክ ለይኩን ብሩክ ፈኑ ጸጋ መንፈስ ቅዱስ ላዕሌነ ጸጋ መንፈስ ቅዱስ ለጸሎት ተሳለን ሰላም ለኩልክሙ መንፈስከ ኩሉ ንዝሓዝካ እግዚአብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንልምነካ ኣለና ኣብ ቱሪቤልና እትነብር ኣብ ልዑላን መላእኽቲ እትዓርፍን ኣምላኽ ይግዛእልካ ኣለኹ ኣብ ብርሃን ስለ ዘለኻ ኣብ ታሕቲ ንዘለዎ ትፈልጥ ኢኻ ንዓለም እትዕርፎ ዝተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ከማኻ መሓርን ቅዱስን መና ኣሎ ብጉሩህ ልቢ ንዝግዝኡልካ ጥዑም መኣዛውን ንዘቕረቡልካ ሃዋርያትካ ናትካ ስልጣን ዝሃብካዮም ምንቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኩሉ ዝሓዝካ እግዚአብሔር ኣምላኽና ዘኮሎ እግዚአብሔር ኣምላክና ሃሌዩ አቡነ ይትቀደስ ስምከ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ይህድግ ለነ አበሳነ ወጌጋየነ ከመ ንሕነኒ ሰለነ ኢታበአነ እግዚኦ አላ አድኅነነ ወባልሐነ ኩሎ ይኩን ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። ኩሎ ትሕዝ እግዚአብሔር ኣምላኽና ንልምለካ ንማልደካን ኣለና ከምቲ ብጉሩህ ልቢ ዝግዝኡልካን ጥዑም መኣዛውን ዘቕረበልካን ሃዋርያትካን ስልጣን ዝሃብካዮም ናትካ ስልጣን ካባና ይተረቕ ምንቲ እቲ ጎይታናን መድሓኒናን ኢየሱስ ክርስቶስ ሎምን ኩሉ ሰዓት ንዘለዓለመ ዓለም ኣሜን። ሰራዊተ መላእክቲሁ ለመ
ዓለም ይቀውሙ ቅድሜሁ ወይጨልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ወንጻ ቅድመ ገጹ ለመድኃኔ ዓለም በአሚነ ዚአሁ ለክርስቶስ አርህዎ አተ መኳንንት ለትቀውሙ አትቱ ርእሰክሙ أبجر بيلون سرافيل نتنبر እግዚአብሔር አምላኽና ንህዝብኻን ርስኻን ብዓይኒ ምሕረትካ ትምልከት ንሰቡትና ንስም ባሮትካ ንደቆሙን ባርኽ ብንጹሕ ልና ክኾኑ ካብ ስጋኻን ደምካን ንዝቕበል ንሕድገት ሓጢኣት ክኾኑ ዓድሎ ካብ መንፈስ ቅዱስ ዝርከብ ሓድነት ክኾኑ ንድሕነት ስጋን ነፍስን ካብ ሰማይ ዘሎ መንግስትን ርስትን ብመጎስን ፍቓድን ብሓደ ወድኻ ምስኡን ምስ መንፈስ ቅዱስ ምስጋና ጽንዓት ምኡ ዘለካ ሎምን ኩሉ ሳዕ ንዘለዓለም ዓለም ኣሜን ዶ ለእግዚአብሔር በፍርሃት ነሰግድ ወንሴባከ ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርዛኸው እዚኣን ቤተ ክርስቲያን ካህንፃየ ናይ ስእሊ ኣብ ደገታት ከተእዋን ከናውፅዋና ይኽእሉን እዮም መፍትሕ መንግስተ ሰማያት ንዓኻ ክበካ ምድሪ ዝኣሰርከ ኣብ ሰማይ ተኣስር ክውን ኣም ዝፈታሕካ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ ሰቡትና ንስምባረትካ ኩሎም በብስመን ብቃል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቃል ባሪኻም ብፍልጠትን ዘይፍልጠትን ተወድሎ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጽኒዕኻ ሃልዎም እንተማሕፀነ ምንከምኻ ኃጢአተኛን በደለኛን ዝኾንኩ ንዓይኒ ትሑት ባሪኻ ብታሕን ብኣብ ስሉስ ቅዱስ ኣብ ወልዱ መንፈስ ቅዱስ ተፈትሑን ናፃ ዝወፁን ይኹኑ ብኣይ ብቃል ባሪኻ እውን ተፈትሑ ይኹኑ ኦ መሓሪ በዓል ብዝምሕረት መፍቀር ሰብ ዝኾንካ እግዚአብሔር ኣምላኽና ናይ ዓለም ኃጢአት ተረቕ ናይ ሰቡትና ንስምባረትካ ንስሖም ተቐበል ናይ ዘለዓለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ኃጢአቶም ንሕደገሎም ንስኻ ለዋህ መፍቀር ሰብ ኢኻ እሞ እግዚአብሔር ኣምላኽና በዓል ብዝምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ኃጢአተይ ይስረየለይ ንኩሎም ሰቡትና ንስምባረትካ እውን ካብ በደልን ካብ መርጋምን ኣድሕኖም ኦ ጎይታ ብእንዛረቦን ብእንሰርሖም ብእንሓስቦን ኩሉ ንዓኻ እንተበደልና ካሕደገልና ስረየልና ናሕስየልና ይቅረበልና እግዚአብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ጎይታ ተፈትሐና ናፃ ዝወፃና ግበረና ንኩሉ ዝኻ ምፍትሐዮም ኃጢአተኛን ዝኾንኩ ንዓይኒ ኣገልጋሊኻ ምፍትሐኒ ኦ ጎይታ ንርእሰ ሊቃነ ጳጳሳትና ኣባ አንጦንዮስ ዘክሮም ንብፁዕ ጳጳስና ኣባ መቃርዮስ ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንኩሎም መራሕትን ሰበስልጣንን ብጽድቅን ብሰላምን ሓልዎም ኦ ጎይታ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለንን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተክርስትያንካ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽንዓዮም ኦ ጎይታ ብቑናዕ ሃይማኖት ጸኒዖም ንዝመቱ ቦታትና ነድየታትና ኣሕዋትና ናሓትና ዘክሮም ነብሶምን ምስ ኣብርሃምን ይስሐቅን ያዕቆብን ንርኦ ጎይታ ነብሳት ኣግብርቲ ኳይማቲ ከወልደ ኪሮስ ግርማጽዮን ወለተ ገብርኤል ወለተ ሚካኤል ነብሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን ንብርና ኣናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ካሓጥን ለወጥ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዕ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለዓለም ፈፂምና ከም እንርሕቕ ግበረና ኦ ጎይታ ፍቃድካን ድሌትካን ኩሉ ሰዕ ክንፍፅም ሃበና
سمناوي مسكلهم قدسان سمايتاتنا مقدس سمايات أم بصحفي وصحفلنا بقويتنا يسوع كريستوس مسؤول منفس قدس مسكانا سلطان بوزل لك من كل ساعة نزل عالم عالم جزنا بزلي بزتلوت كلام بزغدله بزي بزحلفه سقا بزنت ودغدم بزنت بعين محلت كانت ترني ناصر دسات لقدوسان ቅዱስ ወልድ ቅዱስ መንፈስ ቅዱስ እግዚአብሔር ምስለ ኩልክሙ መንፈስከ መሐረነ ክርስቶስ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ ውስተ ንስሐ ሎክሙ አትትኩ እግዚአብሔር አምላክና ምንስሓን ዘለዉ ህዝብካ ተመልከት ከም መጠን ዕብየት ለውሃትካ ይቅረበለሎም ከም በስሕ ምሕረትካውን በደሎም ደምሰሎም ካብ ኩሉ ኪካ ሰውሮምን ሓልዎም ዝቀደመ ኣበሳም ሰላም የቕረልካ ንነብሰም በጃ ኩኖም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታና መድሓኒናን ኢየሱስ ክርስቶስ ሞገስን ምሕረትን ምስ መንፈስ ቅዱስን ምስጋናን ጽንዓትን ዘለካ ለውን ኩሉ ሰዓት ንዘለዓለመ ዓለም አሜን። ተንሱ ለጸሎት እግዚኦ ተሳለነ ሰላም ለኩልክሙ እዚ ናይ ጎይታና መድሓኒናን ኢየሱስ ክርስቶስ ስጋን መድሓኒ ስጋ መድሓኒናን ኢየሱስ ክርስቶስ እዩ። ኣሚኖም ካብ ዝቕበሉን ህይወትን መድሓኒትን ስርየት ሓጢኣትን ዝወሃብ እዩ። እዚ ናይ ብሓቂ ናይ ጎይታና መድሓኒናን ኢየሱስ ክርስቶስ ክቡር ደሙ ኣሚኖም ካብ ዝቕበሉን ህይወትን መድሓኒትን ስርየት ሓጢኣትን ዝወሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጉን ደምን እዩ። ኣሜን ኣሜን ኣሜን። ጻዕዳ ሓይለት ንፋስ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ንግል ዝኾነት ካብ ቅድስት ማርያም ዝወሰደ ምስ መለኮት ሓደ ዝገበሮ ስጉን ደሙን ከም ዝኾነ እመን።
بزي متحواسن مدبغلاقن بزي مفلاين ملواتن بزمن بنتنا وبيلاطوس بسناي مسكرنا سمايت زخونه من دانا من تيوت كلنا حلف ذهبوا يو آمين آمين زينا قويتنا حملكوتو غبت سبحت كوتو حن سعد ويكم قبط عين حمد يتفليه كابو بمنة نزقبلون هوة مدحنية نزرة حتيات زوهابيو آمين آمين من ون زينا قويتنا ملحنا مدحنا يس كرسوس سكون دمون كم سخنا نعوم مسكانا كبرن سكلة زقبا مسلوا سماء وبو مسمحوي منفس كل سلم كل سعن نزل على معلم عميين እግዚአብሔር አምላኸ ዳዘብለካ መስዋዕት ስጋ ወድኻ እነሆ ሓደ ወድኻ ምእንታይ መይትእይሞ በዚ ኩሉ ሓጢአት ያናሕስየለይ እነሆ ኣብ ቀራንዮ ዝፈሰሰ ንፅደም ወድኻ ምእንታይ ይጠርእ ኣሎ ዝዛረብ ደም ናይ ባርያኻ ሓጢአት ዘስተስሪ ይኹን ምእንቱ ደሞ ተቐበለለይ ከመይ ፍቅሪ ወድኻ ምእንቲ ከስምረካ ቢናትን ሽንካርን ተቐቢሉ እዩ ምስ ዳሓንኩ እውን ሰይጣን ኣብ ውሽጢ ልበይ ኣቱ ብመን ትጎጊእኒ እዩ እሞ ኦ ጎይታ ንሱ ፅኑዕ ከሳሲ ስለ ዝኾነ ምሕረት ካሃበኒ ብምክንያት ሓጢአት ቀቲልኒ እዩ ካብ ህይወተይ ካባኻ ክፈል ንዓይን ንምስሓት ካብ ዘይፀግብ ዘየቋርጥ ደፋር ሰይጥና ድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒየኒ ካብ መንዓይን ባርያኻ ቁስ ነፍሰይን ስጋይናን ቅፀለይ ሰላም ለኪ ዘንሰግድ ንብለኪ ማርያም መመነ ናሰበቃሽ ናዊ ተማይፅን ንብኪ በእንተ ሃና እምቺ ወያጨ ማቦቼ ማይበረነዮም ድንግል ባርቺ ወዘክስነ ማርያም ንጉላዊት አምላክ ታቤ ነፍሴ ለእግዚአብሔር ወታሴን ፈሴ በአምላቸው መድኃኒት መሪ ሕማም አላመቱ አሁን ጊዜሰ ያስተበጽሁኒ ኩሉ ትውልድ መገብረ ሊት ኃይለ አብያዘ ቅዱስ ዝሙ ሳይሉን ለይበርዎ ገብረ ኃይለ ምድራዊቱ ወዘሮሙ ለሊያብድና ልቦሙ አዝገቡም በርኮት ቆኖም ራቆም ወተወፎ ለእስራኤል ቁሌሁ ወተዘከረ ሳይሎ ዘይሎም ለአበዊነ ለአብርሃም ወለዘሩ እስከ ለዓለም ቅዱስ ለዓለም ወለዓለም ዓለም ሰላም በመልካሃና ወያቸው ምርዛንም ጥሉ ዘወለድዋ ለማርያም ናተናን ሰመቶ በልኮም በጾም በመልክ የበደማርያም ለዓለም ዓለም ወአዲ በሰላም ተማይፀነ ድንግል በስጋችን ጽን ተለብሶ ነችዳንች ዘእይት የሶ ከሪያምላከ በቸዛፈች ነብሶ ታግሬሬ ጸሮ ታይታዝረን ሰውሃቤችም ናስጋ ወነብሶ ናዛዚትነ እምሃዘን ወሃይለ ውርዝትነ እምርሳን በመዋልኪ ተጸውረ ቡልየ መዋል ህፃን ማርያም ተስፋሁ ለቁጣን በጊዜ ጸሎት ወጣን ወበጊዜ ነጾ ቁርባን ተናዘዞትነኒ ውስተ ዘመካን ፈትትሙ በረከታ ወጀማዛ ከርቤ ለነዳይ ብሲ ወለዘረከቦ ምንዳቤ ብስተ ከፈትት ኢሳያስ ይቤ ይወርድ መንፈስ ቅዱስ በላይ ለብሶ ወይኖ ሰበል ካልጸጋ መንፈስ ቅዱስ ፈኖ ማእከለ ዛት ይወለጦሙ በቅጽበት ክርስቶስ ኃይለ ጥበቡ መንከረጀኖ ሰላም ለክሙ ጻድቃን ወሰማዕት ለአረኩም በዛቲ ዕለት ለማንትሙ ዝግዝሳሉ ቅድመ ፈጣሪ በኩሉ ሰዓት
እንበለ ንስሐ ችያነ ይስአ ሰላም ለክሙ ጻድቃነ ዛቲ ዕለት ኩልክሙ በዳነ በአስማተክሙ ቅዱሳነ ሰማይ ወምድር ማህበረ ሥላሴ አንትሙ ትዝኩሩነ በጸሎትክሙ በእንተ ማርያም እሙ ተማይጸነ ለክርስቶስ ሥጋሁ ወደሙ ክነኔከ ሀባ ለሀገር ወትርከከነ ለወልደ ሀገር አግሬር ጸራ ታይተ እገርሄሃ እቀብ ንግሣ ወሰራዊታ ለሀገሪትነ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እንተ ማርያም መሐረነ ክርስቶስ እንተ ማርያም በእንተ ማርያም መሐረነ ክርስቶስ እንተ ማርያም እንተ ማርያም መሐረነ ክርስቶስ አሌለነ ማርያም ምሕረተ ጎይታ ኢየሱስ ክርስቶስ ኃጢአት ኣብ ተሰብነተይ ክትሓድር ግባኣኒ ኮንኩን ኣነ ቆጢዕካየ ኣብ ቅድሚኻ ክፉእ ስራሕ ሰሪዐ እሞ ብኣርኣያኻ ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ ገለ ሰናይ ግብሪ የብለይ እንተኾነ ናይ ምፍጣርካን ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወይ ስለ ዝኾነ መትካን ኣብ ሳልሰይቲ መዓልቲ ምትንሳኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ሓጢኣትን ርክሰትን ከተንፅሃኒ እልምነካን እምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩን መቆስል ነፍረን ኣይኮነኒ ሓረንዳ ይቕረበለለ ህይወት ዓለም ስርየት ሓጢኣተይን ድሕነት ነፍሰይን ሃበን ብክልተ ወገን ድግል ዝኾነት ወላዲትካን ብናይ ቅድስት እግዝእትነ ማርያም ልማነን ብናይ ዮሃንስ መጥምቅ ልማነን ብጸሎት ኩሎም ቅዱሳን መላእክትን ኩሎም ብሰናይ ተጋደልቲ ሰማዕታትን ጻድቃንን ክሳዕ ዘለዓለመ ዓለም። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ናይ ቅዱስ ኤጲፋንዮስ ምዕራፍ 59 ቁፅሪ 16 እግዚአብሔር ዘይአምን ሰብ ኃይሉ ከም ዘይምርመር ገለጸ። እግዚአብሔር ብዘይአምን ሰብ ኃይሉ ከም ዘይምርመር ገለጸ። ብኩሉ ግብሪ ከኣሊ እሞ ነዚ ብርግጽ ገበሮ ካብታ በትሪ ከፊሉ ዘይኮነስ ከም ፈቃዱ ለኩለንትናኣ ኣተንስኣ። እዚ ምሳሌታት እዚ ከምዚ ዝገበረ ንናይ ዘለዓለም ህይወት ተስፋ ምእንቲ ኸውን እዩ። እቶም ኣብ መቃብር ዘለዉ ከምዚ ትንስኡ እቲ ሓለቓ ነቢያት ሙሴ ምስክር ክኾነኒ ክፅውዖ እየ በለ። ሮቤል ስለ ዝበደለ ያዕቆብ ኣቦኡ ኣቦ ቅዱሳን ኣቦታት ረገሞ። ከምዚ ድማ በሎ፣ ሮቤል ወደይ በኹረ እዩ፣ ክፉእ ኮነ፣ ክሳዱ ኣግዘፈ፣ ከማይ ሔው ዘብል ዘጨንቕ ገበረ። ኣብ መደቀሲ ኣቦኡ ደቀሰ፣ ነታ ኣብ ልዕሊኣ ዝደየባ መደቀሲ ከዓ ኣርከሳ። ሓጢኣት ብምግባር ከማይ ቀዝሒ ኮይኑ እሞ ዳግም ብምግባር ጽድቂ ክመውቕ ኣይመለስን እዩ ምስ በለ ኣቦኡ ናይ ሞት ፍርዲ ከም ዝበየነሉ እዚ ነገር እዚ ወፀ። እንሆ ሙሴ ምሳሌኡ ገለጸልካ ነቶም 12 ነገድ እስራኤል ክምርቕ ከሎ ንሱ ሌዋዊ ካህን ከም ዝኾነ ብኢድ ካህን ድማ ሓጢኣት ከም ዝሕደግ ፈሊጡ ሮቤል ይኹነለይ ደኣ ኣይሞተኒ በለ። ምስ ሞተ ድሕሪ 203 ዓመት ደኣ ከመይ ኢሉ እዩ ዝድሕን ግናኸ ንኩሉ ትንሳኤ ከም ዝኸውን ሓጥኣን ድማ ኣብ መዓልቲ ፍርዲ ዳግም ሞት ንሱ እውን ሓፍረት ከም ዝረኽቡ ፈሊጡ ካብታ ድሓር እትመፅእ ፍርዲ ክኹንና ስለ ዝደለየ
ሮቤል ይድሓነ ለይ ደኣ ኣይሙተኒ ብምባሉ ትንሳኤ ኸረድ እዩ እዚ ንሱ ከም ዘድሕን በቲ ነፍስ ከም ዘይብሉ ነዚ ዘበለ ኣብ ገሃነመ እሳት ዳግም ሞት ናይ ዘለኣለም ፍርድን ብሓፍረትን ክረኽቦ እዩ ድልየቱ እዚ እንተዘይከውን ነይሩስ ሮቤል ይድሓነለይ ኣይሙተኒ ኣይምበለን ብዛዕባ ድልየቱ ግና በቲ ክኸውን ዘለዎ ብምሳሌ ይነግረና ሮቤል ይድሓነለይ ኣይሙተኒ በለ ብዛዕባ ተስፋናን እታ ብርግፅ እትኸውን ትንሳኤን ደኣ ኩሉ ምስክር ዝእክብ ዝኽእል መን እዩ እቶም ብሓሶት ዝካትዑን ፈተውቲ ውዳሴ ኸንቱን ካብ ምዉታት ፍርቆም ክትንስኡ እዮም ፍርቆም ግና ኣይትንስኡን እዮም እንተደኣ ኢሎም ወይ ከዓ ካብ ስግኦም ብኸፊል ዝትንስእ ወይ ድማ ፍጹም ዘይኮነት ዘይትንስእ ኣሎ እንተበሉ ከምዚ ኢልና ንምልሰሎም እዚ ኣድልዎ እዚ ኣብ እግዚኣብሔር ኣይግባእን እዩ ሓሶት እዩ እግዚኣብሔር ከዓ ኣይተናገሮን ሕጂ ድማ እቶም ምዉታት ዝትንስኡ ቅዱሳን ኩሉ ስግኦም እዮም ዝትንስኡ እንተደኣ ኮይኖም ኣብ መጻሕፍቲ ንመርምር ኤልያስ ንወድታ መበለት ስራጰታ መበለት ከተንስኦ ከሎ ኩለንትንኡ እዩ ዘተንስኦ ካብ ኣካላቱ ሓንቲ እኳ ኣይገደፈን እቲ ናብ ዓጽምቲ ኤልሳዕ ዝተደርበየ ድማ ኩለንትንኡ እዩ ዝተንስአ ካብ ኣካላቱ ሓንቲ እኳ ዝተረፈ ነገር የልቦን እቲ ጎይታና ዘተንስኦ ኣልዓዛር ድማ ካብ ኣካላቱ ሓንቲ እኳ ኣብ መቓብር ኣይትገደፈን ባዕሉ ኩለንትንኡ ምስ ክዳውንቱ ምስቲ ምስኡ ዝተገንዘሉ መግነዝ ተንስአ ንሕና ግና ከምቲ ኣዳም ቅድሚ ምብዳሉ ክዳን ዘይደሊ ዝነበረ ኣብ ትንሳኤ ክዳን ኣልባስ ኣየድልየናን እዩ ነዚ ሓደ ነዲኡ ዝኾነ ወዲ መበለት ናብ ናይን ኩለንትንኡ ኣተንስኦ ንወዲ ተሓለቓ ሚእቲ ንጓል ኢያኢሮስን እቲ ሓለቓ ቤት ጸሎት ኣይሁድን ኩለንትናኦም እዩ ዘተንስኦም ነዚ ንሳቶም ከምዚ ገይሮም ዝሓስብዎ ኸንቱ ሕሊና ኸናባና ነርሕቕ ከመይ ንሱ ፍርቂ ኣየተንስእን ፍርቁ ናይ ሓድግን እዩ ነቲ ካብቲ ዝኾነ ተነቢሩልና ዘሎ ዕርቡን ተስፋ ዝኾነና ነስተብህል ሄኖክ ኩለንትንኡ ገዓዘ ክሳዕ ዛዕለት እዚኣ ሞት ኣይረኣየን ኤልሳዕ እውን ኩለንትንኡ ገዓዘ እዩ ዝተባህለ ክሳዕ ሎሚ ሞት ኣይረኣየን እምበኣር በዞም ክልተ ብስጋ ህያዋን ዝኾኑ ፍጹማን ኣባና ፍጹም ትንሳኤ ይጽናዕ ካባና ንሓደ እኳ ተጠራጣሪ ልቢ ኣይሃልዎ እንሆ ንትንሳኤ ካብቶም ቀዳሞት ክልተ ኣምሳላት ተነቢሩልና ኣሎ በረኸትን ረድኤትን ናይ ቅዱስ ኤጲፋንዮስን ኩሎም ቅዱሳን ኣቦታትናን ንዘለዓለም ምሳና ይኹን ኣሜን ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ ስሉስ ሃበኒ ከመ እንሣእ ሕይወት ዘንተ ሥጋ ወደም ዘእንበለ ኩነኔ ሃበኒ ግበር ፍሬ ዘያሰምረከ ከማሰሬ ለስብሐቲከ ወየውለ ዘገብር ዘዚአከ አምኖ ፄዋ
አበ ወወልድ መንግሥተ ይትቀደስ እግዚኦ ስምከ በላዕሌነ እኩት ወስቡሕ ወለከ ስብሐት ዓለም ዓለም እኩት ወስቡሕ ወለከ ስብሐት ዓለም ዓለም እስመ ኃያል አንተ ወለከ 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 እስመ ኃያል አንተ ወለከ
اسمها يا لأنت ولك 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 اسمها يا لأنت أبني كما يسعى ليوات زند سقا ولن زين بني قبر فرين زين كما سري لسواتك اسمها يا وسيب ولك اسمها يا لأنت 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 ولك
اسمها يا لأنت ولك اسمها يا لأنت ولك اسمها يا لأنت ولك اسمها يا لأنت ولك اسمها يا لأنت ولك اسمها يا لأنت ولك اسمها يا ولك اسمها يا لأنت ولك هو ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በክሂለቱ ሰብሕዎ በከመ ብዝሃበዩ ሰብሕዎ በቃለ ቀርን ሰብሕዎ በመዝሙር መሰንቆ ሰብሕዎ በከበሮ በትፍሲት ሰብሕዎ በአውታሮ በእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍሲ ሲሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ወለዓለመ ዓለም አሜን። ለእግዚአብሔር ቅድሳቶ ነሲአነ ከመ ለሕይወተ ነፍስ ይኩነነ ፈውሰ ዘተመጦነ ንስእልወነ እትማሐፀን እንዘ ንሴብሖ ለእግዚአብሔር አፌ ምስጋና እግዚአብሔር ዛረብ ስጋ ዝለበሰን ቅዱስም የመስገን ለምን ኩሉ ዛዕን ዘላለም ዓለም አቡነ ዘበሰማያት አቡነ እግዚኦ ውስተ መጦነ እምሥጋሁ ቅዱስ ወእምደሙ ክቡር ለክርስቶስ አፌ ምስጋና እግዚአብሔር ይዛረብ ስጋ ዝለበሰ ኩሉ ንቅዱስም የመስገን ለምን ኩሉ ዛዕን ዘላለም ዓለም አቡነ ዘበሰማያት ኢታብአነ እግዚኦ ውስተ
ይደልወነ ከመ ንሳተፍ ምስጢረ ክብርተ ወቅድስተ አበይ ምስጋና እግዚአብሔር ይዛረብ ስጋ ስለበሰ ሁሉ ቅዱስም የመስገን ለመን ኩሉ ሰዓት ዘላለም ዓለም አቡነ ሰማያት ኢታባነ እግዚኦ ውስተ መንሱት ወመንጽህ ነብሲ ንጻድቃን መርዓን ቅዱሳን መመክሒ ወጎይታ ኩሉ ሰዓት ንዓኻ ኽሪያ ዒንትና እምሮ ሃበና هذا ونات كان بينها كسمعة هبنا نفسنا خبصك خبصك بس هير مفكر سب نزخون كا قويتا كل ساعة نات كا عبيد كنستوعل نسهل بفطر لنا واملاخنا نزا نفسنا نات كا سكان نات كا دمن زي تقبلنا انا نبا نسحتات واردكا زي نقنا نسح لنا هبنا وقويتا ابن ولد منفس قدس نات كا منقست بروخون مسكونين يمو لمن كل ساعة نزل العالم على اسم منقص زياك እግዚኦ ብሩክ ወስቡሕ አብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ولا عالم عالم امين وقيتا ناتكا منغست كل غزي برخو قدوسني مو እግዚአብሔር አምላክና ስጋኻ ንዝበልዕና ደምካ ንሰተና ከም ቃልካ ምሳኻ ዘነብር ክትገብረልና ንልምነካለና እግዚአብሔር አምላክና ተቅድስት ቤተ መቅደስካ አንጽና ክንሕዛ ድማ ይትግደፈና ናትካ ናይ በይንኻ ቃል ክንሰምዕ ንዓትካ ናይ በይንኻ ቃል ክነውስእ ድማ እዛን ናይ መንፈስ ንዕንትና እምሮና ንክፈተልና እግዚአብሔር አምላክና ሰላም ካብ ዝሓልና ነቶም ኩሎም ፋሒሎም ዘለዋ ክበልና ተጨኒቆም ዘለዉ ድማ ርህወሎም ንሃገርና ዝሓለፈ መከራ ኣክሊልካ ብዓይኒ ምሕረትካ ጠምተና ንበዓት ህዝብካ ክትደርስ ንልምነካ ኣለና ዘለናየ ጾም ንስኻ ትቕበሎ ጾም ክንፀውም ድማ ምስተውዓልካ ዓድለና እግዚአብሔር አምላክና ንስኻ ሰለማኒ ኢኻ ንሕና ካባኻ ሪሕቕና እሞ እግዚአብሔር አምላክ نز مستوعب زخت عدلنا نبغى نقرب سلام هداة فقر سنيد نكونلنا وقويتا كم قال كونلنا نلمنا كلنا عيل خابنا نتوم بسقام بنفس زمرحنا لبوم كتنكف مو ناب سلامنا هداتنا فقرنا بسنيد نكمرحنا እግዚአብሔር አምላክ نلمنا كلنا نعخ كل كلكاي وقويتا نتوم زحمه مفوسهم تاسرف تحيهم فحيلهم زلوا كبهم تጨኒقም زلوا دمار ولهم نعلم مملتايد كايد محرز زرق حلا كم تنهاوري نفسات أكبرتك وايماتك ولد شيروس قرما سيان ولا ميكائيل ولا جبريل نفس كلهم سماعات جنة منقسة سمع عرفلنا أب سماعاتنا بربنا نبل سمكاي قدس منقسة تنسى بارك خمسة أب سماعي كم دم مدري يخون نعلة نجيرانا لهم هابنا نحنا نزود لنا بدلهم كم سعدنا لهم بدلنا نفسنا حدا قلنا وقعد حنا نمر فتنا يتتونا من قستين حايل كبر نزل عالمنا قايم امين قادنا سنجل مريم من قدس جبريل ملا سلام لك الله بحلنا غير دنجلي سغاون دنجلي يا دك እግዚአብሔር ቆይታ ሰላም ለክ ለሆነ ሰጋውን ስበረክት ይኸ ፍረማህፀንኩም ብርኺው ቆም ለተጸጋ እግዚአብሔር ምሳኺ ወፍስት ደስ ይበልክ ኃጢአትና አርገልና ፍትወ ኢየሱስ ክርስቶስ ምንታና ማሕት ለምንልና አሜን ቅዱስ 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 ዘይትነገር ሀበኒ ከመ ይንሣእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ ግበር ፍሬ ዘያሰምረከ ከማስተሪ ለስብሐቲከ ወሕየው ለከ ዘይገ
تأمنو سيواك وسيوم يتقدس اسمك بلايلين اسمها يا لأنت كنت وسبو ولك لعالم اسمها يا لأنت ولك مهرن بسم አብ ወወልድ ወመንፈስ ቅዱስ አሐደ አምላክ ህዝበ እግዚአብሔር ከመይ ሓዲርኩም ደሓን ሓዲርኩም ርሕሩሕ ፈጣሪና ክሳብ ዚ ሰዓት እዚ ብድሓነ ሰላም ዓቂቡ ብፀጋ ብረድኤት ኣብዚ ቅዱስ ቦታ መፂና ቅዱስ ኣምልኾ ክንፍፅም ንጸሎት ንምህልላ ንንስሓ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ። ኩልኩም በዚ ቅዱስ ዕለት እዚ ኣብ ዙርያ መቅደሱ መፂኹም ቅዱስ ኣምልኾ ክተምልኹ ካብ ምስጢራት ቅዱስ ቤተ ክርስቲያን ክትሳተፉ እናደለኹም በቲ ዘሎ ኩነታት ምክንያት ክትመፁ ዘይከኣልኩም እንተኾነ ብዘት ዘለኹም ምኾንኩም ብጥብዓትን ብኣንቃድዎን ትከታተልዎ ዘለኹም ቅዱስ ቤተ ክርስቲያን እሴተ ጻድቃን ኣስበትሑታ ንኽፈልኩም ትብል ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ይሃቦም ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም ብሞት ስጋ ንዝተፈሊዩና ገነት መንግስተ ሰማያት የዋርሶም ኣብ መሪር ሓዘን ንዘለኹም ከዓ ናዛዚ ህዙናን መጽኒኤ ሩስኣን እግዚአብሔር ይደብስኩም ንዓና ከዓ ዘስተውዕል ኣእምሮ ሂቡ መወዳእታና ያፀብቐልና ሰብ ካብ ኣፍ እግዚአብሔር ብዝወፅእ ኩሉ ቃል እምበር ሰብ ብንጌራ ጥራይ ኣይነብርን እዩ ምእንቲ እዚ ምግቢ ነፍሲ ቃል እግዚአብሔር ስለ ዝኾነ ክንሰምዖ ከነጽንዖ ሰሚዕና ክንገብሮ ክንነብረሉ እሞ ንበረኸት ክኾነና ናይ ዝዕለት እዚ ቅዱስ ወንጌል ኣቦታትና ኣብ ቅዳሴ ከምብሉና ዝፀንሑ ወንጌል ዮሃንስ ምዕራፍ 2 ካብ 12 ክሳብ ፍጻሜ እዩ ድሕሪ እዚ ንሱ ምስ ኣዲኡን ኣሕዋቱን ደቂ መዛሙርቱን ናብ ቅፍርናሆም ወረደ ኣብኡ እውን ሒደት መዓልቲ ይጸንሑ ፋሲጋ ኣይሁድ ከዓ ቀሪቡ ነበረ ጎይታ ኢየሱስ እውን ናብ ኢየሩሳሌም ደየበ ኣብ ቤት መቅደስ ከዓ ኣቡዑርን ኣባጊዕን ኣራግብን ዝሸጡ ሸረፍትን ተቐሚጦም ረኸበ ካብ ገመድ መግረፊ ገይሩ ከዓ ምስተን ኣባጊዕን ኣቡዑርን ንኩሎም ካብ ቤት መቅደስ ኣውፅኦም ንወርቂቶም ሸረፍቲ እውን ፈሓበሎ ንሰደቆኦም ከዓ ደንከሎ ነቶም ሸየጥቲ ኣርጋብ ድማ እዚ ካብዚ ኣልዕልዎ ንቤት ኣቦይ ቤት ዕዳጋ ኣይትግበርዎ በሎም ደቀ መዛሙርቱ ከዓ ቅንኣት ቤትካ በልዓኒ ጽሑፍ ከም ዘሎ ዘከሩ ሽዑ ኣይሁድ እዚ እትገብር ካብ ኮንካስ እንታይ ትእምርትኸ ከተርእየና ኢኻ ኢሎም መለስሉ ጎይታ ኢየሱስ ድማ ነዛ ቤት መቅደስ እዚኣ ኣፍርስዋ ኣነ ከዓ ብሰለስተ መዓልቲ ከልዕላ እየ ኢሉ መለሰሎም ቶም ኣይሁድ ከዓ እዛ ቤተ መቅደስ እዚኣ ብ46 ዓመት እያ ተሃንፀት ንስኻ ዶ ብሰለስተ መዓልቲ ከተልዕላ ኢኻ በልዎ ንሱ ግና ብዛዕባ ቤት መቅደስ ስጉ እዩ ዝተዛረበ ስለዚ ከዓ ካብ ሞታት ምስ ተንስአ ደቂ መዛሙርቱ እዚ ከም ዝበሎም ዘከሩ በቲ ጽሑፍን በቲ ኢየሱስ ዝበሎም ቃልን ኣመኑ ነቲ ኢየሱስ ብበዓል ፋሲካ ኣብ ኢየሩሳሌም ዝገበሮ ተኣምራት ምስ ረኣዩ
ብዙሓት ሰባት ብስሙ ኣመኑ ጎይታ ኢየሱስ ግና ኣብ ሰብ ዘሎ ባዕሉ ይፈልጥ ስለ ዝነበረ ሓደ እኳ ብናይ ሰብ ክምስክረሉ ኣየድልዮን ንኩሎም ይፈልጦም ነበረ እሞ ኣይኣመኖምን ብወዲ ዝኣምን ናይ ዘለኣለም ህይወት ቃል ኣላቶ ስለ ቃላቱ እግዚአብሔር ዝተመስገነ ይኹን ነዚ ካብዚ ኣልዕልዎ ንቤት ኣቦይ ቤት ዕዳጋ ኣይትግበርዎ ወንጌል ዮሐንስ ምዕራፍ 2 ቁጽሪ 16 ነዚ ካብዚ ኣልዕልዎ ንቤት ኣቦይ ከዓ ቤት ዕዳጋ ኣይትግበርዎ ነቶም ሸየጥቲ ኣርጋብ ድማ እዚ ካብዚ ኣልዕልዎ ንቤት ኣቦይ ቤት ዕዳጋ ኣይትግበርዎ በሎም ስለ ቃላቱ እግዚአብሔር ዝተመስገነ ይኹን ሎሚ ዘለናዮ ሰሙን ምኩራብ ይበሃል ምኩራብ ማለት ቤት ጸሎት አይሁድ ቤት ጸሎት ናይቶም ህዝቢ እግዚአብሔር እዚ ቤት ጸሎት እዚ ብዕላማ እግዚአብሔር ክቀውም ከሎ ኣብ መንጎ ኣምላኽን ሰብን ዘሎ ኪዳን ዘሎ ስርዓት ኣምልኾ ዝፍጸመሉ እዩ ካብ ኣቦና ኣዳም ጀሚሮም ክሳብ ዘበን ሙሴ ዝነበሩ ኣቦታት እግዚአብሔር ብዝገለጸሎም ኣገባብ እግዚአብሔር ኣብ ዝገለጸሎም ቦታ መሰውኢ እናሰርሑ ንእግዚአብሔር የምልኹን መስዋዕቲ የቅርቡን ነበሩ እዩ ኣብ ዘበን ሙሴ ግና ጎይታ ኢየሱስ ክርስቶስ ነቲ ህዝቢ ኣምላኽ ፈትዩ ነታ ሰማያዊት ቤት መቅደስ ኣርኣዮሞ ከምታ ዝረኣኻያ ሰማያዊት ቤት መቅደስ ኣብ ምድሪ ስራሕ በሎ እዩ ነዚ ዝረኣዮ ራእይ ሙሴ ምስ ረኣዮ ልክዕ ነቲ ናይ ሰማያዊ ነገር ንባስልኤልን ኤልያብን ዝተባህሉ ሰባት ነቲ ምስጢር መንፈስ ቅዱስ ነቲ ዕዮ ቤት መቅደስ ምእንቲ ክሰርሑ መንፈስ ቅዱስ ገሊጽሎም ሙሴ ስኢሉ ዘዝሃቦም ስእሊ ንሳቶም ከዓ ብኣካል ኩሉ ጥቁሕ ቤተ መቅደስ ይሰርሕሉ ነበሩ ኢሉ በዚ ከዓ ኣነ ቅዱስ እሞ ንስኻትኩም ከዓ ቅዱሳን ኩነለይ ኢሉ እግዚአብሔር ምስኣቶም ክነብር ማሕደር ሰብ ምስ ሰብ ክኸውን ማሕደር ሰብ ምስ ሰብ ማሕደር እግዚአብሔር ምስ ሰብ ክኸውን እግዚአብሔር ዝሰርሖ ድንኳን ምርኻብ ዝበሃል ተን 10 ትእዛዛት ኣብ ደብረ ሲና ንሙሴ ሂቡ ነዚ ስርዓተ ኣምልኾ ኣነ ምሳኹም ተተኣዚዝኩሙ ጣዕሚ በረኸት ክትበልዑ ኢኹም ተተኣዚዝኩምኒ ርእሲ እምበር ጨራ ኣይክገብረኩምኒ ተተኣዚዝኩምኒ ዝኽእለኩም ነገር የለን ኢሉ እግዚአብሔር ኪዳን ሂቦም እዚ ምኩራብ ዝበሃል ብሙሴ ዝቆመ ኣብ ዘበን ሰሎሞን ሰፊሕ ቤት መቅደስ ዝተሰርሖ እግዚአብሔር ኣብ ምድሪ ዝምለኸሉ እቶም ንእግዚአብሔር ዘምልኹ ኣብ ምድሪ ዝኸብርሉ ኩሉ ድለያም ዝረኽብሉ ኣብ መንጎ እግዚአብሔርን ሰብን ዝነበረ ቅዱስ ስርዓተ ኣምልኾ እዩ እንተኾነ ግን ከምዚ ንሪኦ ዘለና ሰባት ከምቲ እግዚአብሔር ንደልዮ ክንከውን ስለ ዘይከኣልና ኣብዚ ምኩራብ እዚ ብዙሕ ታሪክ ተፈጺሙ እዩ ብዙሕ ታሪክ ተፈጺሙ ብዙሕ ጽቡቕን ሕማቕን ከዓ ተሰሪሑ እዩ ብዙሕ አንጻር እግዚአብሔር ኣብታ እግዚአብሔር ንህዝቡ ክኸብረላ እግዚአብሔር ክመለኸላ ኢሉ ዝሰርሓ ቤት መቅደስ ብዙሕ ኣመፃ ተፈጺሙ እዩ ንኣብነት ካብቲ ብዙሕ ካብ ደም ኣቤል ጀሚሩ ክሳብ ደም ዘካርያስ ወዲ በራኺዩ ኣብ ቤት መቅደስ ዝፈሰሰ ደም ንጹሃን እዩ ሓቂ ብምስካሮም ንእግዚአብሔር ብምግልጋሎም ዓመፅ ብምባሎም ኣብ ቤት መቅደስ ኣብታ ምኩራብ ዝተኸፈለ ዋጋ ኣዝዩ ብዙሕ እዩ እግዚአብሔር ዘስተውዕሎ እምሮ ይሃበና እግዚአብሔር ከምኡ ምስ ኮነት ከዓ ካብ ባቢሎን ካብ ፋርሲ ኣረማውያን እንዳምፀ ነታ ቤት መቅደስ ዑና ይገብራ ነይሩ ከምኡ ዝኾነሉ ምክንያት እቶም ህዝቢ ይኹን እቶም ለዋውያን ብሓቅን ብጽድቅን ንእግዚአብሔር ከምልኽዎ ፈቃደኛታት ስለ ዘይነበሩ እዩ እግዚአብሔር ብምራር ክብሎም ከሎ ንስኻትኩም ናቱ ቤት መቅደስ ኣቲኹም ከይተምልኹሲ ነቲ ደጌታት ቤት መቅደስ ዝዓጽወለይ ሰብ እንደዝረክብ ይብል እግዚአብሔር
أزيو صيفهم نيرو مخنياتو بقنعنا يموصي نبرون بنصحنا يموصي نبرون بفقري يموصوا نبرون بزح ጊዜ እግዚአብሔር يفرسو كآلينتو نأنت خمهرون كا بتوم نخفرسو زعززوم أحزاب غيرو نتا مقراب هانسا نيرو እግዚአብሔር ምክንያቱ ናብ እዝራ ክጽሕፍ ከሎ እቲ ገዛኢ ዳርዮስ እግዚአብሔር እቲ ኩሉ ልዕሊ ስልጣን ዘለዎ ስልጣን ሂብኒ እሞ እታ ኣብ ኢየሩሳሌም ዘላ ቤት መቅደሱ ክስራሕ እዝዝ ኣለኹ ኢሉ እግዚአብሔር በቶም ኣህዛብ የፍርሶ ኩሉ ዝኽእል ኣምላኽ ስለ ዝኾነ ከዓ ብኣቶም ገይሩ ከዓ ነቲ ቤት መቅደስ ይሃንጾ ነበረ እዩ ብኸምዚ እናጸንሐ እዩ ጎይታ ኢየሱስ ክርስቶስ ናብ ቤት መቅደስ ዝመጽእ ኢሉ ኣብ ቤት መቅደስ ብዙሕ ግዜ ከም ዝመሃረ ኣብ ቤት መቅደስ ክምህሮም ከሎ ካብ ቤት መቅደሶም ጓሲሶም ዘውፅእሉ መዓልቲ ብዙሕ ነገር ኢሉ ኣብዚ ናይ ሎም መዓልቲ ንሪኦ ዘለና ግን ነዚ ካብዚ ኣልዕልዎ ንቤት ኣቦይ ቤት ዕዳጋ ኣይትግበርዎ ነቲ ቅዱስ ቦታ ቤት ሰረቕትን ጓሓሉትን ኣይትግበርዎ ነዚ ካብዚ ኣልዕልዎ እዩ ህዝቢ እግዚአብሔር ሎሚ ብዛዕባ ምኩራብ ኣይኮናን ክንዛረብ ሎሚ ብዛዕባ እቲ ብቤት መቅደስ ዝምሰል ሰብነትና እዩ ኣርእስትና እዩ ምክንያቱ ንስኻትኩም ቤት መቅደስ መንፈስ ቅዱስ ኢኹም ይብለና ምስቲ ኩሉ ድኻምና ምስቲ ኩሉ ሓጢኣትና ምስቲ ኩሉ ነውርና እቲ ርሕሩሕ ኣምላኽ ንስኻትኩም ቤት መቅደስ ኣምላኽ ኢኹም ነቲ ብሓሳብ ርእሱ ዝመላለስ ረሲእ ህዝቢ ንምቕባል ኣእዳወይ ኩሉ ግዜ ምስተዘርግሓ እየን ኢሉ ብኣፍ ነቢ ኢሳያስ ገይሩ ኣብ ምዕራፍ 62 ንስኻትኩም ቤት መቅደስ ኣምላኽ ኢኹም ብስጋኹም ንእግዚአብሔር ኣምልኽዎ ኢሉ ንስኻትኩም ብደምቲ ኣበርን ርክሰትን ዘይብሉ ብደምቲ ሓላል ገንሸል እምበር ብወርቂ ወይ ብብሩር ኣይኮንኩምን ዝድሓንኩም ንስኻትኩም ቤት መቅደስ ኣምላኽ ኢኹም ስለዚ ኣብታ ቤት መቅደስ ኣምላኽ ዝኾነት ሰብነትና እግዚአብሔር ሃሰስ ኢሉ ዘይከብረሉ ነገር ናብ ቤት መቅደስ ምስ መፀ ቅዱስ ኣምልኾ ይኮነን ፀኒሕዎ ቅድስና ይኮነን ፀኒሕዎ ውዳሴ ይኮነን ፀኒሕዎ ማህሌት ኣይኮነን ፀኒሕዎ ኣብ ቤት መቅደስ ምስ መፀ ካልእ ዓለማዊ ስራሕ ይኽስርሖ ፀኒሑ እቲ ቤት መቅደስ ዕዳጋ ነቲ ቀፅሪ ናይ ቤተ መቅደስ ዕዳጋ ገይሮሞ ፀኒሖም ምክንያቱ ቄሳር ገንዘብ ክፈሉ ከይብሎም ምእንቲ ናይ ቤት እግዚአብሔር ከይብሉ ግብሪ ናይ ንጉስ ከይከፍሉ ምእንቲ ኣብቲ ውሽጢ ቤተ መቅደስ ኣብቲ ውሽጢ ኣከባቢ ቤት ጸሎት ኮይኖም ዕዳጋ ይገብሩ ንሳቶም ዕሽር ከይከፍሉ ድሕና ሌዋውያን ኢና ይብሉ ቃል እግዚአብሔር ግን ነቶም ሌዋውያን እውን ካብቲ ዝረኸብኩም ዕሽር ክፈሉ ኢሉ ኣዚዙ ነይሩ ስለዚ ጎይታ ኢየሱስ ክርስቶስ ኣብ ቤት መቅደስ ምስ መፀ ኣብ ቤት መቅደስ ዘየድሊ ብዙሕ ነገር ፀኒሕዎ እዩ ቤቲ የሰ ቤተ ጸሎት ይሰመይ ወአንቱምሰ ረሰይክምዎ በአተፈያት ወሰረቅቲ ቤተይ ቤት ጸሎት ይስመ ንስኻትኩም ግና ነቲ ቅዱስ ቤት ጓሓሉ ገበርኩሞ ስለዚ እዚኦም እግዚአብሔር ዝኸብረሎምን እግዚአብሔር ዘይከብረሎምን ኣብ ቤት መቅደስ ኣብ ከባቢ ቤተ መቅደስ ኣብ ዙርያ ኣምላኽ ኣለው ወይ ከዓ ኣለና እግዚአብሔር ዝኸብረሉ ስራሕ ክንሰርሕ ከለና እግዚአብሔር ነቲ ክቡር ስራሕ ምእንቲ ክንቅፅሎ ንበረኸት ምእንቲ ክኸውን ንዕኡ ዘተባብዕ ንዕኡ ዘበስር ብሽራት እዩ ዝመፅእ ንክብሪ ኣምላኽ ምስ ዘይንሰርሕ ከዓ ብንስሓን ምእንቲ ክንምለስ ኣብታ ቤት መቅደስ መግናሕቲ ተግሳፅ እግዚአብሔር ይመፅእ ንኣብነት ኣብዚ ቅዱስ ዕለት ሎሚ ከም ፍቓድ እግዚአብሔር 12 መጋቢት ማለት ክቡር በዓል ናይ ቅዱስ ሚካኤል ኣብዚ ሎሚ ተገሊጹ ዘሎ መጽሓፈ ስንክሳርና ከዓ ወበዛቲ ዕለት ፈኖ እግዚአብሔር ለቅዱስ ሚካኤል ሃበ በለዓም መሰግል በዚ ዕለት እዚ እግዚአብሔር ንቅዱስ ሚካኤል ናብቲ በለዓም ዝተባህለ ጠንቋሊ እግዚአብሔር ለኣኾይ እግዚአብሔር ናይ በረኸት ሃብቲ ሂብዎ ከብቅዕ ነቲ እግዚአብሔር ዝሃቦ ሃብቲ ናብ መርገም ክልውጦ ብገንዘብ ዓመፃ ናብ ገንዘብ ክልውጦ ኢሉ ናብዚ ስራሕ እዚ ተዋፊሩ ኢሉ እግዚአብሔር ኣይትኺድ ኢልዎ ኣይትኺድ ነቲ እግዚአብሔር ዝመረቆ ሰብ ኣይትርገሞ እስኻ ኣይትኺድ ዝተኸዶ ዘለኻ መገዲ ኣቋርፆ ኢሉ ንእግዚአብሔር ጥሒሱ ክኸይድ ከሎ እግዚአብሔር
بتات هصعين واز نبر ادغي غيرو غنيحوي بهم صعنت ادغي بدمص سب تزاربت نعشنت نايت نبي خا عجتت اذا كله رئي خنسو باف ادغي تغسيص كنسو جن كاب تخفات اي تملسن سلازي تملس خا تقزيفو تاريخ بالاشو كاب زخمزي يسورنا زابير جن عبي بركه ذهب اي سلازي ازي كابت زيد اللي ابيت مقدس اب هيوتنا زلو كله كمناي بالعام زيد اللي زابير زي كبرلو سبات زي حقوسلو نعنا زي تقمنا نجر كن العلم انت اتوم ناي እግዚአብሔር ግን ውሽጦምን ደጎሙና ተቀደሱ ከነብሩ ከለው ንዞን ከምዚኦም ዝመስልካ ኣብ ቤት መቅደስ ናይ ብስራት ድምፂ መልአኹ ቅዱስ ሚካኤል ቅዱሳን መልአኽቲ ልኢኹ ናይ ብስራት ድምፂ ካብቶም ንበረኸት ሎማዓንቲ ተጠቂሶም ዘለው ቅዱስ ጴጥሮስ ሊቀ ጳጳሳትን በዓልቲ ቤቱን እዩ ን48 ዓመት ብቅድስና ብድንግልና ይነብሩ ነይሮም ናይ ሎሚ መጽሐፈ ስንክሳርና ቅዱስ ሚካኤል ናብዞም ክልተ ሰባት ተላኢኹ ኢሉ ንበልዓም ንምግሳጽ ናብ ንስሓ ንኽመለስ ንጴጥሮስን ንበዓል ቤቱን ነቶም ህዝቢ ከዓ ነቲ ክቡር ዝገበርዎ ነገር መግላጽን መርዳእኒ ስለዚ 48 ዓመት ብቅድስና ተቐሚጦም ሰብኣይን ሰበይትን እዮም ግን ንሕና ሰማያዊ ህይወት ኢሎም ብድንግልና ብሓደ ዓራት ይነብሩ ነይሮም كما يلوم كإلومو نزأمن كل كالي ملسي نكزابير كل كالو نتزأمن كأخل كالي كم زحجب بنا قدس قربان كقربنا خلو قدس قربان كقربو خلو التحاتيات نايسب اتوم بحق تنسي حمزو مسو كم عبد فانوس زلو مبرحتي كرأيهم كلو نايتوم بزي قبو ناب قدس قربان زمسو خاني ጸልማት ኮይኒ ይራዮም ስለዝነበረ ኣብ ቅዱስ ቁርባን ከቅርቡ ከለው ስኻ ጽናሕ ስኽ ጽንሒ ስኽ ነዓ ከምኡ እንዳበሉ የቅርቡ ነይሮም ሰባት ኩሉ ግዜ እንድሕር ጉድለትና ዝነገረና ረኺብና ፈቲና ጉድለት ከነና ዲእና ክንብል ማለት ንሱ ንባዕሉ ዘይንቡር ሰበይቲ ሒዙ ጳጳስ ኮይኑ እንዳተቐመጠስ ንዓና ኣብ ቅዱስ ቁርባን ኣጋፋሪ ኮይኑ ስኻ እተወስኻ ውፃእ ክብለና ተተቀሚጥዎ ዘሎ ከመን ተቀመጥ ኢሎ ደናግል ዝቅመጥዎ ቦታ እናበሉ ተም ህዝቢ ከማሩሩ ጀሚሮም ከማሩሩ ከለው ተም ቅዱሳን ሰባት ከሐሚዎም ሰባት ክጸርፍዎም ከለው በረኸቶም ስለዝበዝሕ እና ተሐጎስ እዮም ዝመጽ ቅዱስ ሚካኤል ገናል በዝሎም ማዓንቲ መጺኡ ንስኻ ንሓንቲ ነፍስኻን ንበዓልቲ ቤትካን ከተድሕንስ ነዚ ኩሉ ህዝቢ ክትጎድእ ሕያዋይ ጓሳ ዝበሃል እኮ ድሕነት ናይ መጓስኡ زحلي بزعبا دحنت مغواسو زفلت يو سلازي إذا أمونغو خان أما عنقو بعالت بيت كان زلو مستير ناز هزبي قلس اللهم مخنياتو بحاتياتي قدو سلازلو نسخاتكم صور مقباركم بدقوهم سبحقي بوشتهم دناقل كوينكم منباركم قدوسي واتيدو جن بز مخنيات زي هزبي قدو سلازلو نسخاتكم كدحنو نسخاتكم كتصدقو مغواسوكم هزبكم تتأفيو ህዝብኩም ጠፊኡ ከለኻ ክድሕኑ ኣይትኽእሉን ኢኹም እሞ እዚ ኣብ መንጎኻን ኣብ መንጎ በዓልቲ ቤትካን ዘሎ ምስጢር ነዚ ህዝቢ ዝግለጸሎም ቅዳሴ ከኣቱ ከሎ ቅዱስ ጴጥሮስ ነቶም ኣገልገልቱ ዲያቆናት ኣብዚ ደገ ሓዊ እጎዱ ኢሉ ዕንጨት ምፂኹም ሓዊ እጎዱ ኢሉ ተራእዩ ዘይፈልጥ ሽዑ መዓልቲ ንግሆ ብትቅዳሴ እንዳተቀደሰ ሓዊ ምስ ረኣዩ ካልእ መዓልትስ نزدليه يقربو نزيدليه خا يخلكلو نيرو لما عنتس بحاوي يخنددنا مالت يلوم كساب قداس يزودا بمغرو مرا محليفهم وين እግዚአብሔር ዘስተውዕል እምሮ ይሃበና ስለዚህ ቅዳሴ ምስተወደአ ኣብቲ ሓዊ ኣትዮም ቅዱስ ጴጥሮስ መበል 12 ፓትርያርክ እዮም ኣብቲ ሓዊ ኮይኖም ይጽልዩ ጸሎቶም ምስ ወዱ ንበዓልቲ ቤቶም ካብቲ ሓዊ ብኢዶም ሓፊኖም ኣብ ነጸላ ኣገይሮም ነዚ ኩሉ ህዝቢ እንዳዘርኪ ቅሬታ ግበሩልና በልዮም ንሶምን በዓልቲ ቤቶምን እቶም ናይ እግዚአብሔር ሰባት ተበዲሎም ከለው ይቅረብ ዝቅየሙ ዘይኮነስ ተበዲሎም ከለው እዮም ይቅረብ ዝብሉ ስለዚህ ኣብ ክዳውንቶም ጉሕሪ ሒዞም ነቲ ኩሉ ህዝቢ ይቅረበለልና ኢሉ ኣቦና እዚ ምስጢር እዚ ኣይተረድአናን ምስ በልዎም እወ ኣነ እግዚአብሔር እዩ
بحاتيات كم تقوداهم بحميت كم تقوداهم فليتو እግዚአብሔር ينزم ህዝብ እዚኦም ገለጸሎም ይልኒ ስለዚ 48 ዓመት በሐሳብ ክንነብር ኮለና ሰበይቲ ምዃና አይፈልጣን ሰብአይ ምዃነ ከዓ አይትፈልጠንን በዚ ምክንያት እግዚአብሔር ከዓ ናብዚ ማዓርግ ሊቀጵስና አምጺን ነበር ከምቲ ዝበልኩሞ ኣብ ፓትርያርክ ዝኸውን ድንግል ዝኾነ ምስ እግዚአብሔር ዝነብር ሰብ እዩ ስለዚ ትምስጢር እዚ እዩ ስለዚ ህዝበ እግዚአብሔር ነዚ ካብዛ አልዕልዎ ንቤት አቦይ ቤት ዕዳጋ አይትግበርዎይ ስለዚ ተቅዱስ ጽሑፍ ንእግዚአብሔር ቀረብዎ ቀርበኩም ንሰይጣን ከዓ እንብበልዎይ ንእግዚአብሔር ቀረብዎ ቀርበኩም ሰብ ክልተ ልቢ ልብኹም አጽሪዩ የእዳውኩም ዘይተሐጽበ ተሐጸቡ ኢሉ ብንስሐ ብኸዩን ሕዘኑን ሰሓቅኩም ናብ ብኽያት ሓጎስኩም ናብ ሓዘን ለውጥዎ ኣብ ትሕቲ ጽንዕቲ ኢድ እግዚአብሔር ትሕት በሉ እግዚአብሔር ከዓ ልዕል ከብለኩም ስለዚ ነዚ ካብዛ አልዕልዎ ሎሚ እግዚአብሔር ዝሓተና ዘሎ እግዚአብሔር ዘይከብረሉ ኣብ ልበይ እንታይ ይህሉ እግዚአብሔር ዘይከብረሉ ብሕሊናይ እንታይ ይህሉ እግዚአብሔር ዘይከብረሉ ኣብ ገዛይ እንታይ ይህሉ እግዚአብሔር ዘይከብረሉ ብስድራና እንታይ ይህሉ ኢልና በቲ መነጽር ናይ እግዚአብሔር ሃሰስ ኢልና ክንኣልዮ ክቡራት ኣዴታትና እቲ ምድሬት ናይ ገዛኽን ኣብ መዓልቲ ክንደይ ግዜ ትውልውልኦ ትፈልጣ ኢኽን እግዚአብሔር መስገን ጽሬት ስጋውን አይ ከላአናን እግዚአብሔር ግን ደረጃ ገይሩሉ ካብ ጨርቂ ስጋ ይበልጽ ኢሉ ካብ ስጋ ከዓ ነፍሲ ትበልጽ ኢሉ እቲ ኩሉ ኣብ ከብሕና ዘሎ ጽቡቕ ነገር ዝርአ ፈናጅልዲ ብርጭቆታት ኩሉ ክጸሪ ከሎ እግዚአብሔር ከዓ ንእሽተይ ጽሬት ንህይወትና ክንደኣ ክንግደሰላ ይደሊ ማለት ስለዚ ካብቲ ቅድስና ዝኣልየናውን ዋጋ እንዳኸፈሉ ዝናይ ሎሚ ትምህርትና ኣቦታትና ሐዋርያት ኣብ ቤት መቅደስ ኮይኖም እዚ ነውሪ እዚ ልዕልዎ እዚ ልዕልዎ እዚ ልዕልዎ እዚ ልዕልዎ ክብሉ ከለው ድሕሪ ሕጂ ከምኡ ከይትብሉ ኢሎም ሓሶት ነውሪ ዓመፅ ነውሪ ስርቂ ነውሪ ዝሙት ነውሪ ርክሰት ነውሪ ሻራ ነውሪ ነዚ ኩሉ ክብሉ ከለው ድሕሪ ሕጂ ከምዚ ከይትዛረቡ ኢሎም ካብቲ ቤት መቅደስ ኣውፅኦም ድሕሪ ሕጂ ከምዚ ከይትዛረቡ ኣቦታትና ሐዋርያት እንታይ እዮም ኢሎም ይሄይሰነ ናድሉ ለእግዚአብሔር እምናኣድልዎ ለሰብ ካብ ንሰብ ንኣምላኽ ምእዛዝ እዩ ዝበልፅ ዝረኣናዮን ሰማዕናዮን ክንሓድግ ኣይኮነልናን እዩ ኣብዚ ቤት መቅደስ ኣምላኽ እዚ ነውሪ ኣይትግበሩ እናበሉ ዋጋ እንዳኸፈሉ እዮም ኣቦታትና ነዚ እምነት እዚ ነዚ ቅዱስ እምነት ዝባና ኣብፂሖሞ እሞ ሎሚ ከዓ ኣነን ንስኻትኩምን እግዚአብሔር ዘይከብረሉ ኣብ ውሽጠይስ እንታይ ኮን ይህሉ ንእሽተይ ዝመስለና ነገር ንእሽተይ ነገር እዩ ዘባላሹ ንእሽተይ ነገር ንሕና ዘይነስተብህለሉ ካብ ኣምላኽ ዝፈልየና እዚ ብምሉእ ጻዕዳ ኮይኑ ዝነፀላ ኣብዛ ነፀላ ንእሽተይ ፀብሕን ድሕርቲ ነጢባ ንሳያ ነቲ ብዙሕ ነገር ተባላሽዎ እሞ እግዚአብሔር ዘይከብረሉ ነገር ኣብ ሂወትና ከይህሉ ነቲ እግዚአብሔር ዘይከብረሉ ነገር ክንጉሕፎ ሎሚ ቅዱስ ቤተ ክርስቲያን ትጽውዓናላ በዚ ምኩራብ ማለት ቤት መቅደስ ማለት እዩ ቤት መቅደስ ማለት ከዓ ንሕና ሰብነትና ማለት ምክንያቱ ስኻትኩም ቤት መቅደስ መንፈስ ቅዱስ ይኹም ስኻትኩም ብደም ክርስቶስ ዝተዓደግኩም ብስጋኹም ንኣምላኽ ኣኽብርዎ ብስጋኹም ንኣምላኽ ተኣዘዝዎ ብስጋኹም ንኣምላኽ ኣስምርዎ ኢሉ ነዚ መልእኽቲ እዚ እዩ ሎማዓንቲ ቅዱስ ቤተ ክርስቲያን ተመሓላልፈልና እሞ ነቲ እግዚአብሔር ዘይከብረሉ ከመይ ጌርካ ይከኣል ንዝብል ከዓ ይከኣል ብእግዚአብሔር ኩሉ ይከኣል ንሕና ዋላ ሓንቲ ንኽእልን ክንቅየም ኣይንደልን ቂም ኣይጠቕመናን እዩ ግን ቂም ክንሓድግ ኣይከኣልናን እሞ ስኻ ሓዳጋት ክንከውን ግበረና እንተደኣልናዮ ስኻ ዘይትኸብረሉ ሓሳብ ስኻ ዘይትኸብረሉ ዘረባ ስኻ ዘይትኸብረሉ ተርባ ካብ ገዛና ካብ ሂወትና ካብ ስድራና ካብ ከባቢና ጎሓፈልና ኢልና ንዑ ኢና ንነግሮ ባዕሉ እዩ ዝገብሮ ኩሉ ጥራይ ንህና ሰናይ ፍቓድ እዩ ዝደሊ እግዚአብሔር እሞ ርሑስ ኣውደ ዓመት ይግበረልና በረኸት ናይዚ ምኩራብ ዝተባህለ ቅዱስ ሰሙን በረኸት ናይ ቅዱስ ሚካኤል በረኸት ረድኤት ናይ ቅዱስ ጴጥሮስ ቅዱስ ኣቦ በዓልቲ ቤቱ ቅድስትን በረኸት ኩሎም ቅዱሳን ምስ ኩላህና ይኹን ሰሚዕና ክንገብር ጌርና ክንጸድቕ ናይ እግዚአብሔር ቅዱስ ፍቓድ ይግበረልና ስለ ቃላቱ እግዚአብሔር ዝተመስገነ ይኹን ጸጋ ጎይታናን መድሓኒናን ኢየሱስ ክርስቶስን ፍቅሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን
በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይኹኖ መድኃኔ ክርስቶስ መድኃኔ ክርስቶስ በስም ቅዱስ ስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቕደስካ ንርከባሎና ንርከባሎና ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋሕዶ ድሕነት ሥጋ ነፍስ ድሕነት ሥጋ ነፍስ ረጃኹሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ በጊዜ ፋሲካና በጊዜ ፋሲካና ጎይታ ኮይኑ ትልዖ ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛካ ብሰማይ ብምድሪ ብሰማይ ብምድሪ እምነትና ንጽና ካልኻ ርዳእና ካልኻ ርዳእና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሕይወት ጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ አምላክ ምሳና ዘይነብብ ዘይዋግአልና ኃይል ጸላኢና በርቲዑ ካብ ምድሪ መጽአና ስለዚ እግዚአብሔር ይመስገን ስለ ሁሉ ነገር ይሬ ጸላኢ ከቢኡ ዙርያና ኃይልና ዝብርት ኃይልናይ አምላኽና መለኸት ንፍዎ ጽላኢኻ ዓውድ ብእምነት ደው ንበል ኢየሱስ ይብስር አምላኽ ምሳና ተዘይነብብ ተዘይዋግአልና ኃይል ጸላኢና በርቲዑ ካብ ምድሪ መጽአና ስለዚ እግዚአብሔር ይመስገን ስለ ኩሉ ነገር ብብዙሕ ብሒደት ዝከኣሎ ምድሓን አምላክ ምሳና እዩ ዝጥፍአና የለን ብኢዱ መሪሑ አብጽሖና ኣብዚ ፍሬና የድልየና ሕጂ አምላክ ምሳና ተዘይነብብ ተዘይዋግአልና ኃይል ጸላኢና በርቲዑ ካብ ምድሪ መጥፍአና ስለዚ እግዚአብሔር ይመስገን ስለ ሁሉ ነገር
ሳብና አትዋ አምላኽ ይረዳና ብጊዜ ድኻምና አምላኽ ምሳና ተዘይነብር ተዘይዋግኣልና ኃይለ ጸላኢና በሊዑ ካብ ምድሪ መጥፍኣና ስለዚ እግዚአብሔር ይመስገን ስለ ኩሉ ነገር ተላው ማሌት ሰራዊት ናይ ፈርዖን ብጎይታ ሰራዊት ካዓኑ ክሪኦ ብብርቱ ድምፅና መለኸትና ነንኳ ናይ እምነትና ቁራ ኣብ ርእስና ንድፋ ኣምላኽ ምሳና ተዘይነብር ተዘይዋግኣልና ኃይሊ ጸላኢና በሊዑ ካብ ምድሪ መጥፍኣና ስለዚ እግዚአብሔር ይመስገን ስለ ኩሉ ነገር ከመይሉ ኾነለይ ኢየሱስ ተግረኒ ንዓይደኹም ርሱር ፈቲኽረይ ኩሉ ዝፈጠረ ከመይሉ ኾነለይ ክፈኒ ወደይ ተመስገን አምላኸይ ተመስገን አምላኸይ ከመይሉ ኾነለይ በአምላኽና በሥጋ ብነፍሲ ኩሉ የሃበ ካብ ጸላኢ ነፍሰይ ዓወተይ ዘይፈቱ ዓወተና ሃበ ናብ ሰማይ ዘእቶ ተሓጊሰይ ተመስገን አምላኸይ ተመስገን አምላኸይ ከመይሉ ኾነለይ ኣብ ዙርያ ለዙፋን ምስ ኩሎም ኣሕዋተይ ብሓጎስ ብምስጋን የየሰይ ዘለዎ ነቲ ጥዑማኒ ከመይሉ ኾነለይ ክኸውን ወራሰይ ተመስገን አምላኸይ ተመስገን አምላኸይ ናብ ኣምላኽ የማዕቁባ ኣይዳወይ ይድዕል ናባኻ ንቐማጠይ ተንሥእ ኣብ ቅድሜኻ ተደፊእ ኣምላኽ ኢኻ እሞ እምልኸካ ንጉስ ኢኻ እሞ እንግሰካ ነፍሰይ ናብ ኣምላኽ ማዕቁባ ኣይዳወይ የድዕል ናባኻ ኣብ መቐማጠይ ተንሥእ ቅድሜኻ ተደፊእ ኣምላኽ ኢኻ እሞ እምልኸካ ንጉስ ኢኻ እሞ እንግሰካ ነፍሰይ ናብ ኣምላኽ የማዕቁባ ዳወይ የድዕል ናባኻ ኣብ መቐማጠይ ተንሥእ ቅድሜኻ ተደፊእ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ እንግሰካ ራይ ክብርን ምስጋናን እግዚአብሔር አምላኽና ይኹን። አሜን። መጀመሪያ እንኳዕ እዚ ኣርኣየና
دحر عمت 4 يكون ناس 400 قرنا إنا نوسدمو كبرن مسقانا نجزابير أملاخنا يخون آمين نتم بمعدو زلهم عمد زأكل دما بمرخو بزهان تراح تكاتاتولو نازل لهم أجهم إنا قربة قص نقص أبز بيت زي مسيهم كلنا نأملاخنا إن مسقنا له نأملاخنا إن ملخلو قزيه إنا قربة إمو أجهم كبرنا أملاخيخن إززر آينا زيادة أتصبقوا زيابير أملاخنا نتزل حمام أرحيقوا دما نابناي النبور نايك أدم ملؤ بملؤ خمال سلنا دما تايد لينا صلوات يد لينا تايد لينا نابك زيابير معقاب دما يد لينا مزمور ملاخت تقبل زيابير أملاخنا يقبللنا آمين نبونا أبي مرجيتا دما قال هوت يسمع لنا آمين سمعنا يو دما أبلبنا حديرو أبكند حدا 3 6 100 سنة يفرق كم فريلو زيابير يردعنا آمين أبونا حجما زنبرو أرستي أوانجيل يوحنس معراف كلته قطر 16 إزي كابزي العلوة نبيت أبوي بيت عداقا أي تقبروا كم تيزبالنا مكراب مالت بيت صلوت بيت مقدس ناي أيهود زنبرأيو أبت بيت مقدس جنا زي جبر كقبرو زي جبا كسرحو سلازر أيام بزعلات زي نتا مكراب كم زريا نحنا إنا لمدما بيت مقدس مو وشتهم كترينا وشتهم السوزي كبر اللو كالعللنا دما جابير أملاخنا فقادو يخون لنا هاريا باولوس أب قدامي قرنطس معراف 6 بسقاهم تاقبروا وإلو نأملاخ أخبروا بسقاهم نأملاخ أخبروا سلامنتا إنا بسقانا نأملاك كنخبرو سقانا بيت المقدس سلازخونات أمو اكزي آبيهر أبرخص نقر اكزي آبيهر دما أبزي تقدس نقر كخبر سلازي كئل أبسقاهم أب أكالكم كخبر تابيت المقدس إلو زدكونا سونتنا دما تقدست كوينا كبرنا أملاخ نختكون دما جابيهر حجزنا كم زنتها هنسا بزعلات ززري كلنا دما هنسانات إنامو كلنا أطريو وشتنا السوز خبرلو وشتنا دما السوز حقوسلو يقبرلنا سلخلو جابير أملاخنا مسقانا يبتحيو دكتور حونا كلتي أم الاختلوم نبعتهم قد فيه سلام كمي كنيكم كمي حديثكم لو الإجابة استمسكنا يهون إذناتي لستا نوح زبالي مو كي تسالاشكم كلهم مجمعة بدكتور بيتروس كنجمرينا دكتور بيتروس الناس داش مسبلة أنا أحمد كمل سيمو حان تجين دحر كين رسعوا من البعض داش مخير
هو سوري كنوصل خلنا إذا رأتنا حالنا من أنت خنوصل أنت جرنا لنا أكيد بزي أنوصل بتنوي حبيلنا خنوصل جن قرب كأس ندابنا خنوصل كن محسنكم هنا تي أبت كوريدور قريبا مولوت شامبونن بقبلنا حيزنا بتي أنوصل مالتي لما عند بزي سلادلنا أملاح استمسكن يهون بزحنا هنت الله دس يزبلك جن ستيل تاشدش تفيت حالنا خن تنكم سلازلنا سجاب وصيو خيدي سبلنا دكتور بيتروس مسيو تعجز تنقبلنا ما أيتحزلنا يا أني الله كمل لسه وربنا سلام كما يغنيكم شو مجزابير تمسكن يكون كمتي تريو ذلهم حالفنا عندما صعنا حدش نجر خلو مستيهم بحكم الناس رحوا عرفتي خوينا توسخ حبريتات تخنوكم سنحنا هنا لو مدمع حد خلت توسخ حبريتان مزخارت لزلني متي زلهم تي مجمريا خزارة بلو زحاسبكو بزعبا خطابتي خطابت ألو أبزلو بتلو خبال سميعكم اللهم مسود ما زمت ما بزح زرباتات سمعوا تخونيهم جن قدمي خلطوا رح قالخون مسيخون لخون زبالكم زحبركم حجون أبتي خطابت ناب دحريد خين ملاس دحر سب خين خون خن زخاركم فتو أبوتاتنا كلهم كنقرأكم خل تخاتيبهم علو نمنتاي بزح بوتا خدو مس بزح زحمة سبب علو نتناتهم كنتات بزح تحساس بالناس لزنبرة أبتي خطابة آتيوم خمس خطوة قرنينا حج دما حادث وساخ عدل رخيمنا لنا أزيد ما نتيوم قدمي حجي خطابة عدل زي رخبكم بتفاعل مغنيات ايدر انترنت زي بالكم وي دما قد محجي بزح كتقبرون تصبيو زنبركم بميدستار ناي خطابة عدل راخبنا لنا زنتاي مالتيو ميرلاندن ديستريكت اوف كولومبيا دي سي تنبرو تخوينكم زين قلت خبابتات بميدستار محاضرة سلازخونا بخطابة لعلي سوسان حمشتان عمت زخونا امو حجي بززلو ريقا خطابة ركب زدلي سب ببيت خريستيان مزجيبنا خنسدلهم امو الصوم دما دويلهم بزعبا خطابة قوس اروخ قبرولو زي واقاز خفلا يقونن ابتي خطابة بوتات راي مخادية نتسب نصبيو مالتيو انتاينا حاسبنا زلنا حجي ابتي بيت خريستيان بب بيت خريستيان سب خمس قبمو لعلى 5 عامت زخونه سب إنا نمزقب زلنا نمنتاي تيلكم حجي زلو تريقا اب لعلي سوسان حمشتن سب سوسان حمشتن عامت زقبره سب يتمزقبا زلو جين تسفى لنا لعلى 5 عامت دما خدو مو خفتو مو خالو معلت تمليسنا مصينا لعلى 5 حجي دما تمزقبو خام نبلكم كلكم لعلى 5 عامت زقبركم تمزقبو دو حجي لومي لعلي سوسان حمشتن زلو اب تختابت خم ذاتو نقبر صباح دما نتيوم لعلى 5 عامت ابونا خبلونا خلو قريبنا صنح مالتي نعم دما نهبهم خابو دما نقصل زي عدل كلنا خنتقملا خابتي لعلي ابتي كتابه بوتا مخاد نلعلي خالق توسخ وصاء خم زي بلون انت دات عناهم زفقد خوينو
ክትክተቡ ኢና ነተባብዓኩም ሓደር ኣብለኩም ኣለኹ ኣብ መድሃንያለም እንታይ ናሓሲብና ዘለና ሓውና ብርሃነ ናብኡ ስልኪ ደው ኢልኩም ዶክተር ፅጋብ ስልኪ ቁፅሪ ክህበኩም እዩ ናብኡ ደው ኢልኩም ሽምኩም ሽም ኣቦኹም ኣብቲ ኣይዲ ካርድኹም ዘሎ ኩልና መቸም ሓድሽ ሽም እንዲና ጥሪና ዘለና ናይ ኣቦ ሓገና ሽም ኣብዛ ዓዲ ኣብቲ ኣይዲ ካርድኹም ዘሎ ሽምኩም ሽም ኣቦኹምን ተወለድኩምሉ መዓልትን ስልኪ ቁፅርኹምን እዚአን 4 ሽም ኣቦ ተወለድኩምሉ መዓልትን ስልኪ ቁፅርኹምን ንሓውና ብርሃነ ሃብዎ ሓውና ብርሃነ ኣኪቡ ንዓይ ክሕልፈለ እዩ ኣነ ድማ ነቲኦም ክታበት ዝህቡ ሰብ ክሕልፈሎም እየ ማለት እዩ ድሕሪኡ ካብኦም ኢኹም ስልኪ ትፅበዩ ካብ ቤተክርስትያን ኣይኮነን ካብቲኦም ክታበት ዝህቡ ሰብ ስልኪ ክትፅበዩ ኢኹም ኣነ ድማ በቲ ሓደ ሸነኽ ክሓቶም እየ መን ተደዊሉሉ ከም ዘሎ መን ከም ዘይተደወሉሉ ማለት እዩ እዚ ኣብ ኩሉ ቤተክርስትያን ኢና ንገብሮ ዘለና እንተደኣ ትፈልጥዎ ሰብ ሃሊኩም ወላ ኣብ ካልእ ቤተክርስትያን ዝኸይድ ኣብ ሜሪላንድን ዲሲን እንተደኣ ዝነብር ኮይኑ እዚ ዕድል ኣለና ማለት እዩ ካልኣይ ከዘኻኽረኩም ዝፈቱ ኣበለና ኢልና ክንሪኦ ከለና እቲ ቁፅሪ ይጎድል ኣሎ ፅቡቅ ዜና እዩ ግን ዝጎድለሉ ምክንያትን እቲ ድማ ሕጂ ዘጋጥም ዘሎ ክንሪኦ ከለና ክንዝክሮ ዘለና እዚኣ ማስክ ምግባር ተራሒቕካ ጠጠው ምባል ኣይተቐየረትን ዘላ ኣነ ተኸቲበ እየ ግን ከም ትሪኡኒ ማስክ ገይረ ካብ ሰብ ርሒቐ እየ ዝኸይድ ንምንታይ ወላቲኦም ተኸቲብና ዘለና ነቲኦም ዘይተኸተቡ ከነሕልፈሎም ስለ ንኽእል ንሕና ኣይንሓምምን ንኸውን ግን ንኻልእ ሰብ ከነሕምም ስለ ንኽእል ኩልና ኣብቲ ኣብ ማስክ ሕጂ እውን ክንዝንጊዕ የብልናን ተኸቲብካ ማለት እቲ ዝበዝሕ ሰብ ስካብ ዝኽተብ ንዓኻ ለውጢ የብሉን ግን እንተደኣ ሕማም ሒዙካ ይፈኽሰካ ማለት እዩ እቲ ኣብኡ እቲ ጥቕሚ ዘሎ እምበር ኣብቲ ኩልና ብሓንሳእ ክንከብ ከለና ከምዚ ሕጂ ኩልና ማስክ ጌርናዮ ዘለና እቲ ኣብ ማስክ ምግባር ኣይንረስዓ እያ እቲ ተራሒቕካ ጠጠው ምባል ተራሒቕካ ምኻድ ኣይንረስዓ እያ ትማሊ ቀብሪ ነይሩና ብኮቪድ ሕጂ እውን ኣይኸደን ዘሎ ኣብቲ መወዳእታ ፋሕ ክብለና የድልይን እዩ እዚ ኩሉ መዓልቲ ክንዝክሮ ዘለና እዩ ኣብቲ መወዳእታ ፋሕ ክብለና የብሉን ንምንታይ እቲ ቁፅሪ ጉደል እምበር ሰብ መውት ኣሎ እቲ ቁፅሪ ጉደል እምበር ሎሚ ዓብ ሰብ እንተተሒዙ ፀገም ኣሎ እሳ ትቕየር ነገር ኣይኮነትን ስለዚ ቀሪብና ኣለና ተስፋ ንግበር ግን ኣብቲ ኣብ ምጥንቃቕ ኣይንዘንግዕ ይቐኒየለይ حراي تمليسكم الله انت ملوشم قصر سلكي and تولدكم له معلتي زين سلستينهم تبلنا مالتين برهانه تا تليفون نمبر صحفات صني هسرسي كلتن 40 شوعتن 15 7 كلتن بادو حموشته كلتا 40 شوعته حدا حموشته 7 كلتن بادو حموشته يعني برهانه تليفون ابزي اخدولو تخلخم مالتي اب فايبر كنصحفاينا اب فايبرن تملأتون سدوينا ابو خا كمدا دكتور بيدروس تبلا ناي فيرجينيا نخمص خا خصعاري مالتيو ጸሎትኩም يحجز نوع زبالة يحزكم زحلف السومون بتكنيكهم تصقم مخنيات يعني ببنان مو كاب زحلف السومون زحلف السنبز تقبلوا حدث تلابيت حدث الشر 100
ناي أبالنت بتغلالا حدا شحن حدا $100 حانتي سدرابيت 630 ناي أبالنت 250 موبا تغلالا 780 حانت حفتنا نمدهاني ألم بقيع إلى تمابات عيوز نبركو كخوني لا $300 حدا حونا موبا إلو 300 ناي أبالنت 300 بتغلالا 400 حدا حونا ناي ورحاو 20 إلو 370 حانت أدى 100 ناي فتحات 10 ناي موبا 3 ناي قابر ناي أبا قابر بتغلالا 250 حانت أدى 20 260 محبر مداني على 250 موبا قابر لنا 5 موبا 18 تغلالا 333 حانت حفتنا موبا إلى 27 حانت سدرابيت ناي أبالنت إلهم 450 موبا إلهم 5 بتغلالا 500 حانت سدرابيت 100 ناي أبالنت 100 ناي متحف 100 موبا تغلالا 300 حانت أدى 20 100 حانت حفتنا موبا إلى 100 حانت حفتنا ناي محبر تسفا إلى 220 كابتوم زحالف سنبت تقبلوا حانت سدرابيت سوسا ناي أبالنت 100 موبا تغلالا 260 كابتوم زحالف سنبت تقبلوا حانت أدى ناي أبالنت إلى 260 كابتوم زحالف سنبت تقبلوا ناي أبالنت إلى 300 أب أونلاين كا حانت حفتنا 20 إلى 100 حانت حفتنا موبا 20 حدا حونا موبايلو 33 كشي حدا حونا 20 لو 28 حانت حفتنا 20 إلى 5 حانت حفتنا 20 إلى 200 حانت حفتنا ناي مورجيج ناي كلتشن 21 إلى 200 حدا أبونا ناي أبالنتي لهم 5 ناي موبا كمان 5 زي 100 اشتغلالا زي ناي زحلفو سموني مالتي أبو خلقو ناي أونلاين أب سمون زي حانت حفتنا ناي حانت دنا ناي موبايلن 20 إلى 240 حدا 60 سنتيمن حدا حونا ناي ناي مورجيج حاجز ناي كلتشن 20 حدا نيلو 225 قرشي حانت حفتنا ناي أبالنت 3 حانت حونا حفتنا ناي حانت حفتنا ناي أبالنت إلى ناي محبر تسفى محبر مداني علم أبالنت إلى 220 حانت حفتنا ناي مداني علم موبايلا 300 حدا أبو ناي أبالنت مداني علم إلهم 600 حدا أبو سوسا موبا مداني علم حدا حونا ناي مداني علم ورحاو مورجيج ناي كلتشن 10 حدا نيلو 200 حانت حفتنا 20 إلى 340 حدا حونا حاجز نبتاسياني له 210 حانتي حدا حونا ناي حاجز نبتاسياني له 25 حانت حفتنا ناي مداني علم موبايلا 25 طلالا بسومنزي شحن 776 أونلاين زحالة فسمونكا 530 حدا مالت حدا حونا ناي لومها حدا حونا ناي أبالنت إلو 600 كابزوم لوم استقبلوا حدا سدرابيت أبالنت إلو 205 حانت أدى بمنجد بوستا سددا 280 ناي أبالنت 20 ناي موبا تغلالا 300 كابزوم لوم استقبلوا حدا سدرابيت موبايلهم 5 كابزوم لوم استقبلوا حدا سدرابيت ناي أبالنت إلو 200 كابزوم لوم استقبلوا سدرابيت 220 قرشي ناي أبالنت 220 قرشي ناي محبر تسفى 100 قرشي 10 4 موبا 300 تغلالا 380
حنتي حفتنا ناي أبالنت إلا 220 ناي محبر تسفى 100 تغلا الله غلطة 220 كابزوم مستقبلو حادث سلابيت 360 ناي أبالنت 100 موبا تغلا الله 460 كابزن لو مستقبلا حنت أدى 20 200 كابزوم لو مستقبلو حادث سلابيت 20 5 لومي زفتحة أحواتنا موبايلا نايدين فتحاتيلا كل 100 قرشي كابزن لومي استقبلوا حد أبو موبايلهم 6 قرشي كابزن لومي استقبلوا حد سدرابيت ناي أبالنت إلهم شحن كل 260 كابزن لومي استقبلا حنت أدى 18 إسلام حموشتن موبا تغلالا 250 كابزن لومي استقبلا حنت أدى 18 إسران حموشتن موبا طلالا 250 حنت أدى 220 ناي أبالنت حموشت أرشي موبا طلالا 225 حنت حفتنا موبايلا 25 كابزوم لو مستقبلوا حادث سدرابيت موبايلا 100 كابزوم لو مستقبلوا سدرابيت 100 ناي أبالنت 400 قرشي موبا طلالا 500 كابزوم لومي استقبلوا حنت أدى موبايلا كل 100 قرشي هلا بتكست مصتنا حجي خاب حونا برهانه حدا أبو ناي موبا ناي زم لو ما عنتيلهم عيسى أشي موبا مدهنا يعلم يا أنيلي نوي حيزكم سناي سنبت قبلنا كم تازبلكوا كنوصها لنا تامسمرنا حلينا قسيلنا نوصا منتي تا راحتنا خنحلو كاب كلها حلافنا لو ما عنتبسي سناي سنبت أبنه علشتكم እግዚአብሔር አምላክነ በደገብሩ ካህን ከመ ይባርክነ እግዚአብሔር ይባርከነ ወይስሐቀነ ويتا حزب خاد عند رسخا مبارك سام زلالم قاسي من العلا باللومن ويتا حزب خاد عند رسخا مبارك سام زلالم قاسي من العلا باللومن ويتا حزب خاد عند رسخا مبارك سام زلالم قاسي من العلا باللومن بخبر دم حدا ودخا ويتا انا ملحنا مدحنا يسكت تخيم بجازهم كاين بتغرسيان كحلوا نقصات المكان عند خانات ممان عن قدس نصح زبن المعقبتكم صباح بتغرسيان كحلوا ابزا قدس بتغرسيان زياز مصاهم تاكبكم من زقومكم زصلخم قدس قز بلعهم كبر دم خاصتهم وفتات مزي فتات حاتيات تكبركم انت سقوس كامل لكوت وانت دم ودم حق سرعه نيس كرسوس ود እግዚአብሔር ጻወት ወደ ማርያም ድንግል በድንግልና ሐላ ነጽት በድንግልና እስከ ሐተም ተበዛ ሐለፈ ይምሐርኩም بزمت خاي حلهم بافن منفس قدس كما سر حاتيات تفتحكم እግዚኦ መሐረና ክርስቶስ በልዓሰተ ተኩለት እግዚኦ መሐረና ክርስቶስ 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 زعلف يمحركم بزمت خاي حلهم بافن منفس قدس كما سر حتى تفتحكم من دغدتنا مريم محرنا ክርስቶስ በልዓሰተ ተኩለት من دغدتنا مريم محرنا ክርስቶስ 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 እግዚአብሔር ያሎ መስለ ኩልክሙ አሜን። እግዚአብሔር ንባሮት ይባርከና ተቀበልና ያስጎን ደመን ሕልቀት ኃጢአት ሆነና ኩሉ ኃይል ሰላም መንፈስ ንረክሰተና በና محرز ملأت بركات قدس يركنا عقلنا تبلنا كاب كلهم كبار حقنا ناب كل مكبار سناي كاتمرنا قدسكم كبر من ذهبنا برخيو تكانا ساين وتركبنا بايد مسكون يسوس كريستوس يا كزيو ناكتم
نسيان تقع زي منفس قدوس بسلام ممصانا بز قدس بوتاخ بسلام زغبركا ጎይታ ምእታውና ነናቤትና ድማ በሰላም ክትገብረልና ንልመነካ ኣለና ዝበላዕናዮ ስጋኻ ሰተናዮ ደምካ ከም ቃልካ ምስኻ ዘንብር ግበረልና ቅዱስ እግዚአብሔር አምላኽና ቤተ መቅደስ ኢልካና እሞ ነዛ ቅዱስ ቤተ መቅደስ እዚኣ ኣንፅሕና ክንሕዛ ድማ ምስ ተባዓልካ ዓድለና መፀዋዕታና ምስ ቅዱሳን መፀዋዕታና ክብርካ ክንወርስ እምበር እግዚአብሔር አምላኸይ መስበረ ገቢ ዝናባጊዕን ክንስጎጎ ኣይኮነን እሞ ነዚ ከነስተውዕል እግዚአብሔር አምላኽና ነቲ ንስኻ ዘይትደልዮ ካብቲ ቤተ መቅደስካ ካብ ውሽጥና ከነልዕሎን ክንድርብዮን ድማ ምስጢርካን ጥበብካን ግለፀልና ሰላምካ ብዝሓልና እግዚአብሔር አምላኽና ከምቲ ንስኻ ትደልዮም ሰባት ኮይና ክንርከብ ደግፈና ዝንፀሞ ዘለና ፆም ንስኻ ትኸብረሉ ንሕና ህይወት ንረክበሉ ኸውን ድማ ከምቲ ትደልየና ኮይና ክንፀውም ምስጢርካን ጥበብካን ግለፀልና ሰላምካ ብዝሓልና ኣፍ ደገ ቤተ ክርስቲያንካ ብእምነትን ብምሕረትን ክፈተልና ንሕና ድማ ብመንፈስ ክንሰግድ እግዚአብሔር አምላኽና ምስ ተባዓልካ ዓድለና ህይወትና ካብቲ ዝነበረ ብዝበለፀ ናባኻ ክንቀርብ እግዚአብሔር አምላኽ ብመንፈሳውነት እምበር ከም ቀደምና ከይኸውን ድማ ይትግደፈና ለውጢ ደሊኻ ኢኻ እዚ ኩሉ ኣብ መፂና ዘሎ እሞ እቲ ትደልዮ ለውጢ ግለፀልና ከመይ ኮይንና ክንመላለስ ከም ዘለና ድማ ሓብረና እግዚአብሔር አምላኽ ኦ ጎይታ ነቶም ፋሒሎም ዘለዉ ኣክቦም ተጨኒቆም ዘለዉ ርህሎም ተኣሲሮም ዘለዉ ፍትሓዮም ፀሚኦም ዘለዉ ኢልካ ይድበረኸ ዘርግሓሎም ሓሚሞም ዘለዉ ፈውሶም ብኩሉ ዓይነት ማእሰርትን ተኣስር መቃውሒ ዘሰለቶም ብተኽ ባሮትካ ኩሎም ብዙሕን ውሕድን ሕቡኡን ጎደን ናብ ቤትካ መብኦም ዝሰደዱን ዘምፁን ድማ ኣብቲ ዘይሓልፍ መዝገብካ ፀሓፈሎም ህይወቶም ብበረኸት መልኣክ እግዚአብሔር አምላኽ ጉስነትካ ይዕዝዘሎም ካብቲ ትህበና ካብቲ ንስኻ ዝፈቀድካልና ብጉልበትና ብግዜና ብገንዘብና ነገልግለካ ኣለና እሞ እግዚአብሔር አምላኽና ካብቲ ዝሃብካና መፅእ ንህብ ድማ ከም ትህበና ነጊርካልና ኢኻ እሞ ነዚ ምስተውዓል እዚ ክትገልፀልና ድማ ንልምነካ ኣለና ኦ ጎይታ ነብሲ ባሮትካ ወልደ ኪሮስ ግርማ ጽዮን ወለተ ሚካኤል ወለተ ገብርኤል ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ንዝሓዘኑ መፀናንዒ መንፈስካ ስደደልና ንዓለም ምምልታ ኢድካ ድምሕረትካ ዓወላ እግዚአብሔር አምላኽ ስደደላ እግዚአብሔር አምላኽ ከምቲ ንሃዋርያ ዝማሃርካዮም ፀሎት ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ሰማያት ትነብር ኣቦና ስምካ ይቀድስ መንግስትኻ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና በደልና ረኳ ድሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘላለም ናትካ ኢሞ ኣሜን ወኣዴና ቅድስት ድንግል ማርያም እና ቅዱስ ገብርኤል መላእ ሰላምታ ሰላም ለክለኹም ንሕና ከድንግል ኢኺ ምስጋኹም ድንግል ኢኺ ኣደ እግዚአብሔር ቤታ ሰራዊት ሰላም ለክለኹም ንስኺ ኸበነስ ብረኽቲ ኢኺ ፈረማህፀንኩም ብረኽዩ ኦ ምልዕተ ጸጋ እግዚአብሔር መሳኺ ኦ ፍስቲ ደስ ይበልክ ኃጢአትና ንኻድገልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምነልና አሜን።